بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እምበኣርከስ ሕፅር ዝበለ ሓደ ሓደ ብናይ ሃገርና ጉዳይ ክዛረብ ደልየ ኣለኹ። ቅድሚ ምእታውና ማለት እዩ። እስኪ ድምፂ ፅቡቕ እንድሕር ኣሎ ክሪኦ። ያ፣ ፅቡቕ ኣሎ መስለኒ ድምፂ። ኦኬ። ያ፣ ሕፅር ሕፅር ዝበለ ክገብር እየ። ብተፈላለየ ቋንቋ እየ ሓሲበ ዘለኹ፣ ግን ሕጂ እታ መጀመርታ ናይ ትግርኛ ክገብራ ደልየ ዘለኹ። እታ ናይ ትማሊ ፕሮግራም ክንቅፅላ ኢና። ሕጂ ዘይኮነት፣ ሕጂ ግን መጀመርታ ብዛዕባ እዚ ናይ ሃገርና ዘሎ ጉዳይ ክዛረብ ስለ ዝደለኹ እየ። ቀዳማይ ነገር፣ ሓንቲ ቆልዓ ኣብ ስዑድያ ነብሳ ኣጥፊኣ ዝረኣኽዋ ሎማዓንቲ ብጣዕሚ ሓዚነ ውዒለ። ብጣዕሚ ዝሕዝን እዩ። እቲ ትግራዋይ ዘጋጥሞ ዘሎ ኣብ ሰዓት እዚ ብጣዕሚ ብዙሕ ሽግራት ከም ዝኾነ እዩ ዘርእየና። እዛ ሰብ እዚኣ እንታይ ፀገማ ምዃኑ ብዙሕ ኣይፈለጥን፣ ግን ኣብ ጭንቀት እውን ኣትያ ክትከውን ትኽእል። ብዙሕ ነገር ክህሉ ክእል እዩ፣ ስጋብ ናታ ኢንፎርሜሽን ንፈልጥ። በቲ ኾነ በቲ ኾነ፣ ኩላትና ኣብ ኩሉ ዓለም ዘሎ ትግራዋይ ኣብ ሰዓት እዚ ክደጋገፍን ኣጆኻ ኣጆኻ ክበሃልን ተስፋ ክቆርፅ ከም ዘይብሉ። ምክንያቱ ብዙሕ ግዜ ኩላትና ደቂ ሰባት ዝተፈላለየ ዓይነት ኤነርጂ እዩ ዘለና ወይ ድማ ሓይሊ እዩ ዘለና። ኩላትና ሓደ ክንከውን ኣይንኽእልን። ስለዚ ንኩሉ ንሕና ንፈልጦ፣ ነንሕድሕድና ከም ትግራዋይ ሓቦ ክንወሃሃብ፣ ኣጆኻ ኣጆኻ ክንበሃል ኣለና እዩ ኣብ ሰዓት እዚ ዝግባእ ኮይኑ ይስምዓኒ። ስለዚ ቅድሚ ምእታውና ናብቲ ዘረባ ናይዚኣ ቪድዮ እዚኣ ከስምዐኩም እየ። ብኣምሓርኛ እያ፣ ግን ዝበዛሕኩም ስለ ትፈልጡ ኣምሓርኛ ስለ ዝርድኣኩም፣ الله يسلمك، الله يسلمك. ያ። آمين، بارك الله فيكم جميعا. ብኣምሓርኛ እያ፣ ክንስማዕ እያ፣ ቁሩብ ትለይ ደቃይቕ እያ። ካብኡ ተበጊስና ክንዛረብ ኢና። ክድውሉ ዝደለዩ ሰባት እውን ኣለዉ፣ ከእትወኩም እየ። አሁን ባለበት ሁኔታ በብዙ አቅጣጫ ውጥረት ውስጥ ነው ያለው። በብዙ አቅጣጫ። አንዱ ጁንታው ነው። የጁንታው ትርፍራፊ በእኛ በአማራ ክልል ከዳር እስከ ዳር ድረስ በከፍተኛ ሁኔታ እሱን ለማጽዳት ስራ እየሰራን ነው ያለነው። ልዩ ኃይላችን እዛ አካባቢ ነው ያለው። ትርፍራፊው ከሞት ያመለጠው፣ ከሞት የተረፈው፣ ምን ያለው እዛ አካባቢ የተለያየ ነገር ሊፈጽም ይችላል። እሱን ለማጽዳት ስራ እንሰራለን። ይህ ብቻ አይደለም። በአሁኑ ሰዓት እኔና እናንተ በምንነጋገርበት ሰዓት የቅማንት ጽንፈኛ ቡድን ከሱዳን ሰልጥኖ ወጥቶ ከጁንታው ጋር ተቀላቅሎ በልዩ ኃይላችን ላይ ተኩስ ከፍቷል። አይከል ከተማ ላይ ቀናት ተቆጥረዋል። ከኋላ እየወጋን ነው እሱ ኃይል። ዝዛረብ ዘሎ ሰብኣይ ናይ ኣምሓራ ክልል ማለት እዩ። አሁን ባለበት ሁኔታ በብዙ አቅጣጫ ውጥረት ውስጥ ነው ያለው። ከሞት ያመለጠው፣ ከሞት የተረፈው፣ ምን ያለው እዛ አካባቢ የተለያየ ነገር ሊፈጽም ይችላል። እሱን ለማጽዳት ስራ እንሰራለን። ይህ ብቻ አይደለም። በአሁኑ ሰዓት እኔና እናንተ በምንነጋገርበት ሰዓት የቅማንት ጽንፈኛ ቡድን ከሱዳን ሰልጥኖ ወጥቶ ከጁንታው ጋር ተቀላቅሎ በልዩ ኃይላችን ላይ ተኩስ ከፍቷል። አይከል ከተማ ላይ ቀናት ተቆጥረዋል። ከኋላ እየወጋን ነው እሱ ኃይል። ይህ ብቻ አይደለም። ሱዳን ድንበር አጎራባች ላይ ነን ያለነው እኛ። ሱዳን ድንበር ላይ በተለያየ ቀን በተለያየ ጊዜ ግጭት ይነሳል። ባለሀብቶቻችን ይፈናቀላሉ። አርሶ አደሮቻችን ይፈናቀላሉ። ይሄ ሌላ ጫና ነው። ከኦሮሚያ አካባቢ የሚፈናቀሉ ዜጎች አሉ። ከቤኒሻንጉል አካባቢ አሁንም የሚፈናቀሉ ሰዎች አሉ። ከግማሽ ሚሊዮን በላይ ተፈናቃይ ይዘን እያስተዳደርን ነው ያለው። እሱን መቀለብ፣ መደገፍ፣ ኬር ማድረግ ይጠይቃል። በኦሮሞ ዞን እና በሰሜን ሸዋ ዞን የተፈጠረው አሁናዊ ሁኔታ በራሱ ሌላ የግጭት አካባቢ ነው። እሱን መፍታት ይጠይቃል። አሁን ደግሞ ሌላ ተጨማሪ ግጭት በመቀስቀስ ክልሉን ለማተራመስ መንቀሳቀስ ከጠላትነትም በላይ ጠላትነት ነው። ክልሉን ለማተራመስ፣ ክልሉን የጸጥታ ስጋት አካባቢ እንዲሆን ለማድረግ መሞከር በጣም አደገኛ ነው። መታረም መቻል አለበት። ትክክልም አይደለም። በዚህ ሁኔታ ተጨማሪ የጸጥታ ችግር ልንሆን አይገባም። ማናችንም ቢሆን ተጨማሪ የጸጥታ ስጋት ልንሆን አይገባም። መተባበር አለብን። መተጋገዝ አለ። እገዛ እንፈልጋለን። እኛ እንደ ክልል መንግስት እገዛ እንፈልጋለን። የሀገር ሽማግሌዎች፣ ወጣቶች፣ ፖለቲካ ፓርቲዎች፣ ተፎካካሪ ፓርቲዎች፣ ሁሉም ሰው እንዲያግዘን እንፈልጋለን። እኛ በብዙ ሁኔታ ተወጥረን ያለነው። ክልሉን ለጠላት መሳቂያ ለማድረግ የሚሰሩ ኃይሎች አሉ። ይህን በአግባቡ ማየት ማስተዋል ይገባል። ጉዳታችን በላይ ሌላ ጉዳት ለማስከተል የሚደረገው እንቅስቃሴ መቆም አለበት። ይሄ ጉዳይ ወደ ችግር ከማምራቱ በፊት ግን እኛ የህግ የበላይነት እንዲረጋገጥ እንሰራለን። ወንጀለኞች፣ በዚህ ስራ ላይ እየተሳተፉ ያሉ ወንጀለኞችን ከዚህ በኋላ ለህግ እናቀርባለን። ስለሆነም ወጣቶች ከጎናችን እንድትቆሙ ህግ ለማስከበር በምናደርገው ጥረት ነው የምለው። በየትኛውም አካባቢ ከዚህ በኋላ ከህግ በላይ ሆኖ ለመንቀሳቀስ የሚፈልግ ኃይል ካለ ህግ ለማስከበር እንገደዳለን። ከዚህ በስተጀርባ ያላችሁ ማናቸውም ኃይሎች እንድትቆጠቡ ጥሪ ማስተላለፍ እፈልጋለሁ። ባለሀብቶች፣ ተፎካካሪ ፓርቲዎች፣ ሌሎች ኃይሎች፣ በተለያየ አደረጃጀት ያላችሁ ሰዎች ክልሉን ለማተራመስ በሚደረግ እንቅስቃሴ ውስጥ እጃችሁን እንድታነሱ አደራ ማለት እፈልጋለሁ። እኛ ግጭት ማስተናገድ ሰልችቶናል፣ በዝቶብናል። በየአካባቢው ያለን የግጭት ማስተናገድ፣ በየቀጠናው ያለውን ግጭት ማስተናገድ፣ ማኔጅ ማድረግ ምን ያህል ከባድ እንደሆነ ለሁላቸው ማወቅ ይቻላል። ስለዚህ የሀገር ሽማግሌዎች፣ ምሁራን፣ ወጣቶች አግዙ። ይህን ማለት የምፈልገው ስርዓት አልበኝነትን ከዚህ በኋላ ለማስተናገድ አንፈቅድም። እምበኣርከስ ክቡራት ኣሕዋት ሰሚዕኹሞ፣ ብኣምሓርኛ እዩ ዝበዝሕ፣ ከም ትሰምዕዎ ኢኹም፣ ትፈልጥዎ ኢኹም። እንታይ ሕጂ ዘርእየና ዘሎ በዚ ኩሉ እቲ ዴሞንስትሬሽን ዝወፅእ ዘሎ ህዝቢ፣ ማለት ኣነ ሕጂ ክሪኦ ከለኹ ሲ፣ ኩላትና ከም ሰብ ብጣዕሚ ይስማዓና እዩ። ምክንያቱ ናይ ትግራይ ጦርነት ከልዕል እየ ምስ በለ፣ ኩሉ ሰብ ብጣዕሚ ደጊፍዎ፣ ኢትዮጵያ ብምሉኡ ዳርጋ ደጊፍዎ። ማለት ከምኡ ክብል ከለኹ ሲ፣ እቲ ህዝቢ ኩሉ ግዜ ኣነ ዝብሎ ማለት እዩ ሓላፍነት ከም ዘለዎ ዘርእየካ ኣፅቅጥ ኣቢሉ ነይሩ ማለት እዩ። ደጊፍዎ፣ ሕጊ ክነኸብር ኢና፣ ኣብይ ኣሕመድ በቃ እዚ ነቢ እዩ ዳርጋ ዝበልዎ፣ ካላስ ካብ ሰማይ ዝመፀና መፍትሒ ኢሎም ዘቐመጥዎ ሰባት ብዙሕ ተዛሪቦም ማለት እዩ። ድጋፎምን ኣርእዮም። ሕጂ ደኣ እንታይ ስለ ዝኾነ ደኣ እዩ ሕጂ ደኣ ወፂኦም ዴሞንስትሬሽን ዝገብሩ ዘለዉ? ሓደ፣ እቲ ናይ ደም ናይ መን እዩ ዝበለፀ ኮይኑ፣ ኣብዚ ሃገር እዚ እዛ ኢትዮጵያ ትበሃል ኢምፓየር እዚኣ ብናይ ደም ሰብ ዝተሰርሐት ዓዲ፣ ሕጂ ወፂኦም ከምኡ ክብሉ ከለዉ፣ ኣምሓራ ወፂኦም ነምሓራ ጥራይ ስለ ተፈናቐለ፣ ማዕረ ፍርቂ ሚልዮን ኣለና ዝተፈናቐለ ዝብል ዘሎ፣ እዚ ኩሉ ናይ ህዝቢ ትግራይ ክውቃዕን ክፈናቐልን እዚ ኩሉ በደል ክወርዶ ከሎ ግን ኣፎም ኣይከፈቱን፣ ስቕ ኢሎም ማለት እዮም። ንሕና ገና መጀመርታ ክጅመር እንከሎ ከም ሂማኒቲ፣ ከም ደቂ ዓዲ፣ ከም ደቂ ሰብ እኳ ወፂና ክንዛረብ ከለና ስጋብ ሕጂ ክንደይ ጉድ ሰሚዕና ማለት እዩ። ሕጂ ግን ኣብዚ ሰዓት እዚ ግን ተርእስቲ ገይረልኩም ዘለኹ እንታይ እዩ? መሽረፈት ትወፆ ዲኻ ዓቐበት ትሪአካ ኣላ ሕወሓት ኢሎም ቅድሚ ሕጂ ዝፀሓፍዎ ዝጨርሕዎ እዩ ነይሩ። ሕወሓት ክኸዱ ከለዉ እኮ ክገድፍሉ ከለዉ ሕወሓት ክንብል ከለና፣ ብዙሕ ሰብ ብሕማቕ ዘልዕሎ ሕወሓት፣ ሕወሓት ናይ ህዝቢ ትግራይ ቃልሲ እዩ ቀዳማይ ነገር። ሕወሓት በደል የብሎምን ጌጋ የብሎምን ማለት ዘይኮነ፣ ግን እቲ ቃልሲ መበቆሊኡ ናይ ህዝቢ ትግራይ ቃልሲ እዩ። ሓደ። ካልኣይ ድማ ህወሓት ተመሊሶም ክኣትዉ ከለዉ ናብ ትግራይ፣ ምርጫ ክገብሩ ከለዉ፣ ኣብይ ኣሕመድ እንታይ ከም ዝፍክር ከም ዝነበረ ህዝቢ ትግራይ ብምሉኡ ትዕዝብቲ ነይርዎ እዩ። ዘይተጸበዮ እንታይ እዩ? በቶም ናህና ኢሉ ህዝብና እዮም ጎንና ኢሎም ዝተጸበዮም ኤርትራውያን ብኣኣቶም ሸነኽ ዳ እዩ ተኸዲዑ እምበር ብናይ ኣምሓራ ብናይ ኣብይ ኣሕመድ ኩሉ ሰብ ተዘጋጅዩሉ ነይሩ እዩ። ድማ ኣይምጸንሑን ነይሮም፣ ተዓዊቶም እውን ነይሮም እዮም። ግን ናሃተይ ዝበልካዮ ኣብ ጉሌኻ ኣእቲኻዮ ዝጸናሕካ፣ መሓዛይ ዝበልካዮ፣ ሓወይ ዝበልካዮ፣ ኩሉ ምሽጥርካ ዝፈልጥ ኣብ ውሽጥኻ ኮይኑ ክሕምሰካ ከሎ እሱ እዩ እቲ ዝኸፍአ። ህዝቢ ትግራይ ብኤርትራ እዩ ኣብ ከምዚ ሽግር በጺሑ እምበረይ፣ ፍጹም ንኣብይ ኣሕመድ ኩሉ ሰብ ተዘጋጅዩሉ ነይሩ እዩ። ኣዴታት ተዘጋጅየን፣ መንእሰይ ተዘጋጅዩ፣ ኩሉ ተዘጋጅዩ ነይሩ እዩ። ዘይተጸበይዎ ግን ኣብ ጉሊኦም ዝነበሩ ህዝብታት፣ ስደተኛታት መሲሎም ንህዝቢ ትግራይ ዘጽንትዎ ዘለዉ ስጋብ ሕጂ ናይ ኤርትራ ወታደርን እቶም ተሓባበርትን፣ እሳቶም እዮም ሽግር ገይሮም ማለት እዮም። ስለዚ፣ ክንሪኦ ከለና እንታይ እዩ፣ ቀሊል ነገር ኣይኮነን። እቲ ተረኺቡ ዘሎ ሕጂ ብምሉኡ ንኢትዮጵያ ዘንቀጣቕጣ ዘሎ፣ ንብምሉኡ ቀርኒ ኣፍሪቃ ዘንቀጣቕጦ ዘሎ፣ እዚ ኩሉ ዘይድፈር ሰብ ምድፋር፣ ዘይብደል ሰብ ስለተበደለ እዩ። ንምንታይ? ህወሓትን እውን፣ ብተኸኣለ መጠን ንህዝቢ ኢትዮጵያን ንኢትዮጵያን ገቢራትሉ እያ፣ ብዙሕ ነገር ገይራትሉ እያ፣ ግን ኣመስጋናይ ህዝቢ ስለ ዘይኮነ እዩ። ረቢ ከማን ኣመስግኑ እሞ ክውስኸኩም እዩ ዝበለ። እዚ ህዝቢ እዚ ግን ካሕዳም ህዝቢ። ትማሊ ትማሊ 6 ወርሒ ንዓና እኮ ኣልሓምዱሊላህ ኢና ኢልና፣ በቃ ንረቢ ኣመስጊንና። ወሪድና ረካዓቴን ኣመስጊንና። ንምንታይ? ሓቅና ወፂልና። ሓሰውቲ ንበሃል ዝነበርና ሕጂ ኣብይ ኣሕመድ ክወርድ ኣሎ ኢሎም ይጭርሑ ኣለዉ። ቆልዑ ከይተረፈ ሌባ ይብልዎ ኣለዉ። ባዕላቶም ወሪዶም ደይቦም፣ ናሃቱ ስእሊ ክቐዱ ከለዉ እዚ ንዓና ዓቢ ዓወት እዩ ክነግረኩም። ንሕና ህዝቢ ትግራይ ተዓዊቱ እዩ። ምክንያቱ ናይ ተቃዋሚ ጀማራይ ስለ ዝኾነ፣ ጅግና ህዝቢ ስለ ዝኾነ፣ ሓቦኛ ህዝቢ ስለ ዝኾነ፣ ብምንም ነገር ስለ ዘይንብርከኽ ክሓልፎ እዩ ድማ፣ ክወፆ እዩ ድማ። እዚ ሽግር እዚ ፍጹም ዋላ እኳ እዚ ኩሉ ሰብ ሞይቱ እንዳሃለወ፣ ዘይሓልፎ ሽግር ኣይኮነን። ህወሓት ግን ንኣብይ ኣሕመድ ስልጣን ክተረክቦ ከላ ብሰላም እያ ረኪባቶ። ዳርጋ እንድሕር ካብ ብናይ ጃንሆይ፣ ወላ ቅድሚ ጃንሆይ ብዘበን ኩላቶም ዝሓለፉ ንጉሳት ሲ ኩሉ ብጦርነትን ብክንደይ ህዝቢ እንታይ ሽሙ እዩ፣ ስልጣን ዝርከቡ ነይሮም። ኣብ ናይ ኢህኣደግን ኣብ ናይ ህወሓት ዘመን ጥራይ ንኣብይ ኣሕመድ ጥራይ እዮም ብሰላም ኣረኪቦሞ። ግን ሓደ ፋሽስታዊ፣ ሓደ መሽረፈት ከም ዝበልዎ፣ ትግራይ እኮ እዮም መጀመርታ መሽረፈት ኢሎሞ። መሽረፈት እዩ። ምንም ናይ ስልጣን ወይ ድማ ናይ ኣመራርሓ ብቕዓት ዘይብሉ። ንሕና እኳ ፖለቲከኛ ኣይኮናን፣ ግን እቶም ናይ ፍልጠት ዘለዎም ናይ ዓለም ኩሉ፣ ኣብ ናይ ፖለቲካ ብጣዕሚ ዲግሪ ዘለዎም ሰባት ብቑዕ ከም ዘይኮነ ባዕሎም ገሊጾምሉ እዮም። ብቕዓት ተዝህልዎ ነይሩ፣ ከምዚ ገይሩ ኣብ ህልቀት ኣይምእተዋን ነይሩ ኢትዮጵያ። ንዓና ግን፣ ንዓና ንመጸበቒና እዩ ገይሩልና። ዝገርመኩም ህዝቢ ትግራይ ከጥፍኦ ኢሉ ክትስእ እንከሎ፣ ትግራይ ሃገር ክትከውን ስለ ዝደለያ ረቢ እዩ። ትግራይ ሓንቲ ሓያል ጠንካራ ሃገር ክትከውን ስለ ዝደለያ እዩ። ምክንያቱ እንታይ ዓይነት ህዝቢ፣ እንታይ ካፓሲቲ ከም ዘለዎ እዚ ህዝቢ እዚ እዩ ኣርእዩ፣ ኣብ ዓለም ሙሉእ ኣርእዩ። እንታይ ዓይነት ተጻውሮ ዝኽእል ህዝቢ እዩ። ከመይ ዓይነት ለባም ህዝቢ እዩ። ከመይ ዓይነት ምስ ኩሉ ዲፕሎማሲ ዝኽእል ህዝቢ እዩ። ከመይ ገይሩ ቅድሚ ሕጂ እውን ምስ ክንደይ ዲፕሎማሲ ከም ዝገበረ ዘርኢ እዩ። ብጣዕሚ ብጽንዓት እዮም ዘጽንዕዎ ዘለዉ። እንታይ ዓይነት ህዝቢ ኢሎም እዮም ዘጽንዕዎ ዘለዉ እቶም ፈላጣት? ምሽ እዚ ናህና ዘናዓቐና፣ እዚ ናህና ጎረቤት፣ እዚ ናህና ሓሳድ፣ እዚ ናህና ስቕ ኢሉ እልፊ ገለመለ። እቶም ፈላጣት፣ እቶም ትምህርቲ ዘለዎም፣ እቶም ወገነኛታት ዘይኮኑ፣ ናይ ማንም ወገነኛ ዘይኮኑ፣ እቶም ኣብ ዓለም መንበብቲ፣ ተዓዘብቲ፣ ንሳቶም ከይተረፈ ብጣዕሚ እዮም ዝመራረምሉ ዘለዉ እዚ ህዝቢ እዚ። ምክንያቱ ፍትሓዊ ህዝቢ ስለ ዝኾነ፣ ንኩሉ ሰብ ዘኽብር ህዝቢ ትግራይ ማለት ብጣዕሚ ስነ ልቦንኡ ካብ ብዙሕ ህዝቢ ዝፍለ፣ እንተተቀራረበ ድማ ምስ ናይ ሱዳን ህዝቢ እዩ ዝቀራረብ። እንተኾነ ግን ጸላእትና ግን ንዓና ብሕማቕ እዮም ኣቐሚጦምና። ዘለኣለም፣ ዘለኣለም ብሕማቕ እዮም ዘቐመጡና። ህዝቢ ግን ጸላእትና ክንብሎም፣ እዞም ጸላእትና ግን ንባዕሎም ተቓሊዖም፣ ንባዕሎም ተዋሪዶም፣ ንባዕሎም እንታይ ዓይነት ስነ ልቦና ከም ዘለዎም ተራእዮም፣ ኣብ ደገ ዘለዉ፣ ውሽጢ ዘለዉ፣ افعل ما تشاء كما تدين تدان ኢሉ። ድላይካ ግበር፣ ድላይካ በል፣ ከምታ ዝገበርካያ ሓሊፋ ክትጸንሓካ እያ ትበሃል። ስለዚ ይሓጸ ይነውሕ ግዜ እምበር፣ ፍጹም ሓቂ ተሸፊና ኣይትሽፈንን እያ። ኦኬ፣ ክብር ሓወይ ደውልለይ ይብለኒ ኣሎ። ይድውለልካ ኣለኹ። ሃሎ። ሃሎ። ሃሎ፣ ሃሎ። ሰላም፣ ሰላም፣ ከመይ ቀኒኻ? ሰናይ፣ ላይቭ ዘለኺ? እወ፣ እወ። ንዓኻ እዩ፣ ሓሳብካ ግለጽ። ኦኬ። ኣነ ዝብል ዘለኹ ሲ፣ ርኢኻዮ ኣብ 6 ወርሒ፣ እዚ ኩሉ ንሕና ሓሰውቲ፣ ምንም ኣይተረኸበን ክንበሃል ዝጸናሕና፣ ሕጂ ብገዛእ ኣፎም፣ ብገዛእ መልሓሶም ወፂኦም ዘሎ ጨንቅታትን ዘሎ ውጥረት ኣብ ኢትዮጵያ ብምሉኡ በየን ገይሮም ከም ዝዓፅዎ ወይ ድማ ጠጠው ከም ዝብልዎ እቲ ሽግር ኣይከኣልዎን። ምክንያቱ እቶም ኣብ መሪሕነት ዝነበሩ፣ እቶም ሓንጎል ዝነበሮም ህዝቢ ወይ ድማ መራሕቲ ምስኣቶም ዝነበሩ ኣውዲቖሞም ምስ ከዱ ፍሽለቶም ሕጂ ተራእዩ እምበር፣ እቶም ምስ ሕወሓት ዝነበሩ፣ ሰልጣን ዝነበሩ ኣለዉ ሕጂ እውን ምስ ኣብይ ኣሕመድ። ግን ኣብ ሰዓት እዚ ርኢኻዮም ወላ ሓንቲ ክገብሩ ይከኣሉ። ምክንያቱ ናይ ፋሽስት ኣተሓሳስባ ሒዞም ዝድግፍዎ ዝጸንሑ ኣብይ ኣሕመድ ሕጂ ኣብ ውጥረት ይርከቡ ኣለዉ። እሱ ግን ምንም ኣይዓጀቦም። ብጣዕሚ ጽቡቕ ክነካይድ ኢና ምርጫ እዩ ዝብል ዘሎ። እሞ ኣብዚ ሓሳብ እዚ እንታይ ትብል፣ ክቡር ሓወይ? ጽቡቕ፣ መጀመርያ ነዚ ዕድል ዝሃብክኒ የመስግነኪ። ያ። ብድሕሪ ከዓኒ ንህዝቢ ትግራይ ከዓኒ ካብዚ ኩነታት መዋፅእቲ ይፍጠረሉ፣ ብፍላይ ህፃናትን ዓበይቲ ዝዓበዩ ዝነኣሱ ደቂ ኣንስትዮ ምስቲ ዘሎ ህልቀት መዋፅእቲ ይፍጠረሉ። ያ። ንኣመንቲ ምስልምና ርሑስ ረመዳን ጾም ኣሜን፣ ረመዳን ኣሜን ዝሓወይ። ይግበረሉ። ኣሜን። ንኣመንቲ ክርስትና ከዓ ጾም ኣርባዓ ብሰላም የፈጽመኩም ንኩልኩም። ያ። ኣሜን። ብድሕሪኡ ክብሎ ዝኽእል እዚ ወሪድዎም ዘሎ ኣብ ኣሕመድ መጀመርያ መሸፈን ትዘረቡስ ዘረባ ቆልዓ እንዲ መሸም ኩሉ ግዜ። ምክንያቱ ሎሚ ካልእ ይብል ወተሃደር ኤርትራ ይኣተውን ድሓር ኣትዮም ድሓር ክዘረቡ ጽዋይ ጽዋይ መራሒ ክትብሎ ይትኽእልና። ያ። ሕጂ ከዓኒ እቱ ኣብ ህዝቢ ትግራይ ዝገበሮ ዓብዪ ጌጋ ያ። ህዝቡ ከዓኒ ሓሳዊ ምዃኑ ሕጂ ተረዲእዎም። ያ። ሕጂ ነንሒዶም ተላዒሎም ነዚኦም እንታይ ግበሮም? ሕጂ ኣነ ከም ዝርዳእ ዘሎ ኣብ ኣሕመድ ኣብ ጭንቀት ዘሎ። ያ። ሕጂ ነዚ ኩነታት እዚ ከመይ ገይሩ ክወፅኦ ይኽእል? ብጣዕሚ ከቢድ እዩ። ንሱ ዝሓሰበ ንትግራይ ጥሒኻ ኣብ 3 ሰሙን ኣጥፋ ኣቢልካ ሲ መቐለ ደይበ እመኒ በቃ ሰላም ክነብር እዩ ነይሩ እቲ ሓሳብ፣ በቱ ሕልሚ ማለት እዩ። እወ። ወያነ ከዓ ስርሒት እዮም ሰሪሖምሉ። ንበረኻ ወፊሮም ካሊኦም ገሮም። ሕጂ እሱ ጥራይ ዘይኮነ፣ ሕጂ ወሪድዎ ዘሎ ግን ከቢድ እዩ። ግን ኣነ እንታይ ይብል፣ እቲ ወሪድዎ ዘሎ ሲ፣ እቲ ሓጢኣት፣ እቲ ናይ መሳኪን፣ ናይ ህፃውንቲ፣ ናይ ደቂ ኣንስትዮ፣ ናይ ህፃውንቲ፣ ናይ ህዝቢ ትግራይ ናብ ኢዶም ተመሊሽዎም። እዚኣ እያ። ያ። ቀንዲ እዚኣ እያ። ያ። ሕማቕ ዝገበረ ሰብ ብድሕሪ እያ ትመጻካ። ኣይጸንሐን፣ ናይ ብሓቂ። እሞ ንሱ ሕጂ እንታይ ህወሓት ከምዚ፣ ኢትዮጵያ ኣብ ህወሓት ከሎ እዩ ከምዚ ይጋጠማ ንሓቂ ዘረባ። እወ። ኩነታት ኣይነበረን፣ ወላ ዋዕዋዕ ሰለማዊ ሰልፊ ኣይነበረን፣ እምበር ከምዚ ኣይነበረን። ያ። እዚ ግን ኣብ ውሽጢ 6 ወርሒ እዚ ማዕረ ክንደይ ሚልዮናት ህዝቢ ተኸላቢቱ ኣሎ ብሰንኪ ኩናት። ብጣዕሚ። ኣብ ዓለም እኮ ስዕዲ ሓብቲ ኩናት እኮ መፍትሒ እኮ ኮነ። እንታይ ደኣ ኣብ ጣውላ ኮፍ ኢልካ ምርድዳእ እቲ መፍትሒ ዝበሃል ኣብ ዓለም። ትኽክል። ኣነስ ትኽክል መራሒ የብለካ። ትኽክል መራሒ እንተኾይኑ ንኩናት ይኸውን ዝእውጅ ምርድዳእ፣ ንዝተበደሉ ሰባት ትሕግዝ። ኣነ ከምዚ የብለካ፣ ጽባሕ ንግሆ ከዓኒ ኣነስ ካብ ኩሉ ዝቆበጽቆሲ ወተሃደራት ኤርትራ ኣይኣተውን ይብል ነይሩሲ፣ ኣብ መወዳእታ ኣትዮም እዮም። ያ። እቶም ኣብዚኣ ግን ሓንቲ መልእኽቲ ኣመሓልፈሎም ንኤርትራውያን ኣሕዋተይ ከዓ ዝሰምዑ ዘለኹም ኩልኹም። እወ። መጀመርያ ጽቡቕ ኣሎ ወተሃደራት ኤርትራ ንትግራይ ኣትዉ ኢልኩም ኣይትዛረቡ። ዓዲ ሰብ እንዳነበርኩም ወዲ ድኻን ወዲ ስጉኡን እንዳተሰውአ ጽቡቕ ኣሎ ኣይትበሉ። ጌጋ። ንሓቅነት ሓቂ ተዛረቡ፣ ነቱ ጽቡቕ ጽቡቕ ተዛረቡ፣ ነቱ ሕማቕ ሕማቕ ተዛረቡ። ያ። እቲ ኩናት ንትግራይ ጥራይ ኮነ ዝጎድእ ዘሎ፣ ኤርትራውያን ኣብኡ ኮይኖም ዝስውኡ ዘለዉ ከ ኣክንዲ ምንታይ? ያ። ኣብ ዶብ መሬት ዓደቦም ይከላኸሉ፣ ኣብ መሬት ትግራይ ከይዶም ምውጋእ ግን ጌጋ። ኣክንዲ ኣምሓራ ይዋግኡ፣ ክንዲ ትግራይ ይዋግኡ። እዚ ጌጋ እዩ። እዚኣ ዓዲ ሰብ ኮንካ ጽቡቕ ኣለዉ፣ ጽቡቕ ገሩ ኢልካ ደቆም ኣብ ዓዲ ጽቡቕ ኣንቢሮም፣ ወዲ ስዉእን ወዲ ድኻን ዓቕሊ ዝሕግዞ ዘይብሉ ሰብ እዩ ዝስዋእ ዘሎ። እዚኣ ክትፈልጥዋ ኣለኩም። ፈቲኹም ጸሊኹም፣ ፈቲኹም ጽልኡኒ፣ ፈቲኹም ፍተዉኒ፣ ኣይግድሰኒ። ያ፣ ናይ ብሓቂ። ህዝቢ ትግራይ ከዓኒ ካብዚ ወፂኹም መዋፅእቲ ይፍጠረልኩም፣ ዓድኹም ትመርሕሉ፣ ብስኒት ትነብርሉ። ህዝቢ ትግራይ እኳ ሓቂ ዘረባ ማሕበር ኣለኩም፣ ሕቡራት እንዲኹም። ሓቂ ዘረባ ሕብረት ናትኩም ኣነ ኣይገሪምኒ እዩ ዘሎ። ምስቲ ሕብረትኩም ካብ ሕብረትኩም ወስኹ። ዋ፣ ክሓባሩኹና እንደሞ ይፍትኑ ኣለውን። ኣይንተሓባረኹን ኢልናዮም ኢና እምበር ክንደይ ዘይፈተኑ መስለካ። ኤርትራውያን ነንሕዶም ዘይተረዳድኦ ንዓኻ ናባኻ ክኸፍሉ እዮም ስለ ኣፍልጡ። ንቅድም ከምኡ ኢለኪ ነይረ እኮ፣ ዘክረኪ እንተኾይነ ከምኡ እኮ ኢለኪ ነይረ። እወ ኢልካኒ፣ እወ ኢልካኒ። ሕጂ መቸም ክንደይ ጥዑይ ከምዚ ከማኻ ኣሎ እንድዩ፣ የለን ማለት ኣይኮነን፣ ግን ብዙሓት ፈቲኖም እዮም፣ ኣይኮነሎምን። ግን ንሕና ኣልሓምዱሊላህ። ግን እንታይ ዶ መሲልኩ ስዒድ ሓብተይ፣ ኣነ ሕጂ ዋላ ትግራዋይ ንዓይ ተፀረፈኒ ኣይሕዘሉን እየ ኣብ ሕማቕ ኩነታት። ንስኻ ደኣ ካብ ቀደም እንዲኻ ከምኡ ኢልካ፣ እሞ ክንደይ ከማኻ ዶ ለባም ኣሎ ኢልካዮ ኢኻ? ብዙሕ ኣይኮነን። እቲ ምጥራፍ ከኣ እንታይ እዩ? ንሕና ከዓኒ ኤርትራውያን ከኣ ሓንጎልና ክንቅይሮ ክንፍትን ኣለና። ምኽንያቱ ኩሉ ግዜ ንትግራዋይ ከም ጫማ እግርና ኢና ንሪኦ። ካብ ኣተዓባብያና ጀሚርና ካብ ህፅነትና። እወ ወደይ፣ እስከ ንገረለይ። ዓጋመ፣ ዓጋመ ዕግም በሉ፣ ማይ ሰይትኹም ጋሕ በሉ። እዚ ንብል ኣለና ቀደም ቆልዑ ከለና። ከምኡ ኢሎም ዘዕበዩና። ንሱ ኮነ ሕጂ፣ ነዚ ናይ ቀደም ግን ንሕና ሓድሽ ወለዶ ክንርስዖ ክንክእል ኣለና። ንደቅናስ ካልእ ክንምህሮም ክንክእል ኣለና። ዓጋመ እንድዩ፣ ጥሙይ ተሪኢኻዮ ዓጋመ እንድዩ፣ ሕማቕ እንተሪኢኻዮስ ዓጋመ እንድዩ። ዋይ፣ ሰብ ሰብ እዩ። ኣብ ፍጡር ኣምላኽ እዩ ሓቂ ዘረባ። ኣብዚ መጺኻስ ኣብ ዓድና ኮይንካስ ከድሓን። ኣብዚ መጺኻ ኣብ ስደትከ ስለምንታይ ዘይቅየር? ማ እሱ እዩ ጨኒቑና ዘሎ ንሕና ክቡር ሓወይ። ሕጂ ግን እቲ ሕብረተሰብ ሲ ሕጂ ዘይኮነስ ንመጻኢ ሲ ተቐይሩ ሲ ጎረቤት ኮንካስ ከመይ ጌርካ ተሓባቢርካ ትነብር ክትብል ክትክእል ኣለካ። እሳ እታ ወሳኒት። ያ፣ እሱ እዩ ተስፋ። ትግራይ ኣነ ከምዚ ኢሉኒ፣ ኣነ ትግሮት ኣዕሩኽ ኣለውና ሕጂ። ትግሮት ከምዚ ኢሉ እኳ እሞኒ፣ ጸይፊ እሞ ከምዚ ኢልካ ጸሎ። ወሪድዎም ዘሎ እኮ ኣብ ነብሰይ እንተዝወርደኒ ኣነ ካልእ ምገበርና። ንሳ እኮ ኣብ ነብስኻ ኣብ ኩናት ዘይወዓለ በሊሕ ይብሉ እኮታትና። ዝገርመካ ድማ ብዙሕ እኮ ተጻራፋይ የብልናን። ንሕና ኣይንጻረፍን እኮ ኢና። ሓቂ ምዝራብ እምበር። የብልኩምን፣ ግን ኣሕዋት ኣይኮንናን ዝብሉ ዘሎ። ተጻራፋይ ዘይኮነስ ኣሕዋትና ኣይኮንናን ይብሉ ኣለዉ፣ ገለ እዮም ዘለዉ። እወ፣ እሱ ደኣ ኣነ ሓንቲ ካብቶም በሃሊትኩም እየ። ንምንታይ ዝብል መስለካ? ይኣምነኪ ስዒድ ሓብተይ፣ ይሰምዑ እወ፣ እወ። ኣሕዋት ኣይኮንናን ትብለኺ። ትኽክል፣ ኣሕዋት ስለ ዘይኮና፣ ስለ ዝጻረፉ ኤርትራውያን እዮም እኮ። ኤግዛክት። ኣነ እንዳጸረፈኒ ሓወይ ክኸውን ኣይክእልን እዩ፣ እንዳዋረደኒ ሓወይ ክኸውን ኣይክእልን፣ እንዳቐተለኒ ሓወይ ክኸውን ኣይክእልን። ኣብቲ ከምቲ ዝበልካዮ ሰላም ወሪዱ ሓደ መዓልቲ፣ ጎረባብቲ እንዲና ኮይንና፣ እንታይ ጌርና፣ ከመይ ከም ናይ መጻኢ ኣይፈልጥን። ኣብ ሰዓት ዘለናዮ ግን፣ ህዝቢ ትግራይ ብጣዕሚ ስለተወጽዐ፣ ብኩሉ እዩ ድማ። በምሓሩ እንድሕር ርኢኻዮም ብዙሕ ነገር እዮም ዝብሉና ዘለዉ። በቲ ተመጸ ብዙሕ ነገር። ሕጂ ሓደ ደጋፊና ዝኾነ ንሕና ብትኽክል ካባና ትጽቢት ዘይብሎም ዝድግፉ ተረዲእኻኒ፣ በዓል ኦሮሞ፣ ሰብ እኮ ዋላ ክድግፈካ እንተሎሲ፣ ንንባዕሉ ኢሉ ዝሰርሖ ስራሕ እንድሕር ኮይኑ ንዓይ ዋላ ሓንቲ ድጋፍ ኣይበሃልን። ግን ኣብቲ መጻኢ እዩ ዝረአ፣ ሕጂ እውን ኣብ መጻኢ እዩ ዝረአ። እው፣ ኣብ መጻኢ፣ ኣብ መጻኢ፣ ኣብ መጻኢ እንድዩ፣ ኣብ መጻኢ እንድዩ። ንሕና ሕጂ ስናምንሲ፣ ነጊረካ ከማን እያ ቅድሚ ሕጂ። ኣብ ትግራይ ሲ ከይድና ተዛዊርና ነይራ። ያ። ኣብ ትግራይ መዓስከራት ክንደይ ነይሩ? ኣብ ኤርትራ መዓስከራት ከምኡ ነይሩ ተዝኾኑ ሲ፣ ብንዕቀትን ብምንታይስ መንበርና እዮም ዶ ይብል ኣነ ሓደ ሓደ ግዜ። ዋ፣ ኣብቲ መዓስከርና መጺኦም እንድዮም ዝጻረፉ ነይሮም ኣንታ ሚካኤል። ኣብኡ እንደ ነይረ ኣነ ንባዕለይ ካብዚ እወ እሞ፣ ኣነ እንኳዕ ኣብኡ ይነበርኩ። ስምዓኒ፣ ወላሂ ኣነ እንኳዕ ኣብኡ ይነበርኩ። ኣነ እውን ተዝነብር መቸም ኣነ ከምኡ ኢለ ክሰምዕ ኣይቅበሎን እየ፣ ኣይምተቐበልክዎን ነይረ። እዎ፣ ንሱ እንዲ ዳ፣ ንሱ እንዲ ግን፣ ሕጂ ኣነ ዘለኹ ናብቲ ከም ጎረቤት፣ ጎረቤት ኮይንካስ ከመይ ጌርካ ጽባሕ ንጎሲ እዚ ኩናት እዚ ይዝሕል። ያ። ብፈጣሪ፣ ኣብ ትሕቲ ፈጣሪ ከዓኒ ዓበይቲ ምሁራት ሰባት፣ ለባማት ሰባት ተራኺቦም ከመይ ገይሮም ይዓርቅዎ። ደም ከቢድ እዩ። ከቢድ እዩ። ኣቦይ ዝቐተለለይ ኣነ ከመይ ገይረ ደቂሰ ይሓድር? ሓወይ ዝቐተለለይ ኣነ ከመይ ገይረ ደቂሰ ይሓድር? እወ፣ ከቢድ እዩ። እንታይ ድዩ እዚ ደም ማለት፣ እዚ ሰብ፣ ብዙሕ ሰብ ዝስሕቶ ዘሎ፣ ብሃይማኖት ይኹን፣ ብሕጊ ዓለም ይኹን፣ ብኹሉ ይኹን፣ ደም ማለት ቀሊል ነገር ኣይኮነን። ሓደ ሰብ ዝቐተለ ክቕተል ኣለዎ። ዘይተቐተለ እንድሕር ኮይኑ፣ እቲ ዘይተቐተለሉ ሰብ ድቃስ የብሉን። ከምኡ እዩ እቲ ሕጊ ዝብል። ስለዚ ከም ዝበልካዮ፣ ረቢ ደኣ ባዕሉ ከመይ ከም ዝኸውን እንድዒ እምበር፣ ሕጂ ከቢድ ነገር እዩ፣ ቀሊል ነገር ኣይኮነን። ከቢድ እዩ። ሕጂ ግን ብጣዕሚ መፍትሒ ዋላ ከም ዝሪኦ ዘለኹ ሕጂ ናባኹም እዩ ዘብል ዘሎ። ዝኾነ ነገራት ነንሒሎም እቲኦም ብኦሮሞን ብኣምሓሩን መሊሱ ተቢልዎ ኣሎ። ዋ፣ መዋዘቲ ይፍጠር፣ ሰብ ሰሪሑ ዝኣትወሉ ሰላም ኮይኑ ከዓ ረቢ የምፅእ፣ እግዚኣብሔር ኣምላኽ ባዕሉ ይሓሉ። ስዒድ ሓፍተይ። ኣሜን ኣሜን። ገሊኦም ድማ ስጋብ ሕጂ ህወሓት ሞይታ ወያነ ሞይታ እንዳበሉ ክደርፉ ይውዕሉ ኣለዉ። ንሱ ደኣ ነና ኣምሓራ እኳ እንታይ ወላ መንግስቲ ሃይለማርያም ቀደም ገዛና ኮለና ስኹም እዮም ነሮም። እንግዲህ ንስኹም እዮም ደሓን ኣፎም እዩ ናይ ኣምሓርሲ ሳክት እዮም ነፋሪት እናውደቁሎም ዳ ኣበይ ኮይኖም እዮም? ብምንታይ ገሮም እናውደቁሎም? ብማርቴሎ ገሮም እናውደቁሎም? ኣምሓሩ ደኣ ግደፎም ብኣውሩ። እቶም ካልኦት እምበረይ እዞም ኩሉ ግዜ ወያነ ጠፊኣ ወያነ ክትጠፊ ኢላ ኢሎም ዝደርፉ ስጋብ ሕጂ ዘይወፃሎም። እዚኦም እዞም ሰባት እዚኦም እዞም ኤርትራውያን ከምኡ ዝብሉ፣ ኦኬ፣ ጥላነ ትግሮ ዲልዎም ካልእ ኣርእስቲ እንድዩ፣ ግን ኣፎም እግሮም ሒዞም ከምቲ ኤርትራዊ፣ ወላ እቶም ተቃወምቲ ኮይኖም ካብ ምስ ትግሮ ዝኾኑ ኣለዉ እንዶ? ንሱ ይኮነ እቲ ሕቶ። እቲ ሕቶ ናቶም ኣብ እንታይ ይብሎ ኣለኹም እዞም ምስ ኣምሓሩ? ባንዴራ ናይ ኣምሓሩ እንታይ እዩ ትሕዙ ኣለዎ? ኣምሓሩ ንዓናሲ ትግራይ ኮነ ንዓና ጸላኢና። ኣምሓራይ ቀደም ዝቐጥቅጠናን ዘጥፍኣናን ዝነበረ ብታንኪ ኣኪቡ ታሪክ ኣሎ። ናይ በዓል ሽዕብ ይኹን ናይ በዓል ሕጊ ይኹን ክንደይ ተኣሽሙ ኣሎ። ዝድምስሶ ዝነበረ። እዚ ተረሲዑ ኣብ በዓል ሃይለ ስላሴ ዝግበር ነበረ። ፕላስቲክ ገሮም ንኣሕዋትና ንበዓል ትግራይ እንኳ ብፕላስቲክ ገሮም እንኳ ኣብ ጥባትን ጡብጡብ ዘብሎ ነይሮም። ብንዓቢር ማዕሮ ንሱዳን ዝጉዕዙ ዝነበሩ። እዚ ታሪክ እዚ እኮ ኣሎ። ብጣዕሚ። ኣይ፣ ሕጂ ንሳቶም ካብ ትግራዋይ ኣምሓራ ይሕሸና ኢሎም እዮም። ምስ ናይ ኣምሓሩ ባንዴራ ሒዞም፣ ነታ ናይ ቀደም ባንዴራ ሒዞም ይስዕስዑ ኣለዉ። ንምንታይ? ኣምሓራ ይሕሸና ኢሎም። እሱ ምርጫኦም እዩ። ኣምሓራ ይሕሸና ኢሎም። ጽቡቕ እዩ። ንዓና ከዓ ከምዚ ምባሎም ምፍላጥና ጽቡቕ እዩ። መን ናህናን ዘይናህናን ከፍልጡና ኢሎም እዮም። ናይ ለብዘበን ናይ ትግራይ ጦርነት ክነግረካ ብጣዕሚ፣ ብጣዕሚ ንኩሉ ሰብ እያ ፈዲሓቶ። በቃ ብጣዕሚ እያ ንኩሉ ሰብ እያ ኣቃሊዓቶ። ንኩሉ ሰብ እያ ጥርሑ ውፅኣቶ። እዚ ከዓ ፈተና ክመፅእ ከሎ ርኢኻ፣ ረቢ ከምፅእ እንከሎ ፈተና ስቕ ኢሉ ይኮነን። ኣብነት ሕጂ ሲ እቲ ኣብይ ኣሕመድ ዝገበሮ ፊትና እዩ ገይሩ። ኣልፊትና ኣሸዱ ምነል ቀትል ኢሉ። ካብ ሞት እቲ ፊትና ትገብሮ፣ እቲ ፈተና ትገብሮ ይበዝሕ። ረኣዮ። እሱ ፊትና ምስ ገበረ፣ ፈተና ምስ እተወ ሰብ ረኣዮ፣ ክንደይ ሰብ ሃሊቁ ኣሎ፣ ክንደይ ሩሕ ጠፊኡ ኣሎ። ናይ ትግራዋይ ግደፎ ብኣውርኡ። እንደገና ሕጂ ኣብ ዓዲ ኣምሓራ ዝሞቱ ዘለዉ፣ ኣብ ኦሮሞ ዝሞቱ ዘለዉ፣ እዚኦም ንጹሃት ህዝቢ፣ ኩላቶም ንጹሃት እዮም ክነግረካ። እቶም ቀንዲ ገይረ ዘካይድዎ ዘለዉ ግን እሳቶም እዮም እቶም ሽግር ዝገብሩ ዘለዉ። ቅድሚ ሕጂ እውን ወያነ ሕማቕ እያ እንዳበሉ ሕጂ ደኣ እሞ ንመን ዳ እዮም ክብሉ። ሕጂ እኳ ሰሚዕኻዮ ዘቕሪበዮ ዝነበርኩ ጁንታ ይብል፣ ተረፍ መረፍ ናይ ጁንታ። ኣበይ ኮይና ጁንታ እሞ ሕጂ፣ ኣበይ ኮይኖም እዮም ወያነ እሞ ሕጂ እሳቶም ክቐትልሎም? ወያነ ኣብ ካልእ ስራሕ እዮም ዝሰርሑ ዘለዉ። ካልእ ኦፕሬሽን እዮም ዝገብሩ ዘለዉ። ግን ስቲል ግን ርኢኻ ዘይኮነሎም ኮይኑ እምበር ብምሉእ ወያነ እያ ትገብሮ ዘላ ክብሉ ኣይጸልኡን እዮም። ሓሰውቲ ምዃኖም ዘርእየካ። ኣይጸሉን፣ ንሱ ደኣ ኣይጸሉን፣ ኣይጸሉን። ዝኾነ ኮይኑ ዋላ እቲ ንሕና እውን ከምኡ ዝኾነ እንተኾነ እዚ ናብ ወያነ እንዲ ዝብል ተወሲልካ ተወስታይ ንትሩሲ ነቲ ሰብ፣ ነቲ ሕብረተሰብ ሲ ኩሉ ግዜ ከመይ ጌርካ ነቲ ህዝቢ ኤርትራስ ከመይ ጌርካ ጽልኢ ተሕድር ኣብ ልዕሊ ትግራዋይ ዘሎ እቲ ትምህርቲ ናቶም ከምኡ እንዲ ዕብይዎ ነቲ ሕብረተሰብ። ከመይ ጌርካ ንስኻ ሲ ንትግራዋይ ትጸልኦ? በቃ እዚኣ እኮ እታ ዕላማ ካልእ እኮ ኮነትን። ያ። እሺ። ኣብቲ ዓባብያስ ከመይ ጌርካ ዕርቂ ጌርካ ሲ ከመይ ጌርካ ተፋቒርካ ትነብር ጎረቤት ሃገርካ ኢልካ ኢና ንሰብ ትምህሮ እምበሪ ንኩሉ ግዜ ሕማቕ ትምህሮ እንድሕር ኮንካ፣ ዋ፣ ከምኡ ይኮነ እቲ ሕቶ። ናይ ብሓቂ፣ ናይ ብሓቂ። ከምኡ ዝገብሩና ነይሮም እንተዝኾኑ፣ ትግራይ ሰጊሩ ዝኹን ሰብ ክሰግር ከሎ ተተቐቢሎም ናኻ እንዳገበሩ ወይ ከዓ ተተቐቢሎም ከምዘይትወፅእ ገሮም ኣብ ክስታይ ኣሲሮም ወላ ድላይ ክኸብሉካ ዳ ክእሉ ብዙሕ ምገበሩ። ኣነ እኳ እሱ እዩ ዝገርመኒ። እሳቶም ኣብ ስልጣን ከለዉ ሲ ንህዝቢ ኤርትራ ይኹን ዋላ ዝኾነ ክንደይ ነገር ምገበሩ ነይሮም። ዘይገብሩ ደኣ መን ከሊእዎም ደኣ? ወያነ ደኣ እዚ ኩሉ ስልጣን ሒዞም፣ እዚ ኩሉ ተኣሽሙ ገይሮም ደኣ ድላዮም ክገብሩ ይኽእሉ ነይሮም። ግን ከምኡ ዓይነት ሰባት ኣይኮኑን። ከምኡ ዓይነት ስነ ልቦና የብሎምን። ኣብዚ ስደት ዘሎ ኩሎም 90 ሚእታዊት ምስ ባንዴራ ናይ ኣምሓሩ ናይ ቀደም ባንዴራ ሒዙ ዝገብሩ ዘሎ ኩሎም ብዓዲግራት ብበዓል ሽረ ኣቢሎም መዓስከራት ኣቢሎም ዝመፁ እዮም ሙሉእ። ወግን ደሓን እዩ። ሰብ ይበድለካ ኣይትበድሎ፣ መጠረሽትኡ ግን እቲ ዝዕወት ዝተበደለ እዩ። ደፊኒትሊ፣ ፍጹም ኣብ ኩሉ ዓለም እቲ ተበደለ እዩ ዝዕወት። እና ብጣዕሚ እየ ዘመስግነካ። እንታይ መሲሉ እኮ ስዒድ ሃብተይ፣ ኣብ መወዳእታ እኮ ሓንቲ ግዜ ሰሩ ቢለክ እምበር ኣብ መወዳእታ እኮ ኣጠቓልል፣ ሽግር የለን። እወ። መጀመርያ ሲ እቲ መራሒና ዝብልዎ እቲ እስያስ ሻዕብያ ብል የድዓን ሽፍታ። ንሱ ንባዕሉ ሲ ኣይከድናን ይብል ነይሩ። ብኣምባሳደር ጎረኻ ብቀዳማይ ከዓኒ በዚ ናይ ድሑር ሃገር በታ ናይ ሽማ ሶፊያ ጎረኻ ኒ ወተሃደራትና ክነውፅእ ኢና ኢለ ከም መልእኽቲ መሓልፋ። እዚ ክልተ ዘረባ፣ መንግስቲ ነዛ ክልተ ዘረባ ዝዛረብ እያ። ኣይኣተናን ይብሉ፣ ድሓር ከዓ ክነውፅእ ኢና ይብሉ። ከም ዝኸፍኣሉ ባዕሎም። ኤግዛክት፣ ኤግዛክት። ትኽክል እዩ። ግን ዓለማት ካብ ቁሩብ ይብድል ኣለዋ። ምኽንያቱ ሓደ ሰብ፣ ሓደ ወተሃደር ኣብዚ ሃገሩ ኮይኑ ክዋጋእ ብሕጊ ዓለም ክልኩል እዩ። ክልኩል እዩ። ግን እንታይ ድዩ መስለካ፣ ኩሉ ነናይ ባዕሉ ኢንትረስት ኣለዎ እንድዩ። ንሕና ግን ትሕቲ ረቢ ርኢኻ፣ እቶም ጀጋኑ ኣሕዋትና ሒዞሞ ዘለዉ፣ በቃ ብስሬኻ እዩ እምበረይ፣ ካብ ሓደ ተጸቢኻ ዝኸውን ነገር ኣይኮነን። እቲ ህዝቢ እውን ባዕሉ ክሓብር ኣለዎ፣ ጉዳዩ ባዕሉ ከካይድ ኣለዎ። ምኽንያቱ ደገፍ ክመጽእ ተጸቢዩ፣ ግን 6 ወርሒ እዚ ኩሉ ብሳተሊት እንዳረኣዩ ወላ ሓንቲ ይገበሩ። ወላ ከምኡ ጥራይ ዘይኮነስ ታሪኩም እንድሕር ተመሊስኩም ተሪኹም ኣብ ቀደም ኮኒ፣ ብጎራደ ንስኹም ብሴፍ ንሶም በፅኦም ሸውዓተ ክትዋግኡ ከለኹም እኮ ንስኹም ብሴፍ ብጎራደ ንሶም ካብ ብብረት ይኮኑ ነይሩ። ንሱስ ኣብ መሬትኩም ዳና መን ክለቁኩም ካብ መሬትኩም ናብ ተብሎ ነገር የለን። መሬት መፃካ እንታ ክትገብር። ያ፣ እሱ እዩ እንታይ ደኣ። ስለዚ ስጋ መወዳእታ እያ። ኤኒወይ፣ በቃ ደሓን ኣብዚ ሕዚ ዘረባ፣ የቐንየለይ ክቡር ሓወይ። ዘለኹሞ፣ ኣጆኹም፣ ዕድመን ጥዕናን ይሃብኩም፣ ዓወት ኣሜን። ይረኹም። ኣሜን፣ ንህዝቢ ኣሜን። ከዓኒ ብፍላይ ንህፃውንትን ደቂ ኣንስትዮን ንህዝብኹም ከዓኒ ምሕረት የውርድ ሓቂ ዘረባ። ኣሜን፣ ኣሜን፣ ኣሜን ዝሓወይ፣ የቐንየለይ። እሺ፣ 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 ሓረ፣ እሺ። ያ፣ ሃሎ። ሄሎ፣ ሰላም ድዩ? ሰላም፣ ሰላም። ከመይ ደሓን ዶ? ደሓን እየ፣ ኣልሓምዱሊላህ። ከመይ ኣለኻ? ኣለና፣ እግዚኣብሔር ይመስገን። ከመይ ኣለኺ? ደሓን ዲኺ? ደሓን እየ፣ ጽቡቕ ኣለኹ ዝሓወይ፣ ኣልሓምዱሊላህ። ጽቡቕ፣ ጽቡቕ። ይከታተለኪ እየ፣ ያው ሕልፍ ሕልፍ ኢለ ይርእየኪ እና ትገብርዮ ዘለኺ ጽቡቕ እዩ። ያ። ብጣዕሚ ዝድነቕ ኢኺ ትገብሪ ዘለኺ ድምፂ ንህዝብኻስ ኣድላይ እዩ፣ እዚ ሕጂ ዘለዎ ግዜ ማለት እዩ። ያ። ጽቡቕ እዩ። እና ረመዳን ከሪም በላ ክብለኪ ረሲዐ። ሹክረን፣ ሹክረን። የቐንየለይ፣ የቐንየለይ ዝሓወይ፣ ረቢ ይቀበለና። ያ። ረመዳን ከሪም፣ ያ። ሹክረን ዓለይና። ከመይ ጾም ከመይ ይገብር ኣሎ? ደሓን እዩ፣ ሰላም፣ ደሓን እዩ፣ ሰላም። ጽቡቕ ኣሎ። እንታይ ድዩ መስለካ፣ ናይ ለብዘበን ጾም መቸም ከም ኩሉ ግዜ ኣይኮነን። ቅድሚ ሕጂ ኣብቲ ረመዳን ጥራይ ፎኩስ፣ ሕጂ እውን እንዳገበርና ግን ኩሉ ልብና ኣይዓረፈን። በቃ ልብና ኣብቲ ህዝቢ፣ ኣብቲ ዝግበር ዘሎ ኣብቲ ናይ ዓድና ያ። ስለ ዝኾነ፣ ረቢ ያ። ይቀበለና ጾምና። ደሓር ከኣ ባዕሉ ረቢ ፈረጅ የምጽኣልና እምበር ኣይጠዓመናን ክነግረካ። ከምቲ ኩሉ ግዜ ያ፣ ኢንጆይ ንገብሮ ረመዳን ሲ፣ ኩሉ ትግራዋይ፣ ኣይኮነን። ኩሉ ትግራዋይ ዝጠዓሞ የለን እዩ። የለን። ሕጂ ዘለና ወላ እቲ ጸዋማይ እውን ርኢኻ ብዙሕ ቦታ፣ መግቢ ኣይረክብን ዘሎ፣ ብዙሕ ሽግራት ኣሎ። ኣለካ ጾምካ፣ ኩሉ እቲ ህዝብና ብምሉእ ይጠሚ ኣሎ። መዓስ እቲ ጸዋማይ ጥራይ ዘይኮነ፣ ኩሉ፣ እቲ ክርስትያን እውን ጾም 40 ዝኣተዎ እዩ፣ እቲ ብሓደ እዩ ውዒሉ ዘሎ ለብዘበን ግን ኣብ ሽግር እዩ ዘሎ ብሓጺሩ። ስለዚ ብሽግር እንዳሃለወ ህዝብኻ መቸም፣ ኣይትዓርፍን ኢኻ እምበር ደሓን እዩ፣ ኣልሓምዱሊላህ። ግዴታ ስለ ዝኾነ ንጸውም ኣለና። ጾም ከኣ ብዙሕ ትምህርቲ እዩ ዘምህረካ። ናይቲ ሽግር ዘሎ ህዝቢ ንባዕሉ ሲ ክትሓስብ ይገብረካ እዩ። ኦ፣ እቲ በደል ናይ ህዝብና፣ እቲ ስቓይ ናይ ህዝብና፣ ኩሉ ነገር ምስቲ ጾም ገለ ያቃልሎ እዩ። እወ፣ እሱ እዩ። እሱ እዩ። እንታይ ይበሃል ኣሎ እንታይ ኢልክዮ? እና እሱ ክብለኪ ደልየ፣ ማለተይ ይሰምዐኪ ነይረ ብላይቭ ገለ ያው፣ ያ። ይሰምዐኪ ጽቡቕ ትገብሮ ዘለኺ። እዚኦም ማለተይ ኣለኪ ህዝብና ኩሉ ነገር ተጻዋሪ እዩ፣ ኩሉ ነገር ይሓልፍ እዩ፣ ዘይሓልፍ ነገር የለን እዩ። ያ። ስለዚ፣ ዓድና ትግራይ ከምዚ ዝገበራ ኩሉ ለዋህ ስለ ዝኾነት፣ ልውህነት ስለ ዘለዋ፣ ኩሉ ከምዚ ኣብ መንጎኣ ከምዚ ጸገም በጺሕዋ። ያ፣ እዚ ብጣዕሚ። ኩሉ ዝግበር ዘሎ፣ ጸገም በጺሕዋ ዘሎ ብለውህነታ እዩ እዚ ኩሉ በጺሕዋ ዘሎ። ናይ ብሓቂ። ክንደይ ግዜ ንህረም፣ ክንደይ ግዜ ንድብደብ፣ ክንደይ ግዜ ንብል፣ ክንደይ ግዜ ንግፋዕ። ግን ካብ ድሕሪ ሕጂስ እዚ ግፍዒ ናይ መጨረሻ እዩ ዝኸውን ማለተይስ፣ እወ። እግዚኣብሔርስ ንባዕሉ ይኣክል ናይ ብሓቂ። ዘለና ግዜስ ርሑቕ ኣይኮነን። እወ። ካልኣይ ደሞ እንታይ ክብለኪ ደልየ ማለተይስ፣ ኣሕዋትና ገለታት ብሓቂስ ያው ተወላሊድና ኢና ያው። ግንስ እንታይ እዩ ማለተይስ ተወላሊድና ኢና፣ ካብ ሓደ ኢና ኩለና ማለተይ፣ ኤርትራ ድዩ ትግራይ ዘሎ ድዩ ዘይተወላለደ የለን እዩ። ካብ ኤርትራ ድዩ ካብ ትግራይ ድዩ ኩለና ተወላሊድና ኢና። እቲ ግን እቲ ዝገብርዎ ዘለዉ ግፍዒ ትውልድ ትውልድ ዘይርስዖ ግፍዒ እዮም ዝገብሩ ዘለዉ። ያ። እሱ ጥራሕ እተሓስበሉ ግዜ ኣለዎ እዩ። እምበር ያው ዘይተርፍ እዩ ማለተይ፣ ወዲ ወድኻ ዘይርሳዕ ታሪኽ ግፍዒ ዝገበሮ ኣባና እዚኦም ሻዕብያ ማለት እዩ። ግፍዒ ዝገበሮ ኣባና ዘይርሳዕ ግፍዒ ትውልድ ትውልዲ ዘይኸፍሎ ዕዳ እዮም ያ ብጣዕሚ። ገዲፎም ከይዶም። ብጣዕሚ። ስለዚስ ዋላ ዓሰብ፣ እታ ዓሰብ ዛቱ ክንበኩም ተኢሎምና ዛቱ፣ እታ ዓሰብ ዛቱ፣ እቲ ካሕሳቲ ናይ ዓሰብ ዛቱ ኣይኣኽለናን። ዝገበሮ ግፍዒ ኣባና ዘይርሳዕ ግፍዒ እዩ። ጥራሕ ያው ሕጂ ያው ኩነታቱ ኩሉ ነገር ጽቡቕ እዩ። ወይ ጉድ፣ መቸም ዓሰብ። ያው ከምቲ ብጅግንነትና እዩ፣ ብጅግንነትና እዩ። ኣብ ዓድና እቲያ ኣሜሪካ ከምዚ በለት፣ ውፅእ በለት፣ ክሳይ በለት፣ የለን እዩ። ማለተይስ ምንም ክሳይ ብጅግንነትካ እዩ ዓድኻ ተኽብራ፣ መስዋእቲ ከፊልካ ኢኻ ተኽብራ። ያ፣ ምኽንያቱ እንታይ ድዩ መስለካ፣ ብሓቂ ክድግፉ ዝደልዩ ተዝኾኑሲ 6 ወርሒ ኣይቀለለን ክነግረካ። 6 ወርሒ ኣቲና ኣለና፣ ለይትን ቀትርን ብሳተሊት ብኩሉ ነገር ይርእይዎ ኣለዉ። ህፁፅ ሓገዝ ክገብሩ ተዝኽእሉ ነይሮም፣ ይኽእሉ ነይሮም እዮም። ግን እታ ኢምጵራጦር ኢትዮጵያ ትበሃል ናይ ብዙሕ ህዝቢ ወፅዓ ዘለዋ ሃገር ንዓኣ ክትፈርሰሎም እውን ኣይደለዩን። ግን ውዒላ ሓዲራ ከም ዝትሪኦ እዚ የለን። ድሕሪ ሕጂ ንሕና ትፍረስ ኣይትፍረስ እውን ናይ ባዕላ ትፈልጥ። ግን ንሕና ሃገር በቃ ትግራይ ሃገር ክትከውን ኢና ንደሊ። ህዝብና ከዓ ይኣኽሎ፣ ከም ዝበልካዮ ይኣኽሎ፣ በቃ ይኣኽሎ። ካብ ጥንቲ ጀሚሩ በቃ ኣብ ትግራይ ጥራይ እኳ እዩ ጦርነት እንድሕር ርኢኻዮ ሲ ብዘበን ጃንሆይ፣ ብዘበን መነሊክ፣ ብዘበን ሃፀይ ዮሃንስ፣ ብዘበን ኩሉ ዮሃንስ ተኸላኸለላን ትግራይ እንድሕር ርኢኻዮ ኩሉስ ኣብ ትግራይ እቲ ጦርነት ብምሉእ ዝሓለፈ ኣብ ናይ ሃይለ ስላሴ ግዜ፣ ኣብ ናይ መንግስቱ ግዜ ኣብቲ መሬት ትግራይ ጥራይ እዩ ትውግእ ዝግበር። ንምንታይ? እንታይ ገበረ እዚ ህዝቢ እዚ በጃኻ? ዋ። ያው እሱ እዩ። እንታይ ይግበር ኢልካ? ምንም ኣይግበርን እዩ። ግን ካብ ድሕሪ ሕጂ እንኳን ኣረሳ ኢትዮጵያ ትበሃል እኳ ክንደይ መስዋእቲ ከፊልናላ። ሕጂ ካብ ድሕሪ ሕጂ እቲ መስዋእቲ ንኸፍሎ ዘለና ንሃገር ትግራይ ንኸፍሎ ዘለና ባይዘወይ እዚኦም ኤርትራውያን ዝገብርዎ ዘለዉ ምንም ስሩ እንድዒ እንታይ ክብለኪ ኣነ ምንም ክብለኪ ኣይክእልን። ኣብ ህዝብና ዝገበርዎ ግፍዒ ኣምሓራ ኣምሓራ እዩ። ሳይ ሳይ እሱ ግደፎ ምንም ዝኾነ ቦታ ይብሉን። ሓቢሩ መፂኡ እሱ ፀገም ይብሉ። ግን እቲ ሓውራ ሓውኻ ትብሎ ሰብ ከምዚ ገይሩ ኣባኻስ ከምዚ ገይሩ ፍፅም ከሎስ ትምህርቲ ኮይኑና፣ ትምህርቲ ኮይኑና ንዕኡ እኮ ዘብለና ዘሎ። ሕጂ እውን ተዋሊድና ኢልካ እሞ ተዋሊድና እንታይ እሞ ተተዋለድና ንዋለድ። ኩለን ዓድታት ተዋሊደን እየን። ፓኪስታን ምስ ህንዲ ሓንቲ ዓዲ እያ ነይራ። መፂኦም እንግሊዝ ከምኡ ገይሮም ፈልዮማ ወሲዶማ። ኸላስ ፓኪስታንን ህንድን ሓደ ህዝቢ እዩ ነይሩ፣ ተወዲኡ። ዓዲ ህንዲ ንበይና ኮይና፣ ዓዲ ፓኪስታን ንበይና ኮይና። ፓኪስታን ናይ ባዕሎም መንግስቲ ኣለዎም፣ ናይ ባዕሎም ህዝቢ ኣለዎም፣ ናይ ባዕሎም ቋንቋ ኣለዎም። ብዙሕ ብታሪክ ይራኸቡ እዮም፣ ብትውልዲ ይራኸቡ እዮም። ግን ክልተ ሃገር ኮይነን ተኸባቢረን ይነብራ ኣለዋ። ኣሕዋቲና እሞ ናይ ግድን ብሓደ እንዳተባኣስና ክንነብር ኣይብልዎን። ኣላቶም ሓንቲ ቦታ ከሽሚር ትበሃል ቦታ ብኣኣ ክንደይ ሽግር ኩሉ ግዜ ኣለዎም። ባዕላቶም ኣብ ኩሉ ዓድታት እንግሊዛውያን ርኢኻ ሕማቅ ገዲፎምልና ዝኸዱ ዋላ ምስ ጣልያን ዋላ ፈረንሳይ ኣብ ኩሉ ብምሉእ ሃገራት ከምኡ ኣሎ እዩ። ግን ንሳቶም ክፍኣት ገዲፎምልና ከድካ ዘለኣለም ንስኻ በቲ ናቶም ጌርካ ተመሪሕካ እንዳተዋቀጥካ ትነብር ይኣክል። ሕጂ እውን ትግራይ እዛ ኤርትራ እዚኣ ትበሃል ንዓና ሕማም እዮም ገዲፎምልና። ህዝቢና ተዋሊድና ዲና ምስኦም ነርና፣ ተዋሊድና ቅድሚ ሕጂ ነርና። ሕጂ እውን ተዋለደለ እዩ። ካብ ፍርቂ ካብትን ካብትን ተዋለደለ እዩ። ግን ሃገር ንበይኑ እዩ፣ ፕራይቬት ንበይኑ እዩ፣ ብናይ ትውልዲ ንበይኑ እዩ። እቲ ብምሉእ ሃገር ክሕሎ ዘለዎ ክኸውን ዝግብኦ ግን ሕጂ እኹል እዩ በቃ። ድሕሪ ሕጂ ትግራዋይ ኣነ ሕጂ ዝገርመካ ኣብ ብዙሕ ዓድታት ወላሂ ልዓዚም ይገርመኒ ነይሩ ቅድሚ ሕጂ። ንምንታይ እዮም ነተን ደቂ ኣንስትዮ ንኣብነት ከም ኣብ በዓል ስዑድያ፣ ኣብ በዓል ኢማራት፣ ኣብ ዝተፈላለዩ ዓዲ ኣለዉ ኣንስቶም ካልእ ክምርዓዋ ኣይፈቕድሎንን እዮም ብሕጊ ክነግረካ። እቶም ደቂ ተባዕትዮ እዮም ጥራይ ካብ ካልእ ዝምርዓው። ሕጂ ኩሉ ግዜ እየ ዝቃወም። ንምንታይ ዘይፈቕዱለን? ከምቲ ናቶም መሰል ይብል ነይረ። ግን ሓሲብካ ክትሪኦ ከለኻ ሕጂ እታ ጓል ኣንስተይቲ ናብ ካልእ ሰብ ስለ ተምፀልካ እታ ጓል ኣንስተይቲ ሃገር ማለት እያ፣ ኣደ ማለት እያ፣ ሰበይቲ ማለት ሃገር ማለት እያ። ንሳ ወዲ ዓዳ ተመርዕያ ወዲ ዓዳ ስለ ተምፅእ፣ ወዲ ደቂ ዓዲ እሳ ስለ ትገብር፣ ንሳ ታሪክ ስለ ተምህር፣ መምህር ስለ ዝኾነት ርኢኻ ንዑ እዮም ዘይፈቕዱለን። እቶም ደቂ ተባዕትዮ ግን ተመርዕዮም ካብ ዝኾነ ተመፁ እቶም ቆልዑት ናብ ኣቦኦም ስለ ዝኸዱ ኣነ ዓዶም ኢሎም ኢሎም ደቂ ዓዲ እዮም ዝኾኑ። ኣብ ብዙሕ ዓድታት ኣለዉ ነተን ከምኡ ኢለን ተመርዓዋ ዝገርመካ ፓስፖርቲ ኣይህብወንን ኣይፈቕድሎንን፣ ደቂ ዓዲ ኣይርእይዎምን። ሓደ ሓደ ግዜ ብጣዕሚ ከም ናይ ሂማን ክትሪኦ ከለኻ ጌጋ እዩ ትብሎ። ግን ረኣዮ ንዓና ስጋብ ሕጂ ካፍትን ካፍትን ተወለደ እዮም ህዝቢ ትግራይ ዘጥፍእዎ ዘለዉ። ነቲ ሓደ ዓዲ ክሓስቡ፣ ነቲ ሓደ ህዝቢ ክሓስቡ እዮም ንዓና ዘጥፍኡና ዘለዉ። ሕጂ ግን ኢለኪ እኮ እየ። ልውህነትና እዩ ኩሉ ነገር ከም ዘቢልና ዘሎ። ካልኣይ ደሞ ኣሜሪካ ዲኻ ትብል ገለ ኢኻ። ራእይ ሕሰብ እስኪ ሻሻይ ወርሒ ጌርና ኣለና። ኣብቲ ውግእ ካብ ዝጅመር ናብ ሻሻይ ወርሒ በልዮ። እወ። እንታይ ጌራ? ብጀካ ውፁ፣ ውፁ፣ 10 ግዜ ውፁ፣ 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 እስካብ ንውዳእ ዲና? እንድዒ እያ። ተኸሲሮም ራእይ ሕሰብ፣ ኣናእሽተ ቆልዑት፣ ብጀካ ኣቦ ብዘይ ኣደ ተሪፎም ናብ 3000 ኣከባቢ። ረኺቦሞም፣ እወ፣ ኤግዛክት፣ 3000ን ገለን ቆልዑ ማለት ርኢኻ፣ ክንደይ ቤተሰብ ማለት እዩ፣ ሕሰቦ ራእዮ። ብጣዕሚ እዩ ዘሕዝነካ። እዚ ኩሉ ነገር ተረዲእኪ ኣሎ። እዚ ሕጂ ሳነ ክብለኪ ደልየ ማለት እዩ። ኩሉ ነገር ብስድራኻ እዩ። ካልኣይ ደሞ እቲ ናትና ማለት እቲ ናትና ሸባብ ክወጣት ዘሎ ኮፍ ኢልካ ሞት እያ፣ ኮፍ ኢልካ ሞት እያ። ምዕጣቕ እዩ። ክኸይድ ኣለዎ፣ ክዓጥቕ ኣለዎ። እወ፣ መንእሰይ ትግራይ ክወፅእ ኣለዎ ካብ ኩሉ ዓዲ። ያ፣ እሱ ይወፅእ እዩ ዘሎ፣ ኩሉ ከቲቱ እዩ፣ ዝኸትት እዩ ዘሎ፣ ይርኢ ኣሎ እቲ ኩነታት እያ። በቃ፣ ምክንያቱ እንታይ እዩ? ሕጂ ኩሎም የለውን እዮም። ኣብ ኣዲስ ኣበባ ኮፍ ኢልካ ዝኣስሩኻ ተኮይኖም፣ ንሃገርካን ንህዝብኻን ምውፃእ ይሓይሽ። እንታይ ይገብረልካ? ኣብ ካልእ ዓዲ ታሽሙ ካብ ተብል ትኸይድ፣ ከም ሰብካ ትቃለስ፣ ናይ ሃገርካ ነፃነት ተምፅእ፣ ጅግንነት ትሰርሕ ከም ኣቦታትካ። ስቕ ኢልካ ተዓዛባይ ምዃን ግን ፅቡቕ ኣይኮነን። ብጣዕሚ እየ ዘመስግነካ ክቡር ሓወይ፣ ንካልኦት ዕድል ክህብ። የቐንየለይ። እና እሺ። ብጣዕሚ ዘመስግነኪ። ካልኣይ ደሞ ያው ፅቡቕ እዩ፣ ብጣዕሚ ቀፅልሉ ዝሓፍተይ። ሕራይ፣ የቐንየለይ፣ የቐንየለይ ዝሓወይ። እሺ፣ እሺ፣ ቻው። ሕራይ። ኦኬ፣ መን ኢኻ እትውኒ ኢልካ ኣለኻ? በዚ ቀኒ ዘሎ ኩነታት እውን ኣልዕሉልና። እዚ ትርእይዎ ዘለኹም ዴሞንስትሬሽን ዶ፣ እንታይ ዶ ዝለዓል ዘሎ? ሃሎ። ሃሎ። ሃሎ፣ ሃሎ። ሰላም ወርቅነህ። ኣቤት፣ ከመይ ውዒል፣ ከመይ ሓዲርኪ? ከመይ ውዒል? ከመይ ውዒል? ከመይ ኣባይ እኮ ሰዓት 1 እዩ፣ ሰዓት 2 ዶ ኮይኑ ሕጂ 2 ኣለዎኒ። ወጋሕታ እዩ። ኦኬ። እና ኤኒወይ፣ ንትገብርዮ ዘለኺ ከምቲ ኩሉ ግዜ ንብሎ ብጣዕሚ ያ። ግዜ ከጥፊእኺ ስለ ህዝብኺ ስለ ትቃለሲ ዘለኺ ብጣዕሚ ደስ ዝብል እዩ። ያ። ያው፣ ምስጋና በብ እዋን እንተቐረብና ንምንታይ ክነምስግነኪ ናይ ባዕልኺ ጉዳይ እዩ። ግዴታና እዩ፣ ሓቅኻ። ኣነስ ክኣቱ ብስሩ ክሰምዕ እምበር፣ ማለት ናይ ነገራት፣ ኣቢልካ ንምዝራብ እውን ክስታይ የብለይን ኣነ። እንተኾነ ግን ሓደ ርእሰይ ዝወዐኒ ነገራት ስለ ዝኒሄ ፐርሰናሊ፣ ያ። ተዋሊድና፣ ደመለና እናበልካ ብተደጋጋሚ ዝዝረብ ዘሎ ዘረባስ መሊሹ ይውዐካ ኣብ ርእሲ፣ ያ። ኣብ ርእሲ ዘውርድልካ ዘለዉ መዓትስ መሊሹ ንዓኻ ድቃስ ይኸልአካ። ተዋሊድካ እግሪ ናይ ሓፍተይ ምስ ቆረጽካ፣ ተዋሊድካ 20 ኮይንካ ንሓፍተይ ምስ ደፈርካ፣ ተዋሊድካ እንታ ጸፋፍ ዓጋመ እንታ ረሳሕ እናበልካ ንትውልድኻ ምስ ከድካ። ዋ፣ ኣንታ፣ ትግራዋይ ጨካን ኣይኮነን። ከምቲ ቅድሚ ዝዛረቦ ዝነበረ ሓወይ ኤርትራዊ እንተኾይኑ፣ ያ። ትግራዋይ ጨካን ኣይኮነን። ሕዚ እውን ነማተርዋት ንጸላእቱ ክቀብር፣ ከንበርክኽ ክኸይድ እዩ። ከምኡ እናበለ እውን እዩ መፂኡ ትውልዲ ኣፍተር ትውልዲ። ያ። ከምቲ ናቶም ጨካን ልቢ የብልና፣ ከምኡ ክንሰርሕ ማለት ኣይኮነን። በዚ ሕዚ እቲ ንግዲ ናይ ትውልዲ ኣብ ትግራይ ክንትርተር ኣይኽእል። ያ። እዚኦም እሲ ምስ ኣምሓራይ ኮይኖም እንድዮም ከንበርክኹና ዝከኣሎም ዝገብሩ ዘለዉ ከም ህዝቢ። እሞ መን እዮም ድማ እቶም ከምዚ ዝገብሩ? እቶም ስልጣን ዘለዎም፣ እቶም ፈላጣት፣ እቶም ዓበይቲ ዝበሃሉ እኮ እዮም ኣሰሊፎም ንዓኻ ከጥፍኡኻ ደጋጊሞም ዝፍትኑ ዘለዉ። ያ። ተዋሊድና ዝበሃል በዚ ሕዚ ግደፍዎ። የርኢ፣ ብተግባር እኮ ንርኢ ኣለና። ኢትዮጵያ እንተ፣ ኣብ ኢትዮጵያውያን ውሽጢ ስለ ዝጸናሕና ኢትዮጵያውያን እንታይ ይሰርሑ ኣለዉ፣ ንተጋሩ እንታይ ይብድሉና ኣለዉ ንርኢ ኣለና። ያ። ኤርትራውያን ብተደጋጋሚ እንታይ ይብድሉና ኣለዉ ንርኢ ኣለና። እንዳረኣይካ ዓይንኻ ስንስኻ ተዋሊድና ተራቢሕና ምባልሲ ከም ኣርእስቲ ምልዓል እንደ ግደፍዎ። ኣይነው ከምቲ ዝብሎ ዘለኹ ኣምሓራይ ይኹን ኦሮሞ ይኹን ኤርትራዊ ይኹን እቲ ጥዑይ ልቢ ዘለዎ ንወደፊቱ ክረአ እዩ። ንጥዑይ ልቢ ዘለዎ ንዝሓስብ ንዘስተውዕል ንሂማኒቲ ዘለዎ ንብናይ እግዚኣብሄር ኣመለኻኽታ ጽቡቕ ዘለዎ ኖ ኣይ እንኳ ንኸምኡ ዝበለ ንኻሊእ እውን ንሓቆፈ ጸኒሑ። ያ። እሱ ኣንደርስቱድ እዩ፣ ፍሉጥ እዩ። ንብድሎ የብልና፣ ክብድለና እውን ኣየብል። ብመብዛሕትኡ ኤርትራዊ ዘሚቱ ምንባርን ዘይምንባርን እንዳርአየካ ዝተዋሊድካ፣ ተዋሊድና እናበልካ ዘረባ ንሱ ንእግዚኣብሄር ንሃቦ በዚ ሕዚ። ሕዚ እቲ ዝገብርዎ ንረእዎ እንዶ፣ እቲ ዝገብርዎ ዘለዉ ኣብ ትግራይ እንዶ ንረእዮ እሞ ተወሊድካ ዲኻ ከሐጉሰካ ድዩ ምምላድካ፣ ዘይምላድካ ክትሪኦ ኢኻ። ካብኡ ጸላእተይ መን እዮም ኢልካ ክትፈሊ ይገብረካ እዩ። ጸላእተይ መን እዮም ማለት ድማ እቲ ዝገበርዎ ከምቲ ዓንተቦ ዝበልክዎ እቲ ዝገበርዎ ሕማቕ ነገር ክትሰርሕ ዘይኮነ ዝበዝሕ እዚ ወጅዶግ ኮይንካ ክትከላኸል እሞ ሰላምካ ሓሊኻ ናትካ ሰላም ተተሓልዩ እንተጠንኪርካ ናቶም እውን ክሕሎ ስለ ዝኾነ እዩ። ንሶም ኣመሎም እዩ ከምኡ ክገብሩ እዮም። ኣብይ ብዝቆፀሮም ቅርሺ ተደጊፎም ሓወይ ይበሉኻ፣ ተዋሊድና ይበሉኻ፣ ገለ ይበሉኻ የጥፍኡኻ ኣለዉ። ንስኻ ተዋሊድና እዛ ሓወይን ሓፍትን ድማ ኣብዛ 30 ዓመት ርኢናያ ኢና። እንታይ ኣምፂኣትልና ንሪኣ ኣለና። ስለዚ ተዋሊድና ዝበሃል ብመብዛሕትና ትግራዋይ በቲ ገዛይ ዝፈረሰኒ፣ በቶም ኣሕዋተይ ዝበረሰኒ፣ በቲ ምድረይ ዝፈረሰኒ፣ ካብ ኣድጊ ወለድ ተዋለደ ምስ ኣምሓራይ ኮይኑ ምስ ኢትዮጵያ ኮይኑ እዩ ዝወግአና ዘሎ እምበር ምስ ትግራይ ትውልዲ ነበረ ያ ነበረ ከም ሂስትሪ ንባዕልኻ ኣውርየሉ እምበር ኣብዚ እናመጻኹም ግዜ ተዋሊድና ዝበሃል ንሰብ ንብዙሕ ሰባት ብዙሕ ዘይዛረብ ከሎ ኣነ ካብቶም ዘይዛረቡ ሓደ ብዙሕ ዘይዛረብ ከሎ ኣብዚ እንዳረአየ እንዳሰምዐ እንዳጫናጨነ ዝውዕል ያ ኣብ ትክክል። ትግራይ ሚድያ ሃውስ ኩኑ ኣብ ናይ ኢንዲቪዥዋልስ ማስ ሚድያ ኩኑ ከምዚ ዝመሰለ ተዋሊድና ነፂርና ክንከድ ኢና። ኣዝ ትግራዋይን እውን ጠንኪርና ክንወፅእ እንተኮይንና ዘባዕባዕ ወልደፍደፍ ናብቲ ናብቲ ዝበሃል ተልዩ ፖለቲካ መራሒ ይኹን መንግስቲ ይኹን ናይ ሚድያ ክስታይ ይኹን ግዜናን ገንዘብናን ኣብ ዘይነፀረ ከም ተጋሩ ነውዕለሉ ጉድ የለን። በዚ ሕዚ ፈሊጥካ ትግራዋይነትካ ሒዝካ ትራመድ ትኸይድ ትነብር። ኣለበለዚያ ድራር ፀላእትካ ትኸውን። ድሕር ተዋሊድና ዶ ጎረቤትና ዶ ንሕና እማ ፅባሕ እውን ሓሊፉ ትግራዋይ በዓል ተስፋ እዩ ኩሉ መዓት ሓሊፉ ክንዓቢ ኢና ትግራይ በዓልትና ክንነግዳ ኢና ንብል ዘለና። ከምኡ ክንብል ተለና ምስ ጅቡቲ ተሓፂርና ኣይንነብር፣ ምስ ኣምሓራይ ተሓፂርና ኣይነብር፣ ምስ ኤርትራዊ ምስ ሱዳን ተሓፂርና ኣይንነብር። ግን እቲ ረኽብና ከመይ ይኸውን፣ ተሓፁርና ከመይ ይኸውን፣ እቲ መገድና ከመይ ይኸውን ኣስተኻኺልና ኢና ንኸይድ። ከምዚ ዘጓናብን ቤተ ክህነትኩም ኩኑ፣ ቤተ መስጊድኩም ኩኑ፣ ከምዚ ንቕበሎ ንበዝሕ እዚ ከም ተራ ህዝቢ ብዙሓት እኔና ነውቅዐሉ ንዝረብ ኣይንቕበልን። ያ። ካብ ትስርሕ ዘበልና ናይ ኢትዮጵያ እንታይ ዝበሃል ከፍተኛ ናይ ሃይማኖት ከምኡ ግርበይ ክነብሎ ኢና ኩሉ ዝግበር ዘለና። ነክፈረት ኣይትወል። ሕዚ ኣብ ወፃኢ ስለ ዘለኻትኩም ጥራይ ኣይትረእዎ። ኣብ ዓድና ደቂቕ እናቆፀረ ናይ ሞት ሕየት ዝኸይድ ህዝቢ እዩ ዘለና እማ ያ። ተዋሊድና እናበለ ደጋጊሙ ዝዛረብ ዘሎ ክልበም ዝበሃል ኣነ ድጉ ይወለድ ምስ ተመ ኮይኑ ወገን ኣሎ። ያ፣ ብጣዕሚ እየ ዘመስግነካ። ሓንቲ ነገር ክነግረካ ቅድሚ ምውዳእካ፣ እንታይ ኢሉ ንመስለካ ሓደ ሓወይ፣ ክበኪ እየ መርሃዊት ክድውለልኪ እየ። እንታይ ኢሉ ሲ፣ ኡስታዛ ኢሉ ንመሊእለ እዩ። ኣነ ሲ እስኺ ትትሒዝክዮ ዘለኺ ሲ ኣለዎ ሓደ ሓደ ሰባት ብጣዕሚ፣ ኣሕዋትና ኣሕዋትና እንዳበሉስ እንድዒ ገለ ምሽጥር ነገር ኣለዎም ዳኢ እምበር ንዓኺ ተጸላኢት ከይትኾኒ ሲ እስኺ፣ ብተኻእለ መጠን፣ ግደፍዮ ገለ ኢሉኒ ማለት እዩ። ኣነ መርገጸይ ስለ ዝኾነ ኣነ ዝገድፎ ምኽንያት የብለይን። እዚ ናተይ ኣረኣእያ እዩ። ኣጸቢቐ ድማ፣ እንታይ ከም ዝብል ዘለኹ ፈልጥ እየ። ምስ ማንም ድማ ኣነ ጽልኢት ግበሩ ኢለ ኣይፈልጥን። ጽልኡ ሰብ ማለት ኣይኮነን፣ ይፈላለ እዩ። ንሕና ሰበኽቲ ጸልኢ ኣይኮናን፣ ካብ ቀደምና ትሒዝና ብጀካ ንፍቕሪ ካብ ቤተሰብና ትሒዝና ጀሚርና ኣሕዋት እንዳበልና ኢና ዝነበርናዮ እዩ። ግን ካብ ተመክሮና ግን ርኢናዮ ኢና። እዚ ሕውነት እዚ ሓቂ ሕውነት ከም ዘይኮነ፣ እዚ ሕውነት እዚ ንዓና ዘርብሐና ሕውነት ኣይኮነን፣ ንትግራዋይ ዘርብሕ ሕውነት ኣይኮነን። ብተግባር፣ ብሳይኮሎጂ፣ ብመልሓስ፣ ብኩሉ ነገር ስለ ዝረኣናዮ ጠጠው ክብል ኣለዎ። ሕጂ ሓድሽ ስትራተጂ ክንጅምር ኣለና። ከምዚ ዝበልካዮ ብጉርብትና ድዩ እወ፣ ብኻልእ ተዘይኮይኑ ምእንቲ ከይትዓጥውኒ፣ ያ። እወ፣ እነትኪ፣ ያ። ንዓኺ ከምኡ ስለ ዝበልኪ፣ ሓደ ሓደ ንዓኺ፣ ኣእምሮኦም፣ ብሂማኒቲ ተደፈነ ኣሕዋትና እውን ኣለዉ እንድዮም። ጽቡቕ ነይሩ ከምቲ ዝደልይዎ ከም ንኾነሎም፣ ግን ኣይኮነን ከምቲ ዝደልይዎ። መን ይጸልእ? ስማዕ እንዶ፣ ንሕናስ ጸሊእና ዲና? ንሕናሲ ኣሕዋት ኢልናዮም ከምቲ ኣሕዋት ተዝኾኑልና ዶ ጸሊእና ነርና ኢና? ግን ኣይኮነን። ኣይኮነን። ንመን ኢና ክንከድዕ ሕጂ? ነብስና ክንከድዕ? ስለዚ ከምኡ ስለ ዘይኮነ ሕጂ ካልእ ዓላማ ታሕውነት ትበሃል፣ ታሕውነት ዝብልዋ ዘለዉ ካልእ ኣጀንዳ ሒዞምላ እንድሕር ኮይኖም ኣግኣዝያን ድያ ትግራይ ትግርኝ ድያ ገለ ድያ እንድሕር ኮይና ታሳ ዓላማ ፍልጥቲ ዝኾነት ዓላማ ኣላ ዝሰርሑላ ኣለዉ። ንሕና ከዓ ንዓኣ ድማ ኣንጻራ ክንቃለስ ኢና። ኣነን ከምዚ ኸማይ ዝኣምሰለ ኣይድግፎን እዩ። ሓቀይ? ከም ህዝቢ ትግራይ ንሕና ዓድና ንባዕላ እታ ኢትዮጵያ ትበሃል ጠሊማትና። ንሶም ይወጉና ኣለዉ ምስኦም ተሓዚሎም። ስለዚ ንሕና ዘመን ጠሊሙና፣ ሰብ ጠሊሙና እኒሄ። እታ ህልውናና ኣብ ትግራዋይ ኮይንዋ ተደሪኻ ትተርፈላ። ስለዚ ንስኻ ትግራዋይ ከመይ ተጠናኽር፣ ትግራይ ከመይ ተድሕና ደኣ እዩ ወሪ ክገብረና ዘሎ እምበር ኣብ ሓፍተይ፣ ኣብ ሓወይ፣ ኣብ ጳጳሰይ፣ ኣብ ሸከይ እናበልካ ትውዕል እንተኮይንካ ኣብቲ መሬት ዘሎ እንታይ ይገብሩካ ኣለዉ ርኢኻዮ ኢኻ። እንዳረኣየካ እንድሕር ዘይስምዐካ ኮይኑ፣ ኣብ ገዛኻ ውሽጢ ፐርሰናል ስለ ዘይበፅሐ ዘይስምዐካ እንተኮይኑ፣ ዋ፣ ብስሩ እውን ሂማኒቲ እውን የብልካን እኳ ትግራዋይነትስ። የብሎምን። ስማዕ እንዶ፣ ተዝህልዎም ናይ ህዝቢ ትግራይ ዝሕመሞም ተዝኸውን ዶ ካልእ ይትረፍ እዛ ቆልዓ እዚኣ ብጨንቂ ነብሳ ቀቲላ ዘላ እሳን መልክዓን እንታይ ትመስል? ገና ንእስነታ ዘይፀገበት ንእሽተይ ቆልዓ ኣብ ከምዚ ጭንቀት ኣትያ ቤተሰባ ሞይቶማ ድዮም? ኣብዚ ናይ ትግራይ ጭንቀት ስለ ዘይከኣለቶ ድያ እንታይ ይኹን ነብሳ ክተጥፍእ እንከላ ኣብዚ ሰዓት እዚ ትግራዋይ ብናይ ትግራዋይ ዘይሓስብ ተኮይኑ መቃጠሪ መሻረዊ ሓሳዊ እዩ ዝኸውን ዘሎ ርኢኻ። እዚ ከዓኒ ድላዩ ክኸውን ይኽእል እዩ። ኣነ ግን ካልኦት ከምኡ ተጋሩ ኣለዉ እሞ ወላ ንዓይ ፀሪፎም ወላ ዝበሉ እንተበሉ ንዓይ መትከለይ ኣይቕይረንን እዩ። እዚ ናተይ መትከል እዩ። መትከለይ ከዓ ኣብ መትከለይ ብጣዕሚ ፅንዕቲ እየ። እወ። ነታ ትብልያ ዘለኺ ሕዚ ብዙሓት ክድህሉ ይፍትኑ እዮም። ኣይምሰልኪ ብዙሓት ኣብ መሬት ግን ብዙሓት ሓቂ እንታይ ስለ ዝኾነት እያ፣ እንታይ ስለ ዝኾንና እዩ ከምኡ ዝስምዐና ዘሎ ምባል እውን ነንተርትሮ ኢና። ስለዚ ከይድና ከይድና ኣንተርቲርና ግን እንታይ ንረክብ ኣለና? ንኸጥፍኡና ዝመፁስ እንታይ ይበሃሉ? ሓወይ ብኣምሃ እውን ኢለ ነይረ። ሓወይ ሓፍተይ ንዓይ ከጥፍኡን እንትመፁ እንተለውስ እንታይ ክብሎም ኣለኒ? ነዚኦም እዚኦም ፀላእተይ፣ ፀላእተይ ድማ ክከላኸሎም ይግባእ። እምበር ታብ እንዳ ወያነ ጥዑም፣ ታብ እንዳ ወያነ ነዛ ኤርትራ ትበሃል ክስታይ ጥዑም ዝኾነላስ እንታይ እሞ ኢና ኣብ ዕድመና ርኢናያ ኢና። ክንዲ ስማዕ እንዶ እንዳ ወያነ ክንዲ እቲ ናይ ኤርትራ ግንባር ግንባርና ዝብሉና ዘለዉ እዞም ህዝቢ። ስለዚ ሕውነት ዝበሃል እዚ ቀልዲ ናይ ቀልዲ ግዜ መጥፍኢ ዝዝረብ ዘረባ ስለ ዝኾነ ንስኺ ድማ ኣብ ዝበለ እንተበለ እቲ መብዛሕትኡ ትግራዋይ ገና ሕዚ ኣይተሰቆረን እኮ ሕልሚ እዩ ዝመስሎ ዘሎ። በተለይ ኣብቲ መሬት ትግራይ ዘሎ እምበር ኣብቲ ወፃኢ ዘሎ ሕልሚ ፊክሽን ገይሩ ስለ ዝሪኦ ዘሎ እቲ መከራ ገና እናተሰቆረ ስለ ዝኸይድ ንስኺ ከምቲ ዝበልናዮ ይሃልፍ ከምቶም እግሪ ዝቆርፁ ከምቶም ዓይኒ ዘውፅኡ ኣይትመነይ እምበር ንባዕልኺ ድሕንነት ምክልኻል ክፉእ ኣይኮነን። እዙይ ስለ ናትካ ድሕንነት ምክልኻል እዩ። ንሕና ድማ ኣውሮፓ ይረድአና ኣሜሪካ ተኾነት እዛት ብዙሕ ኣይኮነን ኩላ ነገር ኣብ ኢድና ስለ ዝኾነት ተጠናኺርና ንሕና ከመይ ሕዚ ሞራል ንኸውን ከመይ ንወደፊቱ እግዚኣብሄር ዝኩሉ መከራ ሓሊፉ እንተርኢና ከመይ ዓድና ንበድእ ንሃገር ናይ ከምዚ ዝመሰለ ከብቲ በቶም ኣምሓሩ ዝበሃል ዝወዳእናዮ ናይዞም ኣሕዋት ዝበሃል እዚኦም እውን ንወዳእዮ። ከብቲ ዝወድቆ ፅቡቕ ኣመላኻኽታ ፅቡቕ ልቢ ዘለዎ ድሕሪ ሰላም እውን ፅባሕ ኣብ ትግራይ ክኣቱ እዩ። ክንቅበሎ ኢና ሓጎፋ ኢልና ካብ ዝሓለፈ ቁሩብ ስለ ዝኾኑ ስለ ክስታይ ቦዘር ክገብረና የብሉን። ናሕና ጉዳይ ንዛረብ ናሕና ጉዳይ ዝበሉ እንተበሉ ክንዲ ፍረጣት እውን ምቁፃር ኣይተቋፅሩ እዮ። ተጋሩ ኮይኖም እውን ኣንታ ይተቋፅና ኣለዋ ኣንታ ከምዚ መሊኦም መሊኦም መሊኦም። ትግራዋይ እኮ እዩ ከም ውሕጅ ዝፈስስ ዘሎ ተባኢስና ኣንታ ይባእሱ እኮ እዮ ኣንታ ዘይኮነ ወደፊት ኣንታ ሎሚ ዘይነበርኩ ናይ ሎሚ እንድሕሰብ ዋ። ስማዕ እንዶ። ኤግዛክት። እዚ ዘይተረድኦ ብሰዓት እዚ ክነግረካ፣ ገሊኡ ሰብኣዩ ኤርትራዊት፣ ሰበይቱ ሰብኣያ ኤርትራዊ፣ ዓርኮ ኤርትራዊት፣ ዓርካ ኤርትራዊ፣ እዚኣቶም እዮም ክነግረካ፣ እዚኣቶም እዮም እምበር ኣነ ይፈልጥ፣ ዋላ ምስ ኤርትራዊ ተመርዕየን ከማን ውሽጠን ሕርር ዝበላ፣ ብዙሕ ነገር ዝፈልጣ፣ ዝዛረባኒ፣ ዝነግራኒ፣ ናቶም ኣተሓሳስባ ኹን እንታይ ከም ዝብሉ ከማን ይፈልጥ እየ። ግን ወፂአን ክዛረባ ይክእላን እየን። ምክንያቱ ሓዳር ሕድሮት ስለ ዝኾነ፣ ወሊደን ስለ ዝኾና፣ ብዙሓት ኣብ ጭንቀት ዝኣተዋ ዘለዋ ብዙሓት ደቂ ኣንስትዮ እውን ይፈልጥ እየ። ስለዚ ንሕና እቲ ዝዓብለለ ግን እቲ ቀንዲ እቲ ህዝቢ ትግራይ እዩ ዘሎ። ህዝቢ ትግራይ ከዓ እንታይ ከም ዝብል ድማ ኩሉ ሰብ ዝሰምዕ እንድሕር ኮይኑ ብዛዕባ እቲ ህዝቢ እኹል እዩ ንባዕሉ። ኣነ ንዓይ እቲ ኣብኡ ዘሎ እዩ ተገዳሲ ንዓይ። እሞ ንሕና እኮ እንታይ ይመስለኪ? እቲ ዓርኪ ድዩ፣ እቲ መሻርክቲ ድዩ፣ ናይ ዕዳጋ ድዩ፣ እቲ ክስታይ ስጋ ድዩ ዝሓዞ? ምርጫ እውን እኮ ኣለዎ እዩ። መን ንግድሽ፣ ኣነስ ኢትዮጵያዊ ክኾን እየ፣ ኣነ ትግራዋይስ ኢትዮጵያዊ እየ፣ ኣዲስ ኣበባ እየ ዝነብር፣ ኢትዮጵያዊ እየ፣ እምነት መንፈስ እዩ ተኸዲነ ዘለኹ ተበለ፣ ምርጭኡ ናይ ባዕሉ። በቃ። ናይ ባዕሉ ጉዳይ እዩ። ንሕና ወሪ ዝገብረና ሕዚ ናይ ትግራይ ህዝቢ ትግራዋይ ጥራይ እዩ። ካብኡ ወፂአ ከይድ እየ ዝበለ ደኣ ከም ድላዩ ናይ ባዕሉ መንፈስ፣ ናይ ባዕሉ ድሌት እዩ። ያ፣ ያ፣ ከምኡ እዩ። የቐንየለይ ክቡር ሓወይ። ያ። ኣብ ቅድሚ ቆልዑ፣ ሽዱሽተ ቆልዑ፣ ኣቦኦምን ኣዲኦምን ኣብ ቅድሚኦም ክፍገሙ ተለዉ፣ ገዝኦም ክፈርስ ተሎ፣ መጎጎ ክስበር ተሎ፣ መጥሓኒ ክስበር ተሎ። ያ። ስማዕ እንዶ። ደም ተሊእካ ደም እግዚኣብሔር ኣብ ላዕሊ ይፍረድካ። ናይ እግዚኣብሔር ካብ ስራሕ ኣፍካ ዓፂኻ። ንሕና ግን በደል ስለ ዝበዝሐና ክንዕገስ ኣይከኣልናን። ሕዚ ከመይ ንወፆ ብዝብል ኣዚ ትግራዋይ ኢና ንኸድ ዘለና እሞ ኣብዚ ኣይተባረር፣ ኣይትሓብጥ፣ ብትግራዋይን ትግራዋይ ኦንሊ እያ። ካብዚ ዝሓለፈ ፌል ተጌርካ፣ ናብቲ ድሕር ፌል ድሕር ጌርካ፣ ወይ ምንባርካ እውን ትጠልዓ ኢኻ። ስለዚ ኣብ መንጎ ኣቲኹም ሓውን ሓፍትን እናበልኩም ኣይትደባለቁና። ሓውን ሓፍትን ድማ ትግራይ ቆሊልና እዩ። ትግራይ ትግራዋይ መብዛሕትና ንኽተል ዘለና። ኣነ እታ ኣፍታ ዝውዕላ ከምኣ ዝብል እዩ ብዙሕ። ያ። ኣይትደሃሊ። ያ፣ የቐንየለይ ክቡር ሓወይ። የቐንየለይ። እሺ፣ የቐንየለይ ዝሓወይ፣ የቐንየለይ። ከም ዝበሎ ወያነሲ ከምቲ ንኤርትራ ዝገበረትላን ዝሓሰበትላን ንህዝቢ ኤርትራ ዝሓሰበትሎምን ዝገበረትሎምን ንትግራይ ብኻ ገይሮም ነይሮም። ንትግራይ ንትግራዋይ ከምኡ ብኻ ሓሲቦም ነይሮም። ሕጂ ግን ሓሊፉ እዩ እቲ መዓልቲ ናይ ከምኡ። ያ፣ ሕፅር ሕፅር ኣብሉ፣ ኣነ ስለ ድስከፍ ከይቆርፀኩም እንዳበልኩ። ሰላም ሰላም ሳባ። ሃሎ ሃሎ። ሰላም። ሰላም። ከመይ ውዒል? ከመይ ውዒልኪ? ከመይ ምሲ? ደሓን እየ፣ ኣልሓምዱሊላህ። እሺ። እወ፣ መልእኽ ንእሽተይ ክዛረብ ደልየ። እወ። መጀመርያ እቲ ትገብርዮ ዘለኺ ቃልሲ ብጣዕሚ እየ ደመስግነኪ። እንታይ ዝበሃል፣ ወይ ግበረሉ ወይ ንገረሉ። ዝሓፍተይ የቐንየለይ። መልእኽትታት ግዴታ እዩ ንዓድኻ ስለ ዝኾነ፣ እወ። እወ። ኩላትና ከምኡ ገርና ወፂና ነንዛረብ፣ ኩላትና ዓቕምና ነንብል፣ እዚ ኩሉ ሽግር ምተፈትሐ ነሩ ይብል ኣነ። እወ። ሕጂ ኣነ ኤርትራዊት እየ። ያ። ግን እዚ ቃልሲ፣ እዚ ወፅዓ ዝግበረሉ ትግራይ ናይ ኩላትና ወፅዓ እዩ። ግን ሓንቲ ነገር ቅር ትብለኒ ሲ፣ እዚ ናይ ኢሳያስ ሰራዊት፣ ናይ ኢሳያስ ዕሱባት እዮም እምበር ኤርትራ ደጊፋቶ ኣይኮነትን። እሱ ቃልሱ ንመንውሒ ስልጣኑ፣ ኣብ ስልጣን ንክነብር ዝገብሮ ዘሎ ቃልሲ ደኣሉ እምበር፣ ህዝቢ ኤርትራ ደድሕተት ሓደ ብሓደ ዘዝሕተት፣ እዚ ኣይድግፎን እዩ ነዚ ዝግበር ዘሎ። እንታይ ድመስለኪ፣ ብዙሕ ግዜ ኣብዚ ደጋጊምና ተዛሪብናዮ ነርና እንድዩ ክብርቲ ሓፍተይ፣ ናይ ኢሳያስ ጥራይ ከም ዘይኮነ ብዙሕ ግዜ ደጋጊምና ተዛሪብና ኢና። ምክንያቱ ህዝቢ ኣሎ ደጋፋይ፣ ህግደፍ ዝኣክል ንባዕሉ ቀሊል ውሕድ ኣይኮነን። ሓደ ካልኣይ ከዓ ብውልቀ ሰባት ንባዕሉ ቀሊል ሰብ ኣይኮነን ዝድግፎ። ኣብቲ ቃልሲ ዘሎ፣ ኣብቲ ውትድርና ዘለዉ ንባዕሎም ኣንስቶም ኣትየን እየን፣ ኣዴታት ኣትየን እየን፣ ክዳውንቲ ናይ ኣዴታትና ተኸዲነን ኣብ ገዛአን ኣትየን ይቕመጣ ኣለዋ። ብዙሕ ነገር እዩ ዘሎ። ንስኻትኩም ምናልባት ንዓኻትኩም ኣይትፈልጡ እንትኾኑ፣ ንሕና ግን ብዙሕ ነገር ይመፀና ስለ ዘሎ፣ እቲ ህዝቢ ሓላፍነት ኣለዎ። ህዝቢ ኤርትራ እውን ብጣዕሚ ደስ ዝበሎ ህዝቢ ኤርትራ እውን ኣሎ እዩ። ግን ውሕድ ሰብ፣ ብጣዕሚ ውሕድ ሰብ ዝኾነ ግን ኣይድግፎ እንተበልክኒ፣ እወ፣ ግን ኣይቅበለክን እየ፣ ኣይቅበለክን እየ። ህዝቢ ኤርትራ ይድግፈን እዩ ተበልክኒ ኣይቅበለክን እየ። ኣጸቢቑ ይድግፎ እዩ። ምክንያቱ ኣብቲ ውሽጢ ዘሎ ጽንሒ፣ ኣብቲ ውሽጢ ዘሎ ዓዲ ክነግረኪ፣ ኣብቲ ውሽጢ ዘሎ ዓዲ እዚ ኩሉ ንብረት ኣትዩ ተቐቢሉ ዝጥቀመሉ ህዝቢ፣ ህዝቢ እዩ ክነግረኪ። ህዝቢ ኤርትራ እዩ። ኣዴታት ኤርትራ እዮም፣ ኣቦታት ኤርትራ እዮም፣ መናእሰይ ኤርትራ እዮም። ሓደ። ካልኣይ ድማ ቤተክርስትያናት እውን ቸርችታት ሓንቲ እዞም ናይ ካቶሊክ ተባሂሎም ንሱ ከማ ርግጸኛ ኣይኮናን። ዋላ ሓደ ዝተቃወመ የለን ክነግረኪ። ኣብ ወጻኢ ዘሎ ድማ መዓት ህዝቢ ደጋፋይ ኮይኑ ስጋብ ሕጂ ግፍዒ ዝዛረብ ዘሎ ህዝቢ እዩ። ስለዚ ኣይተሓዝለይ። ህዝቢ ኤርትራ ብጣዕሚ፣ ብጣዕሚ ድጋፍ ኣለዎ። ህዝቢ ኤርትራ፣ ህዝቢ ትግራይ ክነግረኪ ጽንሒ ኣይወዳእኹን፣ ከዛርበኪ እየ፣ ከዛርበኪ እየ። ህዝቢ ትግራይ ክጸንት ኢሉ ዝገበሮ ኣክቲቪቲ ኣብ ሶሻል ሜድያ ብምሉኦም ባዕላቶም ተዛረቡ ክነግረኪ። ግደ ነይሩና፣ ግደ ተጻዊትና ኢና፣ ህዝቢ ትግራይ ንክጸንት ኩላህና ነናና ስራሕ ሰሪሕና ኢና ኢሎም ሰለይቲ ዝነበሩ ኣብ ትግራይ ብምሉኡ እዚ ኩሉ ገዛ ሒዞም፣ ንብረት ሒዞም፣ እዚ ኩሉ ብኦም ዝሓለፉ ወዲእኻ ተዛሪብካ ዝውዳእ ነገር ኣይኮነን ናይ ህዝቢ ኤርትራ ክነግረኪ። ስለዚ ህዝቢ ይኮነን እዩ ኣይትበልኒ። ኣሎ ዶ ጥዑይ? እወ ኣሎ። ሕጂ ተዛረቢ። ሕጂ እንታይ ክብለኪ ደለ መሲልካ? ኣለዉ፣ እሱ ደኣ ኣለዉ እኮ። ብጥቕሞም ኣለዉ። ኢሳያስ ተኸይዱ ዝኸስሩ ኣለዉ። ኢሳያስ ምስ ከደ ዝረኽብዎ ዘለዉ ረብሓታት ኣይረኽብዎን እዮም። ክንደይ ንብረታት፣ ክንደይ ናይ ኣሕዋቶም ናይ ኤርትራውያን ኩሊት እንዳሸጡ ዝነብሩ ኣለዉ ኣብ ኤርትራ። እቲ ገንዘብ ኣብ ኤርትራ ኮይኖም ይቕበልዎም። ኣብ ሊብያ ተኣሲሮም፣ ኣብ ሊብያ ተታሒዞም፣ 50,000፣ 20,000 ክፈሉ እንዳተባሃሉ ኣብ ኤርትራ ኮይኖም ዝቕበልዎ ኣለዉ። እዚኦም ናይ ኣሕዋቶም ኩሊት እንዳተሸጠ ዝሸጡ እዮም። እዚሞ የለውን ሞ ኣይብለክን እየ። ግን ውሕዳት እንዲዮም። ናይ ኢሳያስ ጥቕሚ ምስ ኢሳያስ ዝነብሩ ውሕዳት እዮም። ሳባ፣ ወላሂ ውሕዳት ዘይኮኑ፣ ወላሂ ብለክ ኣለኹ፣ ረመዳን ውሕዳት ኣይኮነን። ቆልዑት ከዓ፣ ኖ፣ ኖ። እቶም ቆልዑ ከዓ ትርእዮም ኣለኹ። ውሕዳት ኣይኮነን። 15 ደቂ 16 ዓመት ከዓ ተማረኹ ከዓ ትርእዮም ኣለኹ። ተማሪኾም፣ እሞ ክዋግኡ ኢሎም ድዮም ከይዶም? ዕድል ተዝረኽቡ ንሕስያ ኣይምገደፍሉን ነይሮም ክነግረኪ። ኖ፣ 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 ንሕስያ ኣይምገደፍሉን። እዚኦም ኣይፈልጡን እዮም፣ እንታይ ምዃኑ ኣይፈልጡን እዮም። ሓንቲ ነገር ግን ክርዳእ ዘለዎ ህዝቢ፣ እዚ ቦርደር ምስ ተኸፍተ፣ ዶብ ምስ ተኸፍተ፣ ኤርትራን ትግራይን ምስ ተራኸበ ከመይ ኢሉ እቲ ቪድዮታት ትርእዮ? እሳ ሓንቲ ቪድዮ ኣላ ኩሉ ግዜ ትልቀቅ፣ ክነግረክ እንዶኒ። ዋ፣ እንታይ እሞ ኣብ ቦርደር ዝነበሩ ተራኺቦም ከምኡ ተባሂሎም እምበር መዓስ ህዝቢ ኤርትራ ንህዝቢ ትግራይ ምንዓቁን ሕማቕ ምዝራቡን መዓስ ገዲፍዎ? በጃኺ ኢለኪ፣ መዓስ ገዲፍዎ? እንታይ ይገብረልና? ስምዒ እንዶ፣ እንታይ ይገብረለይ? ኣነ ሓደ ህዝቢ ክነግረኪ፣ ሓደ ህዝቢ ንዓይ ኩሉ ግዜ እንዳናኣሰኒ ዝነብር ህዝቢ ኣየድልየንን እዩ። ኩሉ ግዜ እንዳናኣሰ፣ ትግራዋይ እንዳናኣሰ ዝነብር ህዝቢ ዘለኣለም ከምዚ፣ እንታይ እሞ ክብለኪ፣ ከምዚ መዓልታዊ ዘረብኡ ዝገብሮ ህዝቢ፣ እዚ ህዝቢ እዚ ተዘይተቐይሩ፣ እዚ ውሕድ ህዝቢ ይኮነን ክነግረኪ፣ ውሕድ ህዝቢ ይኮነን። ኣጸቢቕካ ብስታቲስቲክ ዝወፅእ ተዝኸውን ነይሩ መቸም ምተገረምና ነርና እየ ዝብል ኣነ። ምተገረምና ነርና። ሓቂ ምዝራብ እዩ ጽቡቕ። ንእመነሉ። ኖ፣ ኖ፣ ኣነ ሓቂ እየ ዝዛረብ። ኣነ ኤርትራ ካብ ዘይከይድ ዓመታት ሓሊፍኒ፣ ስድራይ ርኤ ካብ ዘይፈልጥ ዓመታት ሓሊፍኒ። እቲ ሓቂ ክንሪኣ ተኮይና ግን ኣብ ሕጂ ኣብ ትግራይ ዘሎ ውግእ ይኹን ኣብ ትግራይ ዘሎ ጸገም ህዝቢ ዝጠፍእ ዘሎ፣ ዝጠሚ ዘሎ ሲ ኣብ ኤርትራ ከምኡ እዩ ዘሎ ሕጂ። ዋላ እመንና ኣይትእመንኒ ሲ ኣብ ኤርትራ ከምኡ እዩ ዘሎ ሕጂ። ጥሜትን ይኹን እታ ኮይና ስምዒ እንዶ፣ ዋ፣ ንሕና እኮ እዚ ኩሉ ዓመታት ጽንሒ ኣብዚ እኮ ኣለውና እዮም ኤርትራውያን ምሳና። እዚ ኩሉ ዓመታት ኣብ ኤርትራ ጸገም ኣሎ ኢልና ንሕና መልሓስና ክንከፍት ከለና ኣፍና እዮም ዘትሕዙና ነይሮም። ጽቡቕ እዩ ዘሎ፣ ወላ ሓንቲ የለን እዩ። እሞ ኸላስ፣ እሞ ህዝቢ እኮ እዩ። ህዝቢ ኣነ እንታይ ትወኒ? እዚ ህዝቢ እዚ ክነግረኪ ኣይኮነን፣ ውሕድ ኣይኮነን። ኖ፣ ኖ፣ ውሕድ ኣይኮነን። ሳባ ኣይትሓዝለይ። ኣነ እዚ ጉዳይ እዚ ብጣዕሚ ደመይ ዘፍልሐኒ ኣኽለኒ። ኖ፣ ኖ፣ ኣይዛረብን እየ ካብኡ ላዕሊ። ዕድል ኣይበኪን እየ። ኖ፣ ኖ፣ ይቅርታ፣ ክዓጽዋ እየ። ኣይትሓዝለይ፣ ኣይትሓዝለይ። ኣይክእልን በቃ፣ ኣይክእልን። ከምዚ ዓይነት ዘረባ ኣነ ኣይክእልን እዩ በቃ። ምኽንያቱ ኣነ ዕድል ይህብ እየ፣ ግን ቁርብትለይ ሓያ ተሃለወና ይሓይሽ መስለና ኣነ። ምኽንያቱ እዚ ህዝቢ እዚ ብጣዕሚ ግፍዒ ዘለዎ ኣባና ህዝቢ እዩ። እዚ ኣነ ዝኣመነሉ ይእመን፣ ዘይኣመነሉ ናቱ ጉዳይ እዩ፣ ንዓይ ይምልክተንን እዩ። ኣነ እዚ ናተይ ርእይቶ እዩ። ኦኬ። እዚኣቶም እዮም ባንዴራ ኤርትራን ባንዴራ ኢትዮጵያን ዘካይዱ ዘለዉ ህዝቢ እዮም። ምስ ኢትዮጵያ ሕሸና ካብ ምስ ወያነ። ኦኬ፣ ኣልጋነሽ ተዛረበ ጃኺ፣ ኣነ ደመይ ፈሊሑ። ሃሎ። ሃሎ ኣልጋነሽ፣ ከመይ ቀኒኺ? ተዛረቢ እስከ ጓለይ። እሺ፣ ብዛ ኣምሓርኛ ክጅምር እሞ ካብኡ ናብታ ቆልዓ እውን ክምለስ እየ፣ ናብ ታሕቲ ኣትያ ነበረት። እሺ። እታ ኣምሓርኛ ዘስማዕክያ፣ ያ። እዚ ክብል ከሎ ኣብ ትግራይ ዘለዉ መንእሰይ ዘይክኾን ይኽእል እዩ። ኣብ ኣዲስ ኣበባ፣ ኣብ ካሊእ ክፍለታት ማለት ያው ጀሚሮም ኣለዉ እንዲዮም። ሕዚ ምሕፋስ ናይ ጁንታ ተረፍ መረፍ ዝብሎ ዘሎ፣ ነቲ ሰላማዊ ህዝብና እዩ ከምኡ ዝብሎ ዘሎ እምበር፣ ጁንታ ደኣ ኣብ ግንባር እኮ ኤግዛክት። እወ፣ ንዑ ዳ ይኣስርዎ ኣለዉ። እወ፣ ጽቡቕ ኣለኺ። እወ፣ ክገጥመሉ ኣይከኣለ። ኣበይ ከም ዘሎ ጁንታ ይፈልጦ እዩ። ኣብኡ ከዓ ከመይ የስሕኖም ኣሎ ይፈልጥዎ እዮም። እወ። እዚ ኣብ ክልልና ገለመለ ዝብል ዘሎ፣ ሜይቢ እቲ ሰላማዊ ሰብ፣ ወዮ እታ ወልቃይት እውን ከም ዝኽልሎም ገይሮም እንዲዮም ወሲዶማ። እወ። ኣብኡ ዘሎ ዝተረፈ ዘይመፀ ሰላማዊ ሰብ ዘየባረርዎ እንተሊኡ፣ ኣብ ኣዲስ ኣበባ ዘሎ፣ እንታይ ስሙ፣ ሰላማዊ ሰብ ከምኡ ክኾን ይኽእል እዩ እና ትግራዋይ ብምሉኡ ጥንቃቄ ክወስድ ኣለዎ እየ ዝብል። እወ። ምክንያቱም እዞም ሰብ እዚኦም ከፅንቱና እዮም ኣቢሎም እኒአው፣ ዘሚቶም እኒአው። ያው እተተሓዘ እዩ ምስቲ ናይ ኢሳያስ ናይ ገምጋም ሰነድ ዝበልዎ። እወ። ምስኡ ዝተተሓዘ እዮም ዝሰርሑ ኣለዉ፣ ብሓደ ኢድን ጓንትን ኮይኖም። ኤግዛክት፣ እወ። በቲ ናይ በቐዳማይ ዝወፀ እውን እቲ 27 ዝሓዘ ዶኩመንት፣ ካብቲ ዝሰራሕናዮ ንላዕሊ ክንቅፅል ኣለና ዝብሉ ዘለዉ። እወ፣ እወ፣ ሕዚ ምስኡ እተተሓዘ እዩ፣ እዚ እውን በኣምሓርኛ ኮይኑ እምበር፣ እወ። ሓደ እዩ እቲ ቅዋም ዝወስድዎ ዘለዉ፣ እንታይ ስሙ፣ ንትግራዋይ ምፅናት ማለት እዩ። እና ትግራዋይ ክጥንቀቕ ክኽእል ኣለዎ። ያ። እንተኽኢሉ ብዓፋር ኣቢሉ እውን ንትግራዩ እንተኸደ፣ ያው ኣብ ትግራይ ምስ ኣሕዋቱ፣ ኤንወይ፣ ኣብኡ ከሎ ብደፈኑ ንትግራይ እንተኸደ ክብል በቃ። እወ። ከምኡ ከም መማረፂ ክወስዶ እየ ዝደሊ ትግራዋይ። ያ። እቲ ናብርኡ፣ ንነዊሕ ዓመት ኣብኡ ተወሊዱ ዝዓበየ ገለመለ ግን ያው ጥንቃቄ ይውሰድ እየ ክብሎ ዝኽእል። ያ። ቀጽሊ፣ ተዛረቢ ኢኺ። ሕዚ ናብዛ ቆልዓ፣ እዞም ብቅድመይ ዝተዛረቡ እውን ብጣዕሚ እየ ደጊፈዮም፣ እዞም ኣቦና። እወ። ሓውና ሓውና ዝብል ሓቂ እዩ። ሓቆም እዮም። ማለት ርእስኻ እዩ ዘሕምም። ኣነ ሕዚ እንኳን ተራ ሰብ ሓወይ ኢሉ ክሰብከኒ፣ ዋላ ናይ ሃይማኖት ኣቦ ቀሺ ድዩ መለኩሴ ድዩ ገለ ይኹን፣ እወ። ቀጽሊ፣ ክመጽእ እየ፣ ቀጽሊ። እወ፣ ተዛረቢ። ብኣምሳል እግዚኣብሄር ዝተፈጠረ ሰብ ዝቐትል ሰይጣን እምበር ሓውካ ክኾነ ይኽእልን እናበለ ከምህረኒ እየ ዝደሊ። እንኳን ተራ ሰብ ሓወይ ኢሉ ክዛረበኒ ድሕሪ ሕዚ ናይ ኤርትራ ሕውነት ክገልጸለይ። ሕውነት ዝበሃል ኣብዚ ኣይመጽን። ሕዚ ሕውነት እሶም ክሰርሕዎ ዝደልዩ ዘለዉ ሕውነት ኣብ ዝባን መቓብር ትግራዋይ እዮም። ትግራዋይ ናጽነቱ እዮም ባንዴራ ዝተኽሉ ኣለዉ እኮ። ኣብ መቓብር ትግራዋይ፣ እቲ መሬት ሓዎም ክገብሩ፣ ትግራዋይ ከይኮነስ እቲ ናይ ትግራዋይ መሬት ወሲዶም ናብኣቶም ክጥቕልሉ እዮም ዝደልዩ ዘለዉ። እና ሕውነት ገለመለ ዝብል ይትረፍ። ምኽንያቱም ቅድሚ ሕዚ እውን ኣብ ዘብፂሑና ዘሎ ኤርትራ ከይትፈርስ እናበሉ ናይ ህወሓት መራሕቲ ትግራይ ንክተፍርሳ ገይሮማ ዝኒኦ። ኤርትራ ንኸይትፈርስ እናተባሃለ ትግራይ ኣፍሪሶማ እኒኦ ኤርትራውያን። ንዕኦም እናተሓለየሎም ነይሩ፣ ንኤርትራውያን እናተሓለዩ፣ ሕዚ ትግራይ ተደራጅዮም መፂኦም ትግራይ የፍርስዋ ኣለዉ ኤርትራውያን። እና ከምኡ ክቕፅል የብሉን እየ ዝብል። ናብዛ ሕዚ ትዛረብ ነበረት ቆልዓ ከዓ ክምለስ ከለኹ፣ ያ። ኤርትራውያን ተሳቲፎምን ፈረቓን እምበር ውሕድ ድያ ትብል ዘላ? እንታይ እዩ ውሕድ ማለት? እቲ መጀመርያ ዝኣተወ ክፍለ ጦር እኳ 45 ክፍለ ጦር። ያ። ሓደ ክፍለ ጦር ማለት ካብቶም ናይ ወታደር እንታይ ስሙ ዝፈልጡ፣ ናይ ውትድርና ስርዒት ዝፈልጡ፣ ሓደ ክፍለ ጦር ማለት ካብ 12 ክሳብ 15 ሽሕ ዝሕዝ እዩ። ያ። እና ጥቓ ፍርቂ ሚልዮን ዘተሳተፉ እንታይ ስሙስ ውሕድ ሰብ እዩ ትብል ዘላ። ከመይ እያ ውሕድ? ውሕድ ማለት ከመይ እዩ? እቲ ዝድግፍ ሳ ውሕድ ሰብ እዩ ዝድግፍ እያ ትብለኪ ዘላ። ሕሶት፣ ሕሶት እዩ እዚ። ንሪኦ ኣለና እኮ። ምስ ኣምሓሩ ሰልፊ ዝወፁ ዶ ይበዝሑ? ምሳና እቶም ክልተ ሰለስተ ዝኾኑ ዝወፁ ምስ ኣምሓሩ እንዶ ይበዝሑ ነኡ ነኡ። እቶም ኮፍ ዝበሉ እውን ከም ሕጉሳት ኢና ንወስዶም። ኤንወይ ሕጉሳት እዮም። ምክንያቱም ሓደ ሰብ ክፃረፍ ክወፅእ ከሎ ከመይ ዓይነት ኮመንት፣ ከመይ ዓይነት ላይክ ይህብዎ ንርኢ ኢና። ያ። እና መብዛሕትኦምስ ደገፍቲ እዮም እየ ኢለ ዘቕምጥ። እታ ሕዚ እቲ ህዝቢ ኤርትራ እውን ይጠሚ እዩ ነይሩ ትብል ዘላ። ከመይ እዩ ይጠሚ ነይሩ? ንኣብነት፣ ከምቲ ዝገብርዎ ዘለዉ ተገይሩ እንተኮይኑ ናታቶም ጉዳይ እዩ። ምተሰለፉ ንዓና እንታይ ትብለና ማለት ናይ ትግራዋይ ኣስተዋፅኦ የብሉን። ኣብ ህዝቢ ኤርትራ ክጠሚ ከሎ መንግስቶም መጥሚዎም ደኣ እምበር ትግራዋይ ዝገበሮ ኣስተዋፅኦ የለን። ንሕና ግን የጥሙዩና፣ ይቐትሉና፣ እኽልና ይነድድ፣ ህድሞና ይነድድ፣ ጎጆና ይነድድ፣ ይፈርስ ንብል ዘለና፣ መረበትና የባድምዎ ኣለዉ ንብል ዘለና ብኤርትራውያን እዩ። ያ። ንዕኡ ከዓ ሰልፊ ንወፅእ ኣለና፣ ንዓለም ነፍልጥ ኣለና። ስድርኣ ዝጠምዩ እንተ ነይሮም ኣበያ ነይራ ዘይትስለፍ? ክንደይ ዓመት እኮ ሓሊፉ። እሞ ንዕኡ ንዓና ስለ ዘጥምየና ነበረስ ንስኹም ሱቕ በሉ፣ ሱቕ በሉ፣ ከምኡ እዩ። ኣይትሰለፉ ድዩ? ኣይተረድአንን ማለት ክርድአኒ ኣይከኣለን። ሓደ፣ ከመዛዝንዎ ዝኽእሉ ምስ ዝመዛዘን እዮም መዛዝንዎ። ንሕና ከይድና ኣይነጥምዮምን ዘለና፣ ኣይንጭፍጭፎምን ዘለና፣ ኣብ ቦታና ከለና እዮም ንሶም ኣብ ርእሴና ዝፍጽምዎ ኣለዉ። ከምኡ ዓይነት ፍጻመ ከምዚ ሕዚ ዝገብርዎ ዘለዉ፣ ኣብ ዓለም በፂሑ ኢለ ኣይኣምንን። ነበር ተገይሩ እውን ኣይፈልጥን፣ ብኦሪት ይኹን ብድሕሪኡ። ምክንያቱም፣ ዋላ ተይ ዘይረኣናስ መንበብና ኢለ ይግምት ኣነ ከም ዝመስለኒ። እና፣ ክተወዳድሮ ኣይትፈትን። ኩሊት ይሽጡ፣ ገለ ይሽጡ፣ ንዕኦም ይምልከት፣ ሽዑ ምተሰለፈት ንዕኦም። ማለት ከምቲ ሕዚ ንሕና ክንከሶም ኢና ከምዚ ኢና ንብል ዘለና፣ ናቶም ስራሕ ክኾን ዝነበሮ ቀደም እዩ። ሕዚ፣ ንሕና እውን ከምዚ ገይርና ኢና እሞ ስቕ ኢልኩም መፅቅጡ ዓይነት ሽምግልና ክመፀና ኣይንደልን። ድሌትና ክንዛረብ ኢና። እቲ ድሌትና ክንብል ከለና ግን እቲ ዝገብርዎ ኢና ነቃልዕ ዘለና። ማለት እሶም እኳ ክገብርዎ ዘይሓፈሩ፣ ንሕና ኣይነብልን። እንደውም ብሓቂ ደረጃ እንተኮይኑስ 1% እውን እዩ ዝረብን ዘሎ፣ እቲ ዝገብርዎ ዘለዉ መዓት እዩ። እና እዘን ኤርትራውያን እንታይ እየ ክብል፣ በጃኻትክን እናኣተኸንስ ቁስልና ኣይትቆስቁሳና፣ ግደፋና ክብል ይብል። የቐኔለይ ዕድል ስለ ዝሃብክኒ ድማ ሓፍተይ። የቐኔለይ ኣልጋነሸይ። የቐኔለይ። እሺ፣ ቻው። ስሒቐ ንምንታይ መስለኪ፣ ሰዓት ናይ ኢፍጣር ፍጡር ኣኺሉ፣ ናይ ሽሑር ኣኺሉ እንድዩ። ኣብኡ እንከለኹ ንእሽተይ ተኣሽሙ ገይረ እየ። ኦኬ፣ ንኻልኦት ዕድል ክበኩም እየ። ትኽክል እያ ዝበለቶ ኣልጋነሽ፣ ኩሉ ግዜ ብጣዕሚ ቁም ነገር ዘለዎ ሓሳብ ኢኺ ተቕርቢ። ኣነ ከዓ ብጣዕሚ ደመይ የፍልሐኒ ኮይኑ ከም ዘረባ፣ ምኽንያቱ ሓቂ ዘይብሉ ስለ ዝኾነ ደስ ኣይብለካን። በቃ ብሓፂሩ ደዊልኩም ድሕር ከምዚ ዓይነት ክዛረቡ ሓሳብ ተልይኩም ኣይትደውሉ፣ በጃኹም፣ በጃኹም ኣይትደውሉ ኤርትራውያን። መርሃዊት ክድውለልኪ እየ ረኺበያ ኣለኹ። ሃሎ፣ ሃሎ። ሰላም፣ ሰላም። ሰላም፣ ሰላም። ናብ ላይቭ ኢኻ ደዊልካ ሓቀይ? እወ። እወ፣ ናትካ ዕድል እዩ። ተዛረብ፣ ከመይ ኣለኻ? ኦኬ፣ ሰላም፣ ሰላም። ግዜ ሕዘኪ፣ ኣነ ኣብቲኣ ስግኣት ጌራ ትብቲ ዘላ እታ ናይ ኤርትራውያን፣ ብዙሓት ኤርትራውያን ዝቃወሙ ኣለዉ። ነዚ ናይ ተኣሽሙ ዝድግፉ ማለት እዩ፣ ነዚ ናይ ትግራይ ኣሕዋትና እዮም ዝብሉ። እሺ። እንታይ እዩ እቲ ስግኣት? እንታይ እዩ ኮይኑ እቲ ስግኣት? ብኸመይ ኢኺ ትሰግእ? እንታይ እዩ ዘስግእ? ምኽንያቱ እሶም ይበዝሑ፣ ካብዞም ደጊፍና ዝብሉ ምስ ኣምሓራ ዝኸዱ እዚ፣ እቶም ዝቃወሙ ይበዝሑ። ስለዚ ኣብ ምንታይ እዩ እቲ ስግኣት? ኣበይ፣ ኣየናይ እዞም ዝቃወሙ ይበዝሑ? ናይ ዝቃወሙ? ነዚ ናይ ትግራይ እዞም ንህዝቢ ትግራይ ዝድግፉ በዝሑ ካብቶም ነዚ ህዝቢ ትግራይ ተኣሽሙ ዝገብሩ። ንዓኻ ከምኡ ይረኣየካ፣ ንኩላህና ዝተፈላለየ ርእይቶ ኣለና። ንሕና ከዓ እቶም ዝበዝሑ ደገፍቲ ኢና ንብል፣ ንስኻ ከዓ ከምኡ ትብል ኣለኻ። ፅቡቕ ንሪኦ ኣብ ሒደት። ማለተይ ሲ ኣነ ከም ዝርድኣኒ እንታይ ይርድኣኒ? ስግኣት ኣይኮነን። ስማዕ እንዶ ንሕጂ ኣሕዋቲና እንዳበልካ ንዘሎ ሽግራት ንምሽፋን እንተኮይኑ ኣይንቕበሎን ኢና። ምክንያቱ ይፈላለ እዩ፣ በቃ ይፈላለ እዩ ብሓፂሩ። እቲ ዝድግፍ ይደግፍ፣ ንሕና ኣይደግፍ ኣይበልናን። ተረዲእካኒ? እቲ ናይቲ ህዝቢ ተሰሚዕካዮ እውን፣ እቲ ስምዒቱ እውን እንድሕር ተኸታቲልካዮ ኣባህልኡ ገሊፅዎ እዩ። ስለዚ እንድሕር ኣለዉ ኮይኖም ብዙሓት ኮይኖም ፅቡቕ፣ ብናሃትካ ከዓ ከምኡ ንሰምዕ ኣለና ማለት እዩ። እወ፣ ኣነ ግን እንታይ ስግኣት ይረኣየኒ ኩሉ ግዜ ከምኡ ትብል፣ ኣነ ብዚ ብዓይኒ ሃይማኖት ትርእዮ ዘሎ ኮይኑ ይስምዓኒ። ምክንያቱ እዞም ትግራይ ትግርኛ ዝብሉ ገለ ብከምዚ ትርእዮ ዘሎ ኮይኑ ይስምዓኒ። እንታይ ክገብሩ? ምክንያቱ ከዓ ሕጂ ስማዕ እንዶ፣ ንዓይ መዓስ ብሃይማኖት፣ መዓስ ንዓይ መን ዶ ገዲፎም ኢሎም ብሃይማኖት ድዮም መፂኦምና? ንሕና እኮ ብተጋሩ እዮም መፂኦምና። ክነግረካ፣ ተጋሩ ኢሎም እዮም ዘጥፍኡና ዘለዉ። ኖ፣ ኖ፣ ንስኺ እሞ ንትግራይ ዝድግፉ መንእሰይ ኣብ ደገ ዘለውስ ብብዝሒ እዮም። ሕጂ ኣብዚ ብዛዕባ እቶም ትግራይ ትግርኝ ጥራይ ናብኡ ጥራይ ሓሳብ ትሓስብ ኖ፣ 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 ኣይኮነን፣ ኣይኮነን። ኖ፣ ኖ፣ ትግራይ ትግርኝ፣ ስማዕ እንዶ፣ ትግራይ ትግርኝ ጥራይ ኣይኮኑን፣ ካልኦት ኣለዉ ብዙሓት ትግራይ ትግርኝ ዘይኮኑ ኤርትራውያን ነዚ ሞት ናህና፣ ነዚ ሕማም ናህና፣ ነዚ ናህና ሽግር ዝድግፍዎ መዓት ኣለዉ፣ መዓት ኣለዉ ክነግረካ። ትግራይ ትግርኝ ዘይኮኑ ሰባት። ንሕና ብሓፈሹ ኢና ንብል ዘለና። ኣብ ኣውሮጳ ዘለዉ ዝወፁ ተቃወምቲ ሲ ዝበዝሑ ንሕናስ ምስ ሓው ህዝቢ ትግራይ ፀገም ዝወሮ ዘሎ ህዝቢ ትግራይ ፀገምና ኢሉ ዝቃለስ ብብዝሒ እዩ፣ ዝበዝሐ እዩ። እቶም ሓደ ክልተ ሓደ ክልተ፣ ሓደ ኣብ ዴሞንስትሬሽን እንተኮይኖም ተረዲእካ፣ እቶም ምስ ኣምሓሩ ኮይኖም ዝወፁ ንሳቶም ይበዝሑ። ስለዚ ኣብ እስራኤል ይኸይም ኣነ ተኣሽሙ ቢለ ኣይኮነ፣ ግን ብኸምኡ ዓይነት ትርእዮ ዘለኻ መስለኒ እሞ ነዚ ኖ፣ ኖ፣ ኣይኮነን። ኖ፣ ኖ፣ ብኸምኡ ኣይኮንኩን ኣነ ዝሪኦ ክነግረካ። ምክንያቱ ትግራይ ትግርኝ ዋላ እቲ ኣብ ትግራይ ከማናይ ቅቡላት ኣይኮኑን ካብ ቀደም። ኣጋኣዝያን እውን ካብ ቅድሚ ሕጂ እውን ቅቡላት ኣይኮኑን። ንሱ ይኮነን ዘዛርበና ዘሎ። ንኸምኡ ክትርኢ ይግባኣኪ እየ ዝብለኪ ዘለኹ። ብብዝሒ ሰብሲ ሕጂ ኣንተ ወይ ሕጂ ሓንቲ ጓል ትዛረበኪ ነይራ እያ። በዚ ዝረኣኽዮ፣ በዚ ናይ ሰንዓፈን ዛላምበሳን ዘጋጠመ ዝረኣኽዮ፣ እሱ ፍቕሪ ኣለዎ እቲ ህዝቢ ካብ ቀደሙ። እዞም ክልተ ሰለስተ እዚኦም እሞ ብህዝቢ ትግራይ እዩ። እቲ ፍቕሪ ዘለዎ ህዝቢ ትግራይ እዩ። ኣነ ናይ ህዝቢ ኤርትራ ፍቕሪ ኣለዎ ክትብለኒ ብጣዕሚ ዝገርመኒ። ምክንያቱ እሱ እዩ ዘለኣለም እንዳ ኣዋረደ ህዝቢ ትግራይ ዝነብር። ህዝቢ ትግራይ ግን ፍቕሪ ናይ ሓው ሓው ኢሉ ስለ ዝሓስቦም ንሕና ኣሕዋትና ኢና ንብሎም ነርና። ስጋብ ሕጂ ኣሕዋትና ኢና ንብሎም ነርና። ምክንያቱ ንሕና ከምኡ ኢልና ስነ ልቦናና ከምኡ ስለ ዝኾነ። ሕጂ እውን ንዕኡ ከምኡ ኢሉ ዝሓስብ እንድሕር ኣሎ ድማ ብሒደት ይረኣይ ንመጻኢ። ሕጂ ግን ኣይኮነን። ኣብ ሰዓት እዚ ግን እቲ ነቲ ውድቀት ናይ ትግራይን ናይ ውድመት ናይ ትግራይን ደጊፍዎ ዘሎ ዝተኻፈለ ኣብቲ ምክፋል ዝተራኸበ ግን ብጣዕሚ ብዙሕ እዩ። ብኸምኡ ምክንያት እዩ፣ የቕንየለይ። እወማ ኣትሊስት ደሓን ዋላ ከም ተኣሽቱ ህዝቢ ገዲፍኪ ኣብዚ ደገ ዘሎ ግን ፍርቂ ፍርቂ እንተኢልኪ ፀገም የብሉን። ፍርቂ ፍርቂ ተኮይኑ ዳ ፅቡቕ ነይሩ። ፍርቂ ፍርቂ ኣይኮነን እሞ። ፍርቂ ፍርቂ ኣይኮነን። ንኩላህና ብትፈላለየ ስለ ዝረኣየና፣ እስኻ ፍርቂ ተተራእዩ እኳ ፅቡቕ። ያ፣ የቕንየለይ። እሺ። የቕንየለይ። እሺ። ክድውለልካ ድየ? ኦኬ። መን እያ እዚኣ ደውልለይ ዝበለትኒ እስኪ? ሃሎ። ሃሎ። ሃሎ፣ ሃሎ። ሰላም፣ ሰላም። ሃይ፣ ከመይ? ከመይ ኣለኺ? ከመይ፣ ሰላም ዶ? ደሓን ኣልሓምዱሊላ። እግዚኣብሔር ይመስገን። ከመይ ኣለኺ? ጽቡቕ ደሓን ኣልሓምዱሊላ። ከበካ ዓጽዮምና ብሎክ እናገበሩ ጉድ ረኺብና። ሰማዓንቲ ንሰብ። ዓጽዮምኺ? ዓጽዮምኺ ዶ? ብሎክ ገይሮም ይዓኽን እንደገና ስያ። ኦኬ። ተዛረቢ፣ ዕድል ንዓኺ እያ። ያ ሕራይ ሶሪ፣ ናብቲ ፖይንት ክኸይድ። ከመይ ኣመን ዶ? ደሓን። ያ፣ እና እንታይ እያ፣ ናብቲ እንትን ክኸይድ ሞ መጀመርያ እቲ ዝኣተየ ሓውና ወይ ከዓ ኣቦና ቅድሚ ዘን ክልተ ኣትዩ ዝነበረ ብጣዕሚ እዩ ዘመስግኖ። ብጣዕሚ እንድያም ኣብቲ ዝነበረኒ ሓሳብ እዩ ዝገለጸ። በቃ፣ is very nice። እና ብጣዕሚ ጎበዝ እዩ። ናቱ ሓሳብ ብደንቢ ገይረ እየ ዝቕበሎ። እና ካልኣይ ከመናይ ብድሕሪኡ ዝኣተየት ኤርትራዊት እየ ገለ እየ ዝበለት ውሑዳት እዮም እምበይ ኩሉ ኣይኮነ፣ ኩሉ ህዝቢ ኤርትራ ኣይኮነን እዩ ኢላ። ኣረ፣ በል በሊ፣ በሊ ስቆል በልያ። ኣመይ ዳርጋ ኩሉ እምበይ እንድዒ ክልተ ወይ ሰለስተ ጥዑያት እንተልዮም እምበይ፣ ኩሉ ሲ፣ ኩሉ ህዝቢ ኤርትራ ሲ ሓደ እዩ። ተቐቢልዎ እዩ። ካሊእ ትረፍሲ እቲ ንብረት ህዝቢ ትግራይ እናተዘረፈ ቀሚሰን ወይ ከዓ ነፀለን ዘርጊሐን እኮ እዮም ዝቕበሉ ኣለዎም። ክዱ ወስኹ እናበላ፣ ክዱ ወስኹ፣ ቀፅሉ፣ ዝረፍዎም፣ ቅተልዎም እናበላ እኮ እዮም ደቀን ዝልእኹ ኣለዎም። ደቂ መን ድዮም? እንዴ ደቀይ ድዮም? ደቂ ኤርትራ ኣይኮነ እንዴ? ኣዲኦም ኤርትራውያን ኣይኮነ እንዴ? ያ፣ እሱ እንዳን ዝገርመኒ ዘሎ። እናዘረፉ ህዝቢ ትግራይ ንብረቱ እናዘረፉ፣ እናረሸኑ፣ ኣዋልድና ወይ ከዓ ደቂ ኣንስትዮ ገሊአን እናቐተሉን ገሊአን እናደፈሩ። ያ። ንኣዴታት እውን ከምኡ እናደፈሩ፣ መንእሰያት እናገንበር ገንበሮም፣ ያ። መሳኪን በትሪ የብሎም፣ ምን የብሎም፣ ወሪድዎም ገዝኦም ተጨቢጦም ኮፍ ኢሎም እናሃለዩ፣ ገሊኦም እናሓረዱ፣ ገሊኦም እናረሸኑ፣ እናቐተልዎም፣ ምንም ነገር ከይገበሩ ሲ፣ እንዴ፣ እንግዲህ ጅግና ምስ ጅግና እዩ፣ እንግዲህ መሳርያ ኣለዎም ወደ። እወ። እንዴ፣ ካብ ገዛ ንገዛ እናኳሕኩሑ ሰብ ክቐትሉ፣ ንጹሃን ክቐትሉ ድዮም እቲ መሳርያ ሒዞሞ ዘለዉ? ንምንታይ ምስ ጀግና፣ ጀጋኑ እንተኾይኖም ሲ፣ ምስቶም ጀጋኑ ንምንታይ በረኻ ንምንታይ ዘይወፁ? ካብ ከተማ ናብ ገጠር፣ ካብ ገጠር ናብ ከተማ እናተሽከርከሩ ገዛ ንገዛ ሃም ኣናንፅዋ፣ ሃም ኣናፁ። ያ። ሽሉኽሉኽ እናበሉ መንእሰይ፣ ህፃን መንእሰይ፣ ህፃናትና፣ ህፃናት ኣዋልድ፣ ንፁሃት ጨዋታት ምንም ናይ ዘይፈልጣ ናይ ገዛ ቆልዒት ለበለ፣ ብጣዕሚ። ብ10 ብ20 ብ30 ኮይነን ዝደፍርለዎን ሲ፣ ፈሪሃ እግዚኣብሔር ኣምላክ ወይ ከዓ ፈሪሃ ኣላህ ዘይብሎም ኣረመኒ ማሕበረሰብ ኣራዊት፣ ኣራዊት ወታደር ኤርትራ እዮም። ኣዲኦም ከማን ኤርትራውያን እየን። ኹዱ ትግራዋይ ቅተሉ፣ ዓጋመ ቅተሉ እናበላ እየን ዝሰድለኦም። እወ፣ ኤግዛክት። ወርቀን ከይተረፈ ንኣዴታትና፣ ናይ ኣሕዋትና ከይተረፈ እናገፈጡ እዮም ዝብለዎን ንኣዴታቶም። ምኽንያቱ ኹዱ ወስኹ እናበላ እየን ዝሰድለዎም። ያ። ካሊእ ከ እንታይ እያ ዝበለት? ደስትኡ እዩ። በቃ ህዝቢ ኤርትራ ሲ፣ ህዝቢ ትግራይ ክቕጥቀጥ ክቕተል ሲ ደስትኡ እዩ። ምኽንያቱ እናመረቓ እየን ደቀን ዝሰድለዋ። ንምንታይ ሕራይ? ህዝቢ ትግራይ እንተ ክቕተል ዘይደልያ ኮይነን፣ ዋ፣ ሓውና እዩ ህዝብና፣ ህዝቢ ትግራይ ሲ ሓውና እዩ፣ ኣይትቕተሉልና። ዋላ ሓውነት ይትረፍ እሞ፣ ጎረባይካ እዎ ምስ ጎረባይካ፣ ጎረባይካ እኮ ካብ ሓውካ ዝበለጸ እዩ። ያ። ጎረባይካ የድልየካ እዩ፣ ሓቢርካ ክትነብር እኮ ጎረባይ የድልየካ እዩ፣ ኣብ ጎንኻ። ወላ ሓውነት ይትረፍ እሞ ጎረበትና እዮም፣ ተኸባቢርና ክንነብር ኣለና ኢለን ክግስጾም ዝግበአን ነይሩ እዩ። ግን ክዱ፣ ክዱሲ ቅተሉ፣ ዓጋመ ቅተሉ፣ ተጋሩ ቅተሉ፣ ውረሩ ንብረቶም፣ ቢልዲንግ እንተልዩ ቢልዲንግ ኣፍርሱ፣ ብማሽን ገይርኩም ኣፍርስዎ እቲ ቢልዲንግ ከማናይ። ተባሂሎም፣ ኤግዛክት። ፋክተሪ እንተልዩ እቲ ፋክተሪ ከማናይ፣ ኤግዛክት። እናወረርኩም፣ ንስረቕ እናሰረቕኩም እናበላ እናመረቓ ዝልፍልኦም ኣነ ይኾንኩ ንሳተን እየን። እና ህዝቢ ኤርትራ ሲ ውሑድ እዩ፣ ንእሽተን እዩ እምበይ ኩሉ ሲ ኣይኮነን እዩ ትብለና ተጋግያ። She is wrong completely, okay? ህዝቢ ኤርትራ ደስቱ እዩ ህዝቢ ትግራይ ክቕተል። ደቀን እየን እናመረቓ ሁዱ እናበላ እስካ ኸዚ፣ እስካ ከመይ እንታይ እያ ዝብለት? 15 ዓመቶም 12 እዮም ህፃናት እዮም ዝመፁ ዘለዉ፣ ህፃናት ዝመረቑ እዮም። ዘለዉ። ኣያ፣ ሰማይ እስኪ። ንሳቶም ህፃናት እዮም። እቶም ናህና ዝቕተሉ ዝሕረዱ ዘለዉ ግን ህፃናት ኣይኮኑን። እሱ እዩ እቲ ሽግሩ። እኮ ክቐትል መፂኡ ሲ፣ ክላሽ ሒዙ እኮ እዩ መፂኡ፣ ሓዊ ሒዙ እኮ እዩ መፂኡ። ንመን ክቐትለሉ እዩ? ንዓና፣ I mean፣ ንኣሕዋትና፣ ኣዋልድና ክደፍር እኮ እዩ መፂኡ። እቶም ዋላ እዞም ሓዚ I mean፣ ግን እንታይ ዝበሃል? ዝምረኽ ዘሎ እኮ ደፊሮም፣ ቀቲሎም፣ ዋላ ህፃናት ይኹኑ እምበይ፣ ናምታ ህፃናት እዩ። ህፃናት እዮም ዝቐትሉ ኣለዉ። ዋላ ህፃናት እውን ንሳቶም 15፣ 16፣ 18 ዓመቶም። ያ። እቶም ዝቐትሉ ኣለዎም እኮ 14፣ 17 ዓመት፣ 12 ዓመት እዮም ዝሞቱ ዘለዉ እቶም ኣሕዋትና፣ ኣሕዋትና። ክልተ እግሮም ዝቑረጹ ዘለዉ ደቂ 5 ዓመት ቆልዑትና። ክሳዶም፣ ኤግዛክትሊ፣ ክልተ እግሮም እናቆረጹ፣ እግሩ ስሜታዊ ኮይኖም እንክሉድ ዝገብር ኣለና እዮም፣ ግን ንዖም ታንኪዩ ኣለና ኢና፣ ኦፍ ኮርስ። ባት ግን ኦልሞስት ብሓፈሻ ብፐርሰንት እንትን ክትገብሩ ከለኻ ግን እግዚኣብሔር ሜይቢ 5% እዮም ተልዮም እዞም ጥዑያት ዝዛረቡ። ከምኒ እና ኣለዋ፣ ኢትስ ኦኬ፣ እውን ሃለ። በቃ ግን ንዖም ጥራይ ንዖም ታንኪዩ ንብል ኢና። ግን ሓሙሽተ ሰብ ስለ ዝደገፈ፣ ሓሙሽተ ሰብ ስለ ዝተቃወመ ወይ ከዓ ስለ ዝተዛረበ ግን ብሓሙሽተ ሰብ ንሙሉእ ህዝቢ ኤርትራ ኖ፣ ንዕኦም ኢልና ሲ ህዝቢ ኤርትራ ይቅር ኣይንብልን ኢና። ሕሊናና ክንፈዲ ኢና። ሕሊናና እዚ ዝቐተለ ሓው ትህልየ እያ፣ ሓፍቱ ትህልየ እያ፣ ኣዲኡ ትህልየ እያ። ልክዕ ከምቶም መንእሰይ ናትና መንእሰይ ተወዲኦም፣ ተረሺኖም፣ ተቐቲሎም ዝርሕርሑ ኣለዎ። ናይ ኣብ ኤርትራ እውን ዘሎ መንእሰይ ዝተረፈ ከይድና ረሚም ንገብሮ ኢና። ሪመምበር። እቶም ዝዛረቡ ኣለውና፣ ኣፍ ዝብሉ ኣለውና፣ ንዓና ዝግስጥ ዘለዉ ግን ናታቶም ቤተሰብ እንተልዮም ንሶም ኣይንነኽኢ፣ ንዖም ኣይንነኽኢ። ዝንነኽኦም መልሲ፣ ሪቨንጅ መልሲ ንህብ፣ ግብረ መልሲ ይበሃል። ግብረ መልሲ ከመይ ንመን እዩ? ኦፍ ኮርስ እታ ሓዋ ኣብዚ ኣላ፣ ኣብ ስደት ኣላ። ሓዋ ዝለኣኸት፣ ሓዋ ከይዱ ሓፍተይ ዝደፍር ዘሎ፣ ሓወይ ብትርሽን ዘሎ ገንበር ገንበሩ፣ ንዑ ናቲ ሓዋ ዋላ ባዕላ እውን ንኤርትራ ክትምለስ ከላ፣ ካብ ስደት ምስ መፀት ንኤርትራ ምስ ተመለሰት ንሳ እውን ክትድፈር እያ። ኦኬ፣ ኩለን ዘን ኣብ ስደት ኮይነን ኣፈን ዝኸፍቲ ዘለዋ ድሕሪ ግዜ ትግራዋይ እንትኾ ናይ መጨረሻ እዩ። ሕዚ ህዝቢ ኤርትራ እና ህዝቢ ትግራይ ሲ ናይ መጨረሻ እዩ። ኣሕዋት ኢና ዝበሃል ነገር የለን። እናቐተልክንስ ሓወይ ትብልኒ፣ እናረሸንክኒ ሓወይ ትብልኒ፣ እናደፈርክኒ ሓወይ፣ ናይ ደፈረኒ ሲ ሓብተይ ትብለኒ። ኖ ወይ። ስምዒ ደ ምስ ቀተሉኒ ሓወይ ኢሎም እንታይ ይገብረለይ? እንዴ፣ ህይወት ምስ ሓለፈት ሲ ሓወይ ኢሉኒ ሲ ሞይተስ ክትስእ ድየ? ኖ። እቲ ሃሊቁ ዘሎ ልዕሊ 150,000 ንጹሃን ኣሕዋትና፣ ኣቦታትና፣ ምንም ናይ ዘይብሎም፣ መሳርያ የብሎም፣ በትሪ የብሎም፣ ወሪድዎም ገዝኦም ብክፍሎም፣ ኣብቲ ዘይብሎም፣ ምንም ነገር ዘይፈልጡ እናኸዱ ዝርሽን ዘለዎም ንሳቶም ኸ ክትስእሉ እዮም? ክትስእሉ እዮም? ኣይትስእሉ እዮም። ደቂሶም እኮ ኣኺልዎም። ዳትስ ኢት። ብኦም ከማይ ኣይኣኸልን እዩ። እስካ ሕዚ ይቕጽሎ እዩ። ይቕጽለና እዩ። ናን ስቶፕ እዩ። ኤቭሪ ደይ ሲ ዘይመውት። በቃ ኣብዚ ሕዚ ዝዛረቡ ኣለና እዩ። በቃ ደቂቃታት ሚኒታት ሲ በቃ ክንደይ ህይወት እዩ ዝጠፍእ ዘሎ። ንጹሃን ማለት እዩ። ግን ሽንታማት ስለ ዝኾነ እዩ እምበይ ስረ እንተልይዎም ወፂኦም ምስቶም ሰራሕቲ ታሪክ ደቂ ትግራይ ጀጋኑ ምስኦም ንምንታይ እንትን ዘይዋግኡ? ጅግና እኮ ጅግና እየ እንተኢሉ ምስ ጅግና ክዋጋእ ኣለዎ። ምስ ቆልዓይ ሰበይቲ፣ ምስ ኣቦ፣ ምስ ኣዶ፣ በትሪ ዘይብሉ፣ ምንም ነገር ዘይብላ፣ ምንም ነገር ዘይትፈልጥ ናይ ገዛ ቆልዓ እናኸድኻ ወይ ከዓ እናኸዱ ካብ ክደፍርወን ካብ ከተማ ናብ ገጠር እናተሽከርከሩ ንምንታይ ምስ መከላከያ ትግራይ ከይዶም ዘይ በረኻ ንምንታይ ዘይወፁ? መሳርያ ሒዞም ግን ካብ ገዛ ናብ ገዛ ምሽክርካር ሽንታማት እዮም። ናይ ዓለም ወራዳታት እዮም። ጎሓፋት ምዃኖም እዩ ዘፍልጥ። ርካሻት፣ ሕሱራት ህዝቢ፣ ሕሱራት ኣራዊት፣ ኣራዊት ወታደር ማለት እዩ። እቲ ህዝቢ ኢንክሉድ ንገብሮ ኢና፣ ምክንያቱ ስለ ዘ ሴም ሽት እዩ እቲ ህዝቢ። ምክንያቱ ቅተል እናበለ ስለ ንደቁ ቅተል ትግራዋይ እናበለ ስለ ዝስድድሎ ንዑ ነንፀርፎ ኢና። ነቶም ተወሰኑ እንትን ንዖም ክብረት ኣለና። ዝተረፈ ግን ነዋርዶ ኢና። ስምዒ እንዶ፣ ወላ እዚ ሓውና ሕጂ ደዊሉ ብዙሓት ዴሞንስትሬሽን ወፂኦም ዝብል ዝነበረ ብቁፅሪ ንባዕሎም ኣብዚኣ ዴሞንስትሬሽን ኣብዛ ስእሊ ናቱ ገይርዋ ዘሎ ሲ ክንደይ ሰብ እዮም? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ ሰባት እዮም። ሽዱሽተ ናይ ኤርትራ ባንዴራ ሒዞም ጠጠው ኢሎም ኣለዉ። እዚኣቶም ሲ ብዙሓት እዮም፣ ብዙሓት እዮም ደገፍቲ ወፂኦም፣ ኣብ ሙሉእ ኤሮጳ ወፂኦም ዝድግፉ ዘለዉ፣ ኣብ ሙሉእ ኣሜሪካ ይብለና። ኣብታ ፕሮፋይል ካ እናሃለት እዚኦም ሽዱሽተ ሰባት እዮም፣ ሽዱሽተ ሰባት እዮም ኣብዚኣ እናሃለዋ። ናትካ ኤርትራዊ ኢኻ፣ ናይ ባንዴራ ናይ ኢትዮጵያ፣ ናይ እንታይ ዝበሃል፣ ናይ ኤርትራ ናይ ቀደም ባንዴራ ኢኻ ሒዝካ ዘለኻ። ሽዱሽተ ሰባት ኢኹም ኣብኣ እናሃለኹም። ሓደ ትግራዋይ ኣሎ ናይ ባንዴራ ሒዙ። እዚኦም ወፂኦም ሲ መዓት ሰብ እዩ፣ መዓት ወጣት እዩ። ኣብ ኤሮጳ፣ ኣብ እስራኤል እናሃለዉ ውሕዳት እዮም እናሃለዉ። ብስእሊ ባዕልኻ ዘቐመጥካዮ ብስእሊ ኣብዚኣ እናሃለዋ ብስእሊ ዘቐመጠን ባዕሉ። ኣበይ ኣሎ? ኣበይ ኣሎ? ኣብታ ፕሮፋይሉ እናሃለት ኣትዩ ሰብ ክርእየን ይኽእል እዩ። እቶም ሰባት ኣብኣ ዝንህለዉ ኣብታ ዴሞንስትሬሽን ብዘይግድስካ። እቶም ዝቃወሙ ኣለዉ ካብ ሓሙሽተ ካብ ሽዱሽተ ኣይሓልፉን እዮም። ኣይሓልፉን እዮም። ኦል ኦፍ ዘም እንዲያም ቅድሚ ዘኽቲ ንኢሳያስ ዝቃወምዎ ዝነበሩ። ፅንሒ። ሸም ኣሳፋሪ ህዝቢ እኮ እዩ ኤርትራ ማለት። ሓንሳእ እሞ ፅንሕኒ፣ ሓንሳእ ፅንሕኒ። ድሑራት ህዝቢ፣ ፍንፉናት፣ ድርባያት፣ ጭንቅላቶም ዘይሰርሕ ዶማታት you know? ሓደ ክልተ ሰለስተ በላሕቲ ኣለዎም እዮም፣ ግን ምን ዋጋ ኣለዎ? Doesn't make sense, you know? ጓሓፍ በዚሕዎ እያ። ፅንሒ እሞ። ናነበሩ ንኩሉ ይመላለእ ኣለዎም ንዕኦም ነገር። ፅረየ፣ ኣብዛ ዲሞንስትሬሽን ስልታ ፊልም እናሃለት ባዕሉ ፊልም ዝገበራ እቲ ረኣይዋ፣ ክንደይ ሰብ ኣሎ ኣብ ባንዴራ ናይ ኤርትራ ሒዞም እናሃለት ትረኣይ ኣላ ኣብዚኣ። ረኣያ፣ ኩላ እታ ናይ ትግራይ ባንዴራ ሓንቲ እናሃለት ኣብዚኣ። ውሕዳት ሰባት ረኣዮም ኣብታ ዲሞንስትሬሽን ዝወፁ። ስለዚ ሲ ፍሉያት ፍጥረት እዮም ድዒ ስምዒ ኣብዚ ይምልከቶም፣ ኣብዚ ይምልከቶም። ሕጂ ከዓስ እንታይ ክገብር መልእኽቲ ከብፅሕ ፈቲኑ ሲ በዚ ናይ ሃይማኖት ብናይ ኣጋእዝያን ጌርኪ። ኣጋእዝያን ዳ መን ይቕበሎም? ኣነ ሃይማኖተኛ ስለ ዝኾንኩ ናይ ሃገረይ ከም ድላየ ክዛረብ ኣይክእልን ብኣቶም። ኣጋእዝያን ንፈልጥ እዩ፣ ኦኬ? ትግራዋይ ትግራዋይ ዳሴት፣ ሙስሊም ሙስሊም ይኹን ክርስቲያን ይኹን ትግራዋይ ትግራዋይ ዳሴት። ምስ ኤርትራ ንሕወስ ኣይንሕወስ እንኳን ንሕወስ ገና ረእዮ እሞ ግን እቲ ዝገርመኪ እሞ ረእዮ፣ እዚኣ ተዛሪቡ ከይዱ ሲ ነዚኣ ንኽእምን ሲ ንዓይ ግን ብናይ ሃይማኖት ኢኺ ጌርክዮ ኢሉ። ረእዮም እቶም ዲሞንስትሬሽን ምሳኻ ዝነበሩ ሓደ ሽዱሽተ ሰባት። እቲ ስርሖም እምበረይ፣ እቲ ስርሖም እምበር ዝገርመኪ እሳቶም ሲ በቃ ኩሉ ግዜ ሕማቕ ተፊኦም ክኸዱ ይደልዩ። ኣብዚኣ መፂኡ ተዛሪቡ፣ እዛ ዘረባ እዚኣ ተዛሪቡ ከይዱ። መሳኪን ኢኹም፣ ብጣዕሚ ትሕዝኑ ኢኹም። እንታይ ድግሪ ብዘረባ እኮ ድግሪ ዝፀዓኑ እዮም። ንሶም ካሊእ ነገር ፍልጠት የብሎም። ፀርፊ ደኣ መን ክኽእሎ? ትግራይ እኮ ፀርፊ ኣይኽእልን እዩ። ተዘይለለ በቃ ናብ ኣክሽን ይኣቲ ናብ በቃ እምበይ እንተመሪርዎ እምበይ በቃ እዚ ነው ዘረባ ኣይኽእልን እዩ። ኢንክሉዲንግ ማይሰልፍ ተረዲእኪ ካባየ ምንም ዘረባ ኣይንኽእልን ኢና። እሳቶም ግን ሓሰት በሊ ሓሰት ኣንደኛታት፣ ዘረባ ምልኻዕ ኣንደኛታት። ፌስቡክ 100 ፌስቡክ እናኸፈቱ ትግራዋይ እናመሰሉ ይፀርፉና። ናትና ባንዴራ ይገብሩ፣ ተመሊሶም ይፀርፉና። እንደገና ዝድግፉ ይመስሉ፣ ተመሊሶም ይፀርፉና፣ የባልዑና። ሰለስትና እውን ኣተይ ግን እቲ ፕሮፋይሎም ተሪኢኺ ናይ ትግራይ ባንዴራ፣ ናይ መለስ፣ ናይ ሓየሎም፣ ናይ ወዘተረፈ። ከዛ ንስኺ ትግራዋይ መሲልኪ you know እንትን ኢልኪ ትብልዮም፣ ኣድ ትብልዮም ይልእኹልኺ። ከዛ እግዚኣብሔር ተረኺዮም እዞም ዋና ዋና ኣሸበርቲ እግዚኣብሔር። እወ ብጣዕሚ። ኣሸበርቲ ዘይፍለጡ ውሽጢ ውሽጡ። ምክንያቱ ኖርማል ፎቶግራፎም የብሎም እዩ፣ ኣየርእዩን እዮም። ህወሓት እዮም። ሕጂ ደኣ ተረዲእና እንዶ። ሕጂ እኮ ረእዮ እንዶ ንባዕላ ሲ እታ ቪድዮ ብዚ እናህለት ከውርዳ እያ ከማን ኣብዚ ኮሜንት። ሓንሳእ ፅንሕኒ ሓንሳእ። እወ ኤግዛክት እዚኣ እታ እንታይ ሽሞም ዝኾነ ኮይኑ ንኻልእ ሰብ ዕድል ክህብ። ብጣዕሚ እየ ዘመስግነኪ ዝሓፍተይ። እና ኤኒወይ ሕራይ ኣጠቓልልዮ፣ ኣጠቓልልያ እታ ዘረባ። ከጠቓልልየ እና እንትን ኣይትበሉ፣ ሓዋትና እዮም ኣይትበሉና። ምክንያቱ ፕሊስ ንዚ ዝሞተ ንዚ ሚእቲ ገለይ 150፣ ልዕሊ 150,000 ዝሞተ ንእሽተይ ዶ ኣይሕዝነኩምን? ወይስ ግዴታ ሓፍትኺ ክትመውት ኣለዋ? ኣተ ትዛረብ ዘለኺ መን ኢኺ? ወይ ከዓ ኣታ ትዛረብ ዘለኻ ሓውና እዩ፣ ኣሕዋትና እዮም፣ ኣሕዋትና እዮም ትብል ኣለኺ ወይ ከዓ ትብል ዘለኻ ግዴታ ካብ ገዛኺ ክሞተኪ ኣለዎ? ደሓር ከዓ እሱ ዝሞተ እኮ ሓውኺ እዩ። እንታይ ድመስለኪ በቃ መሸፈኒ እዩ ዝግበር ዘሎ፣ በቃ መሸፈኒ እዩ ዝግበር ዘሎ። ምክንያቱ ጌጋ ንኸይእመን እምበር። ኔቨር መልሲ ኣሎ እዩ መልሲ። ኣሕዋትና ኢና ኢልና እዚ ኩላ ህዝብና ጥፊኦሞ፣ እዚ ኩላ እስካ ሕዚ ዝረግፍ ዘሎ ኤቭሪደይ ኤርትራ ክነብር ትግራዋይ፣ እዚ ኩላ ህዝቢ ሃሊቁስ ኤርትራውያን ጠጠው ኢሎም ክኸዱ? ኔቨር። እዞም ኣብ ስደት ዘለዉ፣ እዞም ድግፉ ዘለዉ ክኣትዋ እዩ መዓልትና ሓሊና። ኢቨን ንባዕላቶም ልክዕ ከምታ ንህዝብና ዝገበርዎ ከምኡ ኢና ንገብር። መልሲ ግን ኣሎ እዩ። ግብረ መልሲ ዕፅፊ ሰለስተ ኣርባዕተ ሓሙሽተ ዕፅፊ ጌርና ከም እንምልሰሎም ኣይዘንግዑ። ኖ ወይ ኖ። ኣሕዋትና ኣሕዋትና ኣይኮነን፣ ኣበይ ንፋለጥ? ኖ ወይ ኖ። ጨርሽና እኮ ምስ ቀተልካኒ ሓወይ ትብለኒ? ኖ ወይ። እና ኣሕዋትና እዮም ኣይትበሉ ማለት እየ። ዝቀተለኪ ሓወይ ኣይትበልዮ። ስምዒ እንዶ፣ ኣነ ብጀካ ኣብ ህዝቢ ትግራይ ከምኡ ዓይነት ሰሚዐ ኣይፈልጥን። ኣብ ካልእ ዓለም እንዳቀተሎ ሰብ ሓወይ ዝብል ሰሚዐ ኣይፈልጥን፣ ብጀካ ህዝቢ ትግራይ ተዘይኮይኑ። ኣረ ሰሚዐ ኣይፈልጥን። ተጋሩ ተጋሩ እንዲ ኣነ ብጣዕሚ። ብዙሓት እዩ ኣሕዋትና እንዴ። ኣቲ ጓሊና ደፈረካ ደ ሓወይ ትብሎ ናነበረ እግራ ናቆረፃ ንሓፍቱ። ኣይርደአንን። በቃ ርካሽ ክትኸውን ኣለዋ። እታ ኢላ ትዛረብ ዘላ ወይ ከዓ ዝዛረብ ዘሎ ርኩሳት እዮም እዚኦም። I don't think so። ተጋሩ ይኮኑን እዮም፣ ጉሓፋት you know? ያ። ኖ፣ ንሕና ከምኡ ዓይነት እንትን ቦታ ኣይንወን ኢና። ኔቨር ሓውነት የብልናን ኢና። ግን ዋላ ሓውነት እንተዘይብልካ ብጎረባይ ኮይንካ ምክብባር ነይሩ። ግን እዚኦም ክብረት የብሎም፣ ሕሱራት ህዝቢ ስለ ዝኾኑ፣ ፍንፉናት ናይ ዓለም ደንቆሮ ማሕበረሰብ ስለ ዝኾኑ ኣይነቕሑን እዮም። እዞም ድርባያት ናምሓሩ ዘርዮም፣ ናምሓሩ ዘርዮም ኣብ ዘይምልከቶም ጦርነት ኣትዮም ህዝቢ ትግራይ የጥፍኡ። ሓወኖም ወገንካ ደመን ጠፍእ ትግርኛ ትዘራዩ ኣባኻ ኤርትራ እንተ ዝኾነ ባዕዳዊ መፂኦም እንተጨፍሊቖሞ እኮ ህዝቢ ትግራይ እኮ ዘርየልኩም ነይሩ። ኣንቱም ጓሓፋት። ሓድሽ ኣይኮነን እዚ፣ ኣብ ታሪክ ዝፀንሐ እዩ። ንሕና ኢና ዘይተማሃርና እምበር፣ ንሕና ኢና ዘይተማሃርና እምበር ሓድሽ ነገር ኣይኮነን። ሴራ ያ፣ ብሴራ የተማርና፣ ሴራ የለን፣ ሴራ የለን ኣብ ትግራዋይ። ያ፣ ብካሊእ ነገር ኣይወፅና እዩ። ብሴራ ግን፣ ሴራ፣ ተንኮል፣ ክፍኣት። ስለዚ ናይ ሽብርነት ስስርሖም እዩ ናቶም እዩ። በቃ they born like that፣ ተረዲእኪ? ያ። ሓሰት ኩሉ ናታቶም እዩ። በቃ ድግርታት እዮም። በቃ ቢኤም ነው፣ በቃ እንትን ዘለዎም እዮም፣ ተረዲእኪ? ያ። በቃ ማስትሬት ዲግሪ ዘለዎም፣ በቃ ሃይ ስኬል እዮም፣ ተረዲእኪ? ብሓሰት ሱቕ ኢሎም ብኩሉ ነገር በቃ ብሽብር አንደኛታት፣ ብእንትን በቃ ናይ ሓሰት ፕሮፓጋንዳ ድራማ፣ ዓጋመ ናበልካ፣ ትግራዋይ ዓጋመ ናበልካ። ወረገ እዚ ኩሉ ድራማ ዝሰርሕዎ፣ እዚ ኩሉ ድራማ ዝሰርሕዎ። ዓጋመ ማለት እኮ ደናቁር ሕሱራት ህዝቢ ስለ ዝውዳእ ጓሓፋት ስለ ዝኾኑ እዩ እምበይ፣ ዓጋመ ማለት እኮ ዓዲ ዞም ጀጋኑ፣ ዓዲ ዞም ምሁራት፣ ዓዲ ዞም ጨዋታት ሰሪሖም ዝበልዑ እዮም እምበይ፣ ዓጋመ ማለት ከመ ናይ ዓዲ ሽም እዩ፣ ናይ ኣውራጃ ሽም እዩ። ኦኬ። እሱ ዳ ደሓነ፣ እሱ ዳ ኣተሓሒዞሞ ዘለዉ ብካሊእ እሱ ዳ። ጭውነቶም ሰራሕቲ ታሪክ እዮም ዓጋመ ማለት። ኦኬ፣ ምሁራን፣ ዓዲ ምሁራን እዩ ዓጋመ ማለት። ሕሱራት ህዝቢ ዓጋመ፣ ዓጋመ 24 hours ዓጋመ ናሉ ደናቁር ለማኒ፣ ለማኒ ከመነ ይብሉ። ለማኒት ንለማኒት ኣይትፀርፋን እያ፣ ኣየጥዕመልኩምን እዩ። ለማኒት ከመ ገይራ ንለማኒት ትፀርፋ? ባይ ዘ ወይ ማለት ንሕና ለመንቲ እንተኮይንና ንስኹም ለማኖ ኢኹም። ለማኒት ንለማኒት ኣይትፀርፋን እያ፣ ኣየጥዕመላን እዩ። ንሳ ለማኒት እያ፣ ድኻስ ንድኻ ኣይትፃረፍን እያ። ባይ ዘ ወይ you know ድኻ ኮይኑ ዝፍጠር ነገር የለን እዩ። ሃፍታም ኮይኑ ከመናይ ዝፍጠር ነገር የለን እዩ። ምክንያቱ ናይ ግዜን ኣጋጣምን ሃፍቲ ይውዳእ እዩ፣ ድሓር ከመናይ ይመፅእ እዩ። It's okay። But ግን ለማኒት ንለማኒት ክፀርፋ መብቲ የብላይ። ለመንቲ ትብሉ ለመንቲ በዓልኩም ኢኹም፣ ደናቁር ጓሓፋት ህዝቢ ድርባያት። ለማኒ የለን እዩ። ግን ኣብ ትግራይ ለማኒ እንተልዩ ኣብ ኤርትራ እውን ለማኒ ኣሎ። ሕራይ ዶ? ያ፣ ዝኾነ ኮይኑ ብጣዕሚ እየ ዘመስግነኪ ክብርቲ ሓፍተይ። By the way። ፅቡቕ ሓሳብ እዩ። ኣነ እውን እቲ ህዝቢ ክነቕሓሉ እዩ ዘለዎ። ኣውሪደዮ ኣለኹ እቲ ቪድዮ ከማን። ኣሕዋትና ይበሉና፣ that's it፣ በቃ ኣሕዋት ኣይኮንና ኢና፣ that's it፣ ኣሕዋትና ኣይትበሉና። ህዝብና ተወዲኡ እዩ። ህዝብና እብሪደ እዮም ዝቐትሉ ዘለዉ። መንእሰይና ወዲኦም እዮም ረሽኖም። ኣሕዋትና ኣይትበሉ። መልሲ ኣሎ፣ መልሲ፣ ግብረ መልሲ ኣሎ እዩ። ግብረ መልሲ፣ ግብረ መልሲ፣ ብሕውነት ዝሽፈን ነገር የለይ። ይቅርታ ኣይንብልን ኢና። ኖ ወይ። ዝኩላ ህዝብና ሃልዩ ብይቅርታ ግዜኦ ተባሂሉ ንወላ ንምንታይ ናይ ዓለም ጳጳስ ተኣኪቡ ዘይመፅእ? ኤርትራና ትግራይ ይቅርታና እንታይ እዩ? ብግብረ መልሲ። That's it። ከምታ ዝጨፍጨፉና ንጭፍጭፎም። That's it። ካብኡ ንተዓረቕ። Yes, thank you። በቃ። ሓራይ ዝሓፍተይ፣ ሓራይ ማዕረ፣ ሓራይ። I'm sorry። እሺ፣ ሓራይ፣ ኣብሽሪ። እና ደሓነ፣ ኣጆኺ። እሺ፣ ቻው ቻው። Oh shit። እንታይ ክገብር? ፈቲኻ ኣይኮንካን። እዚ ዘይኮነ ስእሊ እውን ኣውሪደልኩም ኣለኹ። እንታይ እዩ ብዚ ፅሒፉ ዘሎ? ብከምዚ ክልተ ኣባህላ ኣሎ፣ ብቃላት እምበር ኣብ ተግባር ዘይረኸብዎን፣ ንሳ ድማ ብወገን ኤርትራ ብብዙሓት ፀላእቲ ተጋሩ ዝኾኑ ኣሕዋት ልቢ ትግራይ ጥውጥዋይ ዘይርከብ እዩ ኢሎም እዮም ዝምስልዎ። እወ፣ ዝምስልዎ ጥራይ ዘይኮነ ዘምህርዎ ንቆልዓ ዝነግርዎ። ሓቅኻ ሰልጠነ ኣውሪድዎ ኣሎ። እዚ ልቢ ትግራይ ጥውጥዋይ ዝበሃል ገና ብቆልዑት ኮይንና ከለና ንሰምዖ ነርና። ኣብ መንገዲ ከረን ዘሎ ኣውሪድካያ ዘለኻ ሓደ። እወ፣ እቲ ናታቶም ንዓና። ስለዚ እዚ ሓደ ከምኡ ኢሉ ፅሒፉ ኣሎ። እንደገና ድማ እንታይ ኢሉ መስለኪ? ካብዚ ተበጊሶም ጥውይዋይ መንገዲ ከረን ኣስመራ ድማ ብልቢ ትግራይ ከም ዝጽውዕዎ ወይ ከም ዝምሰል ተጋሩ ትፈልጥዮ ኢኺ፣ ትፈልጥዮ ኢኺ። እዚ መንገዲ እዚ ኣብዚ እነሀለ ብስእሊ ገይሩ ኣውሪድዎ ከማነይ። እዚአን እየን ተን ስእሊ። ሕጂ ዝብሎ ዘሎ ሲ እቲ ትግራዋይ ዓሻ እንድያ? ልቢ ትግራይ ርእየ ኣለኹ። ኣብዚ ኣሎ። እዚኣ ልቢ ትግራይ እዛ እሾኽ ይብልዋ። እዛ መንገዲ እዚኣ ናይ ከረን ካብ ብምሉእ ኤርትራዊ ዘይፈልጣ የለን። ልቢ ትግራይ ሕማቕ መንገዲ ጥውይዋይ ስለ ዘለዋ ከምኡ ኢሎም እዮም ዝዛረብዋ። እዚኣ መንገዲ እዚኣ። ሕጂስ እንታይ እዩ ሓሳቡ ሲ? እንታይ ኢሉ መስለኪ ሓሳቡ ኣቕሪብዎ ዘሎ? ክነግረኪ ስምዒ። ኣይቶ ሰልጠነ ኣውሪድዎ ዘሎ ነዊሕ ቴክስት እንዲ ጽሒፉ መጠረሽቱ እንታይ ኢሉ? እዚ መንገዲ እዚ መንገዲ ልቢ ኢሳያስ ክንብሎ ኢና፣ ልቢ ኣብይ ኣሕመድ ክንብሎ ኢና። እዚ ታሪክ እዚ ጋና ካብ ብዘበን ጥልያን ዝነበረ ስጋብ ሕጂ ልቢ ትግራይ እንዳተባሃለ ጥውይ ጥዋይ እንዳተባሃለ ሲ ሕጂ መጺኻ ልቢ ኢሳያስ ልቢ ኣብይ ኣሕመድ ንዓና መሻጠሪ ድዩ ሕጂ እዚ? እዚ ከምዚ ትግራዋይ ሰሚዑ ሲ፣ እወ ሓቆም እኳ እዮም፣ ብጣዕሚ ኣሕዋትና እኳ እዮም፣ ተቐይሮም እኳ እዮም፣ ንዓና ፈትዮምና ክንበሃል። በጃኻ ኢለካ ካልእ ዘረባ ኣውርድ። ካልእ ዘረባ ኣውርድ። ጌም ዳ ኾነ ጌም ልክዕ ከምቶም ኣምሓሩ እዮም ጌም ድራማ እኮ እዮም ዝፃወቱ። በቃ መፃወቲ ገይሮምና፣ መፃወቲ ገይሮምና። ሓቂ ተሊካ፣ ሓቂ ተሊዎም ኣብቲ ገዝኦም ነተን ኣዴታቶም እንታይ ኢለን ከዕብያ ከም ዘለዋ ደቀን ይምሃርወን። ምሽ እዚ ሕጂ ንዓና በዚ መሻጠሪ ደይመስል ነገር እዩ። በቃ ኣሎ ዝተባለ ፀርፊ ሲ ንዓና በቃ ንዓና ዘይምልከት ግን ንሶም ዘውፁልና ማለት እዩ። በቃ ጋመ ናበሉ ቆማል ናበሉ እንታይ እሞ ዘይዛረብ ልቢ ትግራይ ጥውይዋይ ናቲ ፅርግያ ብፅርግያ ዝሰርሑ ወፍቲ ጓሓፍ ሃገሮም ማለት እዩ። ጓሓፋም ባዕሎም እና በቃ ስያሜ ሰይሞም ብናይ ትግራይ ልቢ ወሪድዎ ልቢ ትግራይ ማ በቃ ስኢላ በቃ እንዳለ ፃዕዳ እኽሊ እያ። በቃ ሃማይላ በቃ ፍላት ምንም ነገር የብላን እያ። ንሳቶም ደኣ ጥውይዋይ ኣትማን እንዲያም ዳይኖሰራት እዮም። ዳይኖሰር ዝኾነ ህዝቢ ጓሓፋት ኣትማን መርዝታት እቲ ዘረብኦም መርዚ፣ ድራማኦም መርዚ፣ ስሕቀካይ ተካል ትግርኛኦም ተካላት ስእሉ መፅልኢ ምክንያቱ ሓድሽ ትግርኛ ክፈላሰፉ ካብ ትግራይ ፍልይ ክብሉ ኢሎም ስኢ ሓድሽ እዮም ስእሉ ኢኻ ኣስመሪና ምናምን ኢና እናበሉ ክንደይ ኢኻ የሌለ ነገር ማለት ነው። ምክንያቱ እቶም ደንብያታት እውን ስለ ዘለዉ ያው እሳቶም እንታይ ድመስልኪ ሓደ እቶም ደንብያ ኣይትረድኦም እዩ እቲ ኤርትራውያን ወይ ከዓ ደናቁር ምዃኖም ትፈልጥዮም ሲ እቶም ደንብያ ካብ ጎንደር ይኹን ካብ ገለ ካብቲ ተፈናቒሎም ተሰዲቶም ዝመፁ ኣብ ኤርትራ ዘለዉ ኮነ ኢሎም ዝዝንጥሉ ዘለዉ ንትግራይ እሳቶም ናይ ኣምሓራ እንትን ስለ ዘለዎም እዩ። ግን እሳቶም ክነቕሕሎም ዝግባእ ነይሩ። ግን እሳቶም ካብኣቶም ገዲዶም ካብኣቶም ግድድ ኢሎም ዝተረኸቡ ንሶም እግዚኣብሔር ምን ናቶም ካብታ ተዛራበይቲ ተቐባሊት ትገድድ ማለት እዩ። ተረዲእኪ? ካብቶም ንሳቶም ዝዘረቡ ናታቶም ዘሴምቲንግ ሕዚ ተበኪሎም እዮም። ልክዕ ምስቶም ደንብያን ኮይኖም ምስቶም ደንብያውያን ኮይኖም ዘርዮም ዘይምልከቶም ጦርነት ኣብ ትግራይ ኣትዮም ህዝብና ቀቲሎም ንፁህ መናእሰያትና ሓሪዶም ጨፍጭፎም ረሽኖም ንብረትና ወሲዶም ዘሪፎም ዝተረፈ ዕንዮም ስቲል እዘን ሓደ ሓደ ዘለዋ ለንዐን እውን ስቲል ካሊእ ተወዲዎም ብማሽን ክፈርስ ኣለዎ ኢሎም። ኢማጅን። ያ እሱ እዩ እንታይ ደኣ። ዝኾነ ኮይኑ ብጣዕሚ እየ ዘመስግነኪ ንኻልእኻ ዕድል ክህብ። ማሕበረሰብ ከም ዝኾኑ ሓደ ንኹን ዘድበሃል ኣሎ እዩ። ሓደ ንኹን ሰሪሖም ዘይቕየሩ ሓደ ንኹን ዝበሃል ነገር ኣሎ እዩ። ህዝቢ ትግራይ እኮ ብፀፍሩ ሰሪሑ ዝሰርሖ ፉቕ ይኹን ገለ ይኹን ብፅፍሩ ሰሪሑ እዩ እምበይ ዝሃወሰ እንደ የለን እዩ። ሰሪሖም ዘይቕየሩ ኢሎም ምድረ ከፍትታት ስለ ዝኾኑ ድሑራት ህዝቢ ስለ ዝኾኑ ክቕየሩ ስለ ዘይደልዩ ሓሳዳት ስለ ዝኾኑ እዩ እምበይ ግን ሓሳዳት ምዃኖም ትፈልጦም ያው ትግራይ በቃ ሓሊፍላ ትግራይ ተቐይራ ኢሎም ያው እዚ ኩላ ለፊዑ ለይቲ ቀትሪ ሰሪሑ ዝሰርሖ ፉቕ ይኹን ገለ ይኹን ገዛ ይኹን ኣብ ስደት ዘሎ ይኹን ኣብቲ ዘሎ ይኹን ኣብኡ ዘሎ ይኹን ኣብ ዓዲ ኮይኑ ዋላ ሰሪሑ ዝተቐየረ ያው መፂኦም እንግዲህ ኣዕንዮም ዓድና ማለት እዩ። ካብቲ ንብረትና ዝወረርዎ ካብቲ ህዝብና ዘጥፍእዎ ሲ ዋና እና ንብረትና ይሕዝነና ኣለይ ናቲ ህዝብና እዩ ንብረት ዋላ ሕራይ። እሱ ፀገም ኣይነበረን። ግን እቲ ህዝቢ ይሕዝነና እንታይ ገበረት ህዝቢ ሕራይ ዋላ እቲ ንብረት ይውረርዎ ሕራይ እቲ ህዝብስ እንታይ ገበረ ዝቕንፀል እንታይ ገበረ ዝርሸን እግዚኣብሔር ኣምላክ ንእሽተይ ንእሽተይ በሪሃ ኣላ ኣይፈርሑን እዮም። ፅባሕ ንግሆ 1000 ዓመት ከም ዝነብሩ ሲ ፅባሕ ንግሆ መወቲ እዮም። ኣብ ምንታይ ክነብሩ እዮም? ኣብ ገሃነም። ኖ ወይ። ኣደ ትግራይ ወዳይ ጓላይ ተደፊራ፣ ወዳ ደቃ ተቐቲሎም ተጨፍጭፎም፣ ሰብኣያ ተቐቲሉ ሲ፣ ኣደ ኤርትራ ምስ ሰብኣያ ምስ ደቃ ክትነብር ኣይትነብርን እያ። ግብረ መልሲ ዕፅፊ ተዓፃፃፊ ከም ዘለዎም ኣይዘንግዑ። በቃ ክዛዝመልኺ በቃ ዘረባ ኣንውሕ ኣለኹ እሞ ሓዋትና ኣይትበሉና፣ ሓውነት የብልናን ኢና፣ ጥፍኡ ኣለውና እዮም፣ ርሽን ኣለውና እዮም፣ ህዝብና ኣጥፊኦሞ እዮም። ሓውነት ምስ ኤርትራ የብልናን ኢና፣ ጎረባብቲ ኢና፣ ግን ግብረ መልሲ ግን ኣለዎም እዩ። ዛሴት ኣብዚ ክዛዝም በቃ ዝሓፍተይ። Thank you። የቐንየለይ። እዛ ጓል ትመለስ ክላ እውን ደንቆሮ ኢኺ ትብል ኣላ። ፅቡቕ እዩ፣ የቐንየልና። ደናቑር እውን ትብለና ኣላ። ኣብዛ ኣትያ መፅያ ተዛሪባስ ደንቆሮ ኢኺ ትብል ኣላ። She's asshole። ኖ፣ ንሳ እያ ደንቆሮ። ንሳና እንተ ናታ መሰል፣ ንሳና ናታ መሰላት። እዚኦም እዮም ኣሕዋትና ዝበሃሉ፣ እዚኣቶም እዮም። ኣብዚ መፂኦም መሰልና ክገፉና ከማን ደንቆሮ ኢኺ ትብል ኣላ። እስኺ ናይ ዓለም ዝቃጭ ህዝቢ ማለት ኤርትራውያን እዮም። ዝቃጫት ሕሱራት ህዝቢ፣ ደናቁር ፍንፉናት። ወላ ብላዕሊ ሓቂ ተዝዛረቡ መስለኪ፣ ተዘይደጊፍክዮም፣ ሓቅኹም ተዘይልክዮም ተመሊሶም እዮም ሓቆም ዘውፅዎ። የቐንየለይ ጓለይ፣ ንኻልእ ሰብ ክናህብ ዕድል። እሺ፣ እሺ ዝሓወይ፣ እሺ ዝሓፍተይ። ያላ ዝሓፍተይ፣ እሺ፣ ቻው በሊ። እሺ፣ ቻው በሊ፣ ቻው፣ ቻው መዓረይ። ምክንያቱ ኣይክእሉን እዮም፣ ኣይክእሉን እዮም። ውሽጥኻ ዘየለ ነገር ስኢልካ ኣብ ቃል ዓለም ብላዕሊ ተዛረብካ ብጭቕ ኢሉ እዩ ዝወፅእ እቲ ሓቅኻ። ናይ ግድን ውሽጥኻ ዘሎ ነገር ክኸውን ኣሎ። ሄሎ፣ ሰላም፣ ሰላም፣ ሰላም። ሄሎ። ሄሎ፣ ሄሎ፣ ሰላም። ከመይ ኣለኺ? ሰላም፣ ሰላም። ያ። ከመይ? ደሓን፣ ኣልሓምዱሊላህ። ያ። ኦኬ፣ ሜሮን ይበሃል። ሰላም ሜሮን። ሓደ ነገር ክዛረብ ደልየ ነይረ። ኣብ ኣዲስ ኣበባ እየ ተወሊደ ዓብየ። ያ። እንታይ ክብል እየ? ብኣምሓርኛ እውን ብትግርኛ እውን ብድላይኪ ተዛረቢ፣ ብዝጠዕመኪ ተዛረቢ፣ ፀገም የብሉን። ብቃሕታኺ ተዛረቢ ከም ዝጠዓመኪ። ኦኬ፣ ኤርትራውያን ኣሕዋትና ይኹን። ፒሪየድ። That's it። ንምንታይ ኤርትራውያን ከኛ ጋር በአማርኛ ክገብሮ ብደንብ ክዛረብ። ተዛረቢ፣ ተዛረቢ ኣምሓርኛ፣ ፀገም የብሉን። ኤርትራውያን ኣሕዋትና ሲሉ ኖረው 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 አሁን መግደል ብቻ አይደለም፣ አጥፍተውናል። ንብረታችንን አውድመውታል። አሁን ይሄ ሁሉ ሆኖ እንታረቅ ማለት፣ እንታረቅ እንደ ወንድም እንደ እህት እንሁን ማለት ነገ እኛ ውስጥ ገብታችሁ በሃይማኖታችን፣ በስራችን፣ በፖለቲካችን ገብታችሁ ፈትፍቱ ማለት ነው። ያ። ለነገ ጠላት ነው የምናበጀው። እና ትግራዋይ you have to wake up። ያ። ስቶፕ። ኣሕዋትና ኣይኮኑን። ኣርባዕተ ነጥቢ። ምስ ኣምሓሩ እኮ ተዋሊድና ኢና። ምስ ኤርትራ እውን ቀደም ተዋሊድና ንኸውን። This 30 years no። እዚህ ግን እንደዚህ እያለ እንቀጥላለን ግን ካላችሁ ነገ አሁን ይሄ ምንድነው ያልሽ ቅድም፣ ትግራይ ትግርኝ ምናምን፣ እነሱ እኮ ማለት እንግባ ፖለቲካችን ውስጥ ሊገቡ እኮ ነው። እወ። ልንገርሽ እኔ፣ ትግራይ ሜዲያ ሃውስ፣ ሌላ እንትን ታያለሽ፣ ትንተና የሚተነትኑ ኤርትራውያን ናቸው። በትግራይ ፖለቲካ መጥቶ የሚናገሩ ኤርትራውያን ናቸው። እኔ በጣም የሚገርመኝ አንቺ በእነሱ ፖለቲካ ሂደሽ አንድ ትግራዋይ የሚተነትን የኤርትራ የፖለቲካ አታገኝም። አይፈቅድልሽም። ለአንቺ ለመናገር ራሱ በኤርትራ ጉዳይ በተናገርሽ ምን አገባሽ ነው የሚሉሽ። ማነሽ አንቺ ነው የሚሉሽ። የእኛ ደንቆሮ ህዝብ ግን ይቅርታ አድርግልኝ፣ እኔ ደንቆሮ ነው የሚለው። እነሱ ለእኛ ተንታኒ ሊሆኑ አይችሉም፣ አይችሉም። አይችሉም። አንደኛ ነገር የማይችሉበት ምክንያት፣ አንደኛ ነገር፣ የፖለቲካ እውቀቱ ቢኖራቸው ኖሮ ድሮ አገራቸውን ነፃ አውጥተዋት ነበር። ለምን የፖለቲካ፣ ትግራይ ሰበለዋ ይብሉና ኣለዉ ኣይኮነ? ያ። ሰበለዋ፣ ሰበለዋ፣ ሰበለዋ። እሞ ሰብ እንድሕር ኢና ንኣታቶም ከም ተንታኒ፣ ከም ፈላጢ ቆራፂ ጌርና ነምፃዮም ዘለና? እንድዒ ጠፊእኒ እኳ ኣነስ፣ ጠፊእኒ እኳ እንታይ ከም ድብል ከማን ገሪምኒ። No way። የማይረዳቸው ያለው ነገ የትግራይ ህዝብ መሞቻ እየቆፈሩለት ነው ያለው። ወረገ ስሚ ልንገርሽ፣ ስሚ ልንገርሽ፣ አሁን በኦሮሞና በአማራ የሚከሰት ያለ ምን እያሉ ናቸው? አማራ ለኦሮሞ ወንድማችን እያሉ ናቸው። No! እኛስ አሁን ለምሳሌ አዲስ አበባ ስንቱ ነው ከአማራ፣ ከኦሮሞ፣ ከአዲስ አበባ፣ ከኢትዮጵያ ህዝብ ጋር የተዋለደ? ያልተዋለደ አለ? በአማራና ኦሮሞ ያልተዋለደ ሰው አለ? በትውልድ ያልተግባባ ሰው አለ? የለም። ግን በአይዲዮሎጂ ስለሆነ አማራ አሁን ኦሮሞ ወንድሞቻችን አላሉም። ኦሮሞ ራሱ ለአማራ ወንድሞቻችን አላሉም። ምክንያቱም በአይዲዮሎጂ ስለተለያዩ ማለት ነው። በትውልድ ግን አብረው ግን ከዛም ከዛም ተዋልደዋል። ይሄ ያለ ነው። እሱ ብቻም ሳይሆን ደግሞ እኛ ራሱ አንድ ቋንቋ መናገር ማለት ተዋደናል ማለት አይደለም። አንድ ቋንቋ ተናግረናል ማለት እነሱ ለእኛ ጥሩ ያስባሉ ማለት ነው አይደለም፣ ማለት አይደለም። አሁን ለምሳሌ በአሁኑ የሆነ ስብሰባ ተደርጎ አዲስ አበባ ውስጥ በድብቅ ሊገቡ ፈለጉ፣ በሃይማኖት በምናምን አድርገው ወደ ትግራይ ህዝብ ለመግባት ሲፈልጉ ምን እንደፈለጉ ታውቂያለሽ? የኤርትራ ዘር ያለበት ሰው ፈልጋችሁ ነው ያሉት። የኤርትራ ዘር ያለበት ሰው ፈልጋችሁ የትግራይን ህዝብ በውስጥ ለውስጥ በቀስ በቀስ እናጥፋው ነው ያሉት። አዎ፣ ያደርጋሉ። ይሄ ማለት ትልቅ wake up call ነው። ያ ማለት ኤርትራውያን ገብተው እኛ ውስጥ ለወደፊት፣ አንድ አባባል አለ፣ አማራ ከ10 ዓመት በኋላ ሊገልህ ዛሬ ይጀምራል ይባላል። ያ፣ ትክክል። እነሱም ከዛሬ ከ10 ዓመት እና ከ20 ዓመት በኋላ ሊገሉን አሁን በአክቲቪስቶቻቸው፣ በእነሱ አፈቀላጤዎች በየሚዲያው በምኑ በምኑ እየላኩ ሊገሉን እያበጃጁን ነው ያሉት። ትክክል። ትግራይ ሀገር መሆን ከፈለገች የትግራይ ህዝብ ከኤርትራ ህዝብ ጋር መፋታት አለበት። አራት ነጥብ። ዛሬ ካልተፋታን ከኤርትራ ህዝብ ጋር ነገ it's gonna cost us much more። እንዲሁም ልንገርሽ፣ ብዙ ኤርትራኖች ትግራይ ሀገር ልትሆን አይፈልጉም፣ አይፈልጉም። አንድ ነገር ልንገርሽ፣ በጣም የሚገርም ነገር፣ እኛ ቤተሰብ አሉን ማለት ነው። እሺ፣ ኤርትራውያን። እና ከዚህ ይመጡና ምን ይሉናል መሰለሽ? እኛ ከትግራይ ህዝብ ጋር ነን፣ ከትግራይ ህዝብ ነፃነት ነው የምንፈልገው ምናምን ይሉናል። አሁን ምን እንዳደረጉ ታውቂያለሽ? ሄደው አዲስ አበባ ቤት ገዙ። Why? ትግራይ አገር እንድትሆንና በጣም ለእኛ የሚያስቡ ከሆነ አዲስ አበባ ለምን ቤት ገዙ? እኛ ከአዲስ አበባ ልንወጣ ነው የምንፈልገው። እነሱ አንፈልጋትም ያቺን ሀገር። በቃ አዎ፣ እነሱ ግን በቃ ሀገራቸው አገኙ። ያ ምክንያቱ ትግራይ በቃ ጠፍታለች። መሰለሽ፣ እኛን እንደ ዘመድ አድርገው ያረጉንና በስጋ በምናምን በምናምን በአፋቸውን አጣፍጠው ይይዙንና እኛ ሀገር ከሆንን በኋላ ከአማራ ጋር ሆነው እኛን ሊያጠፉ ነው የሚመጡ። አዎ፣ በእርግጠኝነት ልንገርሽ። እርግጠኛ ነኝ። ያው የትግራይ ህዝብ መንቃት አለብህ። Because ምክንያቱም ትግራይ ሀገር ሆነች ማለት ጀርባህን ሰጥተህ አትተኛም። ምክንያቱ ጀርባህን ሰጥተህ ማትተኛበት ምክንያት አንደኛ አማራ መሬቱንም ሸጦ ቢሆን፣ መሬቱንም ሸጦ ቢሆን አንተን ነገ ሊያጠፋህ ይመጣል። ኤርትራ ለምን የፈለጉትን አያገኙም? ትግራይን ላጥፋ ብሎ ከሚመጣ ጋር ተባብሮ እንደሚመጣ እንዳትዘነጋ። ወንድምህ አረከው፣ እህትህ አረከው፣ ዘመድህ አረከው፣ ጎረቤትህ አረከው አይቀርም። እንዴ ኣይበቃም? የ130 ዓመት ተመክሮ ኣይበቃውም? ትግራዋይ ኣይበቃም? ይህን ሁሉ አይቶ፣ ይህን ሁሉ ታሪክ አልፎ? ለምን መሰለሽ? አይ ቲንክ የትግራይ ህዝብ፣ ትግራይ ውስጥ ተወልዶ ያደገው የዋህ ነው፣ ሩህሩህ ነው፣ ይቅርታ ያደርጋል። ግን አሁን የእሱ በቃ እሱ ማቆም አለበት። ለምን? ለትግራይ ህልውና ሲባል፣ ለዘራችን ሲባል፣ ለማንነታችን ሲባል፣ ለታሪካችን ሲባል ይቅርታ በጉልበት ነው። ከዚህ ወዲያ በጉልበታችን ነው መኖር ያለብን። የትግራይ ህዝብ ተፋታ። ኤርትራ ወንድምህ፣ እህትህ፣ ምንህም ሊሆን አይችልም። ገሎሃል፣ ሴቶችህን ደፍሯል፣ እህቶችህን ደፍሯል፣ ቄሶችህን ገሏል፣ ምድርህን እንዴ። ባይ ዘ ዌይ መሬት ሊዘርፉ እኮ ነው የመጡት። የትግራይ ህዝብ የኤርትራን መሬት ከፈለክ በጉልበት መውሰድ ትችላለህ። የቆጡን ላውርድ ብላ የብብቷን ጣለች ነው። መሬት ሊወስድ የመጣ you can take their መሬታቸውን መውሰድ ትችላለህ። በቃ ምንም ተለማምጦ አስፈርሞ ዝም ብሎ መውሰድ አይደለም። ሁል ጊዜም ፓወር ያለው ሰው በዓለምን ተቀባይነት አለው። እና ንቁ። አሁን የምታስቡት ያላችሁት ይቺ ይቅርታ ይቅርታ ተባብሎ ምናምን የሚያልፍ ነው የሚመስላችሁ፣ አይደለም። እነሱ ለነገ ሊበሏችሁ ዛሬ እያበሰሏችሁ ነው። አማራ እንደዛ ነው ያደረገን። እኛ 30 ዓመት ውስጥ ውስጡም በየአክቲቪስቶች ምኖች ምኖች ሲጀምሩ ንቀናቸው ትተናቸው ነው። ግን አበሰሉን፣ አየሽ? አብስለውን አሁን ላለንበት ደረጃ አሁን ያስበሉን። እንዴ ኤርትራ እኮ ባይኖር እኮ አማራ እኮ አይደፍረንም እና አይደል? ያ ትክክል። ማን ነው እንዲያስደፈረን? ከማንም ከምንም ጠላታችን የመጀመሪያው ኤርትራውያን ናቸው። አማራ አይነካንም ነበረ እነሱ ባያግዟቸው፣ እነሱ መግደል ባያሳዩቸው፣ እነሱ ባይዘርፉላቸው። ፈሪ ናቸው። ይሄ የታወቀ ነው። ምንም አንድ ሁለት የለውም። አሁንም እነሱ ተንጠልጥለው ነው እየገደሉ ነው ያሉት። ኤርትራውያን እዚህ ያላችሁ ይሄ ከዚህም ከዛም እያላችሁ የምታሽቃብጡ እናንተ ያላወቅንባችሁ ከመሰላችሁ ተሳስታችሁ። በቃ እኛ ኦልሬዲ ከእናንተ የባሱ አፈቀላጤና እንትኖች ከእነሱ ድሮ ተምረናል። ውጡ ከፖለቲካችን። ምክንያቱም ለነገ አይበጃችሁም። ለነገ በጭራሽ አይበጃችሁም። ነገ ሂደና እንትን በቀላችንን ከመበቀል ማንም አይከለክለንም። ማንም። አንተ እዚህ ጋር መጣህ አንዱ ስላለ እንትን TMH ብቻ አይደለም፣ ባይ ዘ ወይ ደደቢት የሚባል ደግሞ ሌላ አለ። ሁለት ናቸው። አንደኛው ጥሩ ነው። ሁለተኛው ይሄ ከመጀመሪያው አውርቶ ከጨረሰ በኋላ የሁለተኛው የሚቀጥለው እሱ የኤርትራ ጠበቃ ነው እዛ ያቆሙ። ለገሰ ጠበቃ ነው ያቆሙት። በቃ እኔ TMH አንድ መልእክት አለኝ ለTMHዎች። አሁን እንኳን ደህና ናቸው፣ ግን ኃጢአታቸውን የኤርትራን ኃጢአቶች ይነግሩን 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 እና መጨረሻ ላይ ውሃ ከልብሰውበት ይወጣሉ። አዎ፣ ስንት ጊዜ፣ ብዙ ጊዜ፣ ብዙ ጊዜ። ወይ አትንገሩ፣ ኃጢአታቸውን አትንገሩ፣ የደፈሩብንን አትንገሩ፣ የገደሉብንን አትንገሩ፣ ያቃጠሉብንን ቤተክርስቲያን አትንገሩ። በቃ እንደሰማችሁ ደብቃችሁ ተያዙት ወይ እንጂ እየመጣችሁ ነግራችሁ ነግራችሁ ኃጢአታቸውን ከነገራችሁን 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 በኋላ ውሃ ከልብሳችሁበት አትውጡ። እኛም እኮ አይምሮ አለን፣ ልብ አለን። እንዴ እኛ እኮ ቤተሰቦቻችን ናቸው ያለቁ፣ እህቶቻችን ናቸው ያለቁ። በጣም በጣም አልተሰማቸውም እነሱ። አትመልሱበት ወይ አትንገሩን ወይ ስራችሁን ስሩ። እናንተ አስታራቂ አይደላችሁም፣ ፖሊስ አይደላችሁም። በቃ እናንተ ዜና አንባቢ ናችሁ፣ ዜናችሁን አንብባችሁ ተዉ። ትግራይ ማለት የራሱ ማይንድ አለው፣ የራሱ ልብ አለው። እኔ እንጃ። ማስተዋል ይችላል። እኔ በጣም ነው የሚገርመኝ። ከፈለገ ደግሞ ራሱ ይቅር ይበል። እናንተ ማናችሁ እንዴ? ህዝቡ አይደለም፣ ህዝቡ አይደለም፣ ህዝቡን አይወክልም አትበሉን። እናንተ ማናችሁ? እናንተስ እንዴት አወቃችሁ ህዝቡ እንደማይወክል? እንዴ? ሳዋ እኮ 50 ፐርሰንት የኤርትራ መንግስት፣ የኤርትራ ህዝብ እኮ 50 ፐርሰንቱ ሳዋ ሄዷል። በሙሉ እንዳለ ወረገይ እንታይ ዝበሃል ዘይተለማመደ የለን፣ ዘይተማሃረ የለን። ኩሎም ምሁራት እዮም። ህዝቢ ኤርትራ ብምሉእ ምሁር እዩ። ፐርሰንት ይለክ እኮ 50 ፐርሰንት። ያ ተማሂሮም እዮም። ሳዋ ዝጠዓሙ እዮም። ያ ሓንቲ ኸ ኣብዚ ትብለኪ ዘላ እዚኦም ኤርትራውያን እዮም። ኣብዚ ፕሮፋይል ኣርእያ እዚኦም ናይ ትግራይ ሜድያ ሃውስ ንትግራይ ዝሓስቡ እዮም። ከምኡ ስለዚ እሳ ኤርትራዊት ስለ ዝኾነት ንዕኦም ፅቡቅ ስለ ዘካይድሎም ስለ ዘለዉ ንኤርትራ እስኺ ናይ ዓረብ ኢኺ ትሓስቢ፣ ንሳቶም ግን ናይ ትግራይ እዮም ዝሓስቡ ኢላ ኣብዚ ፅሒፋትልክላ። እሙን ጎሽ ትበሃል። I am engineer in America. I live in America. ኖ ኖ፣ እሱ ዳ ንዓኺ ዘይኮነት ንዓይ ማለት እያ እምበረይ፣ ንዓይ ማለት እያ እምበረይ። ኣነስያ ንዓረብ ሓሳቢት እዚ እነሱ የሚያወርሱት ነገር ይኖራል። የሚያወርሱት እንታይ መፂ እንድየ ንዓረብ ዝሓስብ? ኣነ ዓረብ ኣይኮንኩን ንዓረብ ዝሓስብ። ዓረብ ናይ ባዕሎም ዓረብ ይሓስቡ። እንታይ ኣለና ኣነ ዝሓስበሎም? ንዓይ መዓስ ይሓስበለይ ኮይኑ ኣነ ንዕኦም ዝሓስበሎም? ምን ያደረጉ መሰለሽ? የሚያስቡት ያሉት እስላምና ክርስቲያንን እነሱ አገራቸው ተጠቅመውበታል። ኤርትራውያን እስላሞችንና ክርስቲያኖችን አጣልቶ ማነው ስሙ፣ ኢሳያስ እኮ እርስ በርሳቸው አባልቶ ነው ስልጣኑን እስካሁን ያቆየው። እሱ እነሱ ግን የመሰላቸው ምንድን ነው? እኛን እስላምና ክርስቲያንን በማባላት ወይም በማጣላት መሀላችን እሳት የሚለቁ ነው የሚመስላቸው። ኣይ እንደማይሆን እኮ ኣዩት፣ ከምዘይከውን እኮ ሪኦሞ እዮም። 6 ወርሒ ፈቲኖም እዮም። ኣብ ህዝቢ ትግራይ ከምኡ ዝበሃል ከምዘይሰርሕ ሪኦሞ እዮም። ብብዙሕ ነገር ፈቲኖም እንድዮም። ሕጂ ግን እንታይ ድመስለኪ እቲ ሽግር? ንሕና ኢና በቃ ክንነቅሕ ዘለና። ንሕና ኸ ህዝብና ኸ ብዙሕ ሰብ ነቂሑ ኣሎ፣ ግን ጋና ይተርፈና እዩ፣ ጋና ይተርፈና እዩ። ንብዙሕ ሰብ የታልልዎ እዮም። እዚ ከዓ ንሕና ናይ ባዕልና ንፍለጥ ኢና ዝበልና እምበር ንሕና ፅልኡ ሰብ ኣይበልናን። እዚ ኖ ለስቲ ሓደ መቼስ የሰው ነገር እንትን ብሎት፣ ሆዱ እንትን ብሎት፣ አይ እነዚህ ሰዎች እየሞቱ ነው የሚል እኮ የሚያስብ እኮ ኤርትራዊ ይኖራል። ከኖረ ለራሱ ስትል ለአእምሮ that's it። እኛ ጋር ግን የሚያደርስ ነገር የለም። እንዲያውም ለራስ ጸልይ። እህቶች ወንድሞች ናቸው እየገደሉ ያሉት። ነገ በሱ የሚመጣብህ ነገር ይኖራል። Because life give and take ነው። በሰፈርከው ልክ ትሰፈራለህ in the future። እና ለራስ ጸልይ። እኛ ጋር እየመጣችሁ አትፈትፍቱ። ሁለተኛ ነገር የትግራይ ህዝብ ዛሬ ዛሬ ይሄ አዲስ አበባ በየሜዳውና በየቱቦ ስር እየተጣለ፣ ኪድኒ እየተሰረቀ፣ ሴቶች እየጠፉ ያለው አዲስ አበባ ውስጥ በአሁኑ ሰዓት ኤቭሪዌር እየሞተ ያለው፣ ነገ እሺ እሺ ብለህ ኤርትራውያንን አስገብተህ እነዚህ በጣም በመጥፎ ሁኔታ ያደጉ ሰዎች ነገ ትግራይን ቆንጆ ቆንጆ ሴቶችህ እየወጡ ሲጠፉ፣ የተማረ ኃይልህ በውስጥ ለውስጥ በድብቅ በመድኃኒት ሆነ በጥይት እየተገደሉ ሲሞቱ፣ ነገ ህፃናትና መንገድ አዳሪዎች በየቦታው ኩላሊታቸው ሲሰረቅ ሽዑ ምስ ኮነ ዋይ ዋይ ክብል ክነግረኪ። በኋላ ከሆነ በኋላ ነው የሚናገረው። የእኛ ህዝብ ችግሩ በቃ ከሆነ በኋላ ነው እና ያያል። ከምስ ጀሚሩ ኣሎ፣ ሕጂ ከማነይ ጀሚሩ ኣሎ። አሁን እኮ የምነግራቸው ይሄንን ነው። ዛሬ አዲስ አበባ ውስጥ ማንም እየተናገረው አይደለም። ምክንያቱም መንግስቱ ፈቅዶላቸው ስለገባ። ነገ ከገቡ በኋላ ስትጮህ አህዋት ኢና ሱቅ በሉ እያሉ አፍህን ነው የሚያዘጉት። እወ ሕጂስ እንተ አሁንም እኮ እንደሱ ነው ያደረጉ ያሉት። አሁን እኛም እኮ እያመመን የተሰማን በሀገራችን ስናገር እናንተ ዝም በሉ ኣሕዋት ኢና ይብሉ ኣለዉ። ኣሕዋት ኢሎምና ንዓና ዕድሜኦም ሙሉእ ኣይፈልጡን፣ ኣይፈልጡን። ንሕና ኢና ኣሕዋት ንብሎ ነርና፣ ንሕና ኢና ኣሕዋትና ንብሎም ነርና። ንሳቶም ንዓና ኣሕዋትና ኢና ክብሉ ሰሚዕና ኣይንፈልጥን። መፂኦም ስምዒ፣ መፂኦም ክሓቱ ከለኹ ኤርትራዊ ዲኺ ይብሉኺ፣ ኣብ ዝኾነ ዝረኸቡኺ ኖ ኣይኮንኩን፣ ኣነ ትግራዊት እየ፣ ኢትዮጵያዊት እየ። ደሓን ደይ ኣሕዋት ኢና፣ ኩላና ሓደ ኢና። ኖ ኣሕዋት ተንኸውን ዳኻ መጀመርታ እንታይ ኤርትራዊት ኢኻ ዘብል ኣለካ እየ ዝብል ኣነ። ኩሉ ግዜ ከምኡ እየ ዝብል ነይረ። ስለዚ ኣሕዋት ኮይና ኣይንፈልጥን ብኣቶም በኩል። ብኣና ኣሕዋት ዲና ነርና፣ ንሕና ከዓ ኣቋሪፅናዮ ኢና። ሕውነት ዝበሃል ነገር የለን። We have to፣ ትግራዋይ ፅባሕ ቆልዑትካ ብዝወፅዎ ክተርፉ ከለዉ ዝተምሃሩ ኣወዳትካ ኣጓልትካ ክሞቱ ከለዉ፣ ክጠፍኡ ከለዉ፣ ብዝወፅዎ ክተርፉ ከለዉ ፅባሕ ውይ እዞም ኤርትራዊ እዮም ከይትብል። ምክንያቱም አንዴ ከተጋቡ በኋላ፣ አንዴ ከቤተሰብ ከሆኑ በኋላ፣ አንዴ ቤት ከገዙ በኋላ፣ አንዴ ፖለቲካችን ውስጥ ከገቡ በኋላ ነገ ብታለቅስ ካንተ የምታወጣቸው ዘዴ ነው የሚጠፋ። አማራንስ እኛ ጋር ቢገባ እናውቀዋለን፣ ኤርትራውን በምን እናውቀዋለን? ያ እሱ ዳ ኦልሬዲ ከምኡ እንዲ ተገይሩ እሞ ኦልሬዲ ርኢኽዮ እንዲኺ ብምሉእ ትግራይ ተቋፃፂሮሞ። በጃኺ ለኪ ናህና ጉድጉድ እዩ፣ ናይ ለብዘበን ጉድጉድ እዩ። ባዕሉ ረቢ ሓግዘና እምበር ተፃዊቶምልና እዮም፣ ተፃዊቶምልና እዮም። ክነግረኪ ተፃዊቶምልና፣ ብጣዕሚ ተፃዊቶምልና። ኣነ ዝፈልጦ ሰብ ኣለኒ። ሓደ ፀዋታ ከፃወተኩም። እወ። ግዜ ከይወስደልኪ። ደሓን። ኣነ ዝፈልጦ ሰብ ነይሩ፣ ኤርትራዊ እዩ። 3 ዓመት፣ 4 years፣ 5 years እየ ዝፈልጦ። ቅድሚ 5 year፣ 5 ዓመት በፊት እሞ እወ። ናይ የማነው ስሙ የኢሳያስ ክሎስ ነው፣ ክሎስ የነበረ ነው እና ከዛ ከሀገር ወጥቶ ነው። ኤኒዌይስ ልጆቹን አዲስ አበባ ልኮ ዩኒቨርሲቲ አስተምሯል። እወ። ዩኒቨርሲቲ አስተምሮ አሁን ስለ ኢትዮጵያ እናንተ ስትይ አይ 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 ነው፣ መግባት ራሱ አይፈልግም። ዋይ ለምን? ልጆቹ እኮ አዲስ አበባ ንግድ ውስጥ ተሰማርተዋል። ለምንድን ነው ማውራት የማይፈልገው? ለምን ማውራት አይፈልግም? ያ ማለት መጠቀም ይፈልጋል፣ ግን ጥላቻው ግን ኮር ውስጥ ነው ያለው። አይፈልገውም ኤርትራን፣ ኢሳያስን አይደግፍም፣ ግን ህወሀትን አይፈልግም። ህወሀት ማለት ትግራይ ህዝብ ነው። ኣረ ማንም ህወሓት ዝደሊ የለን። ኣብ ህወሓት ተመፂኺ ደኣኒ ኩላ እንድያ ውሽጣ ትቃላዕ። ህወሓት ትፈቱ ኢልኪ በጣም የሚገርምሽ ነገር ኦልዌይስ ማለት ነው የህወሀት ያለ ሰው መጠንቀቅ ያለበት የዚህ ነው። ሁል ጊዜ እስቲ አክቲቪስቶች ሂጂ፣ ኤርትራውያን ግን እኛ እንደግፋለን የሚሉ ሁሉም መጨረሻ ላይ ይሉ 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 እና መጨረሻ ላይ ምን ይላሉ? የህወሀትን ኔጌቲቭ ሳይድ ጥለው ነው የሚሄዱት። ደሓር ከ እንታይ ይብሉ ክመስለኪ? ኩሎም ሓደ እንድዮም። ንሕና እኮ ሓደ ህዝቢ ኢና። ኢሳያስን ወያነን እዮም ከምዚ ገይሮምና። ኖ ኖ ኖ ኖ፣ ወያነን ሻዕብያን ሓደ ኣይኮነን፣ ሓደ ኣይኮነን፣ ፍጹም ኣይራኸብን እዩ። መሰን ናይ ህወሓት መንገድን ናይ ኢሳያስ መንገድን ፍጹም ሓደ ኣይኮነን። ንሳቶም ግን ኩሉ ግዜ ሓደ ከም ዝኾኑ ከቕምጥዎ፣ ምክንያቱ ንሕና ሓደ ህዝቢ ኢና፣ ግን ክልቲኦም መራሕቲ እዮም ከምኡ ገይሮምና። ኖ፣ ከምኡ ኣይኮነን፣ ይፈላለዩ። ዓቢ ፍልልይ ኣለዎ፣ ዓቢ ፍልልይ ኣለዎ። ኖ ኖ፣ አብይ የት ይገናኛል? እኛ እኮ አየነው፣ ኖርንበት እኮ 30 ዓመት። የእኛ ሀገር የት ነው ያለችው? አሁን እኮ በምቀኞችና በተንኮለኞች ላይ እነሱ ተደብርበውብን ነው አሁን እየጠፋን ያለ ነው። እነሱ ናቸው አጥፊዎቻችን፣ የመጀመሪያ አጥፊዎቻችን እነሱ ናቸው። እነሱ ናቸው የመጀመሪያ አጥፊዎቻችን። ደግሞ ገስዋ የፈለገ ነገር ይሁኑ እኛ አገር ውስጥ ኢትዮጵያ ሆነ ትግራይ ሆነ አይቀመጡም። ይህንን አይ ፕሮሚስ፣ አትቀመጡም። ዘራችሁም አይኖርም። አሁን ራሱ መንገዳችሁን ለዩ። በውስጣችሁ ያለውን እውነተኛ ማንነታችሁን አጋልጡና ጥጋችሁን ያዙ። በቃ አንፈልጋችሁም። እኛ ደግሞ ሌላ ፖለቲካ እንሰራለን። ይሄ እግዚአብሔር ከዚህ ያውጣን እንጂ፣ ከዚህ ካለንበት ችግር ካለንበት እንትን ያውጣን እንጂ ሌላ እናንተ ያልጠበቃችሁትን፣ ምክንያቱም we learn from the best። ከእናንተ የባሱ ጋር ነው የኖርነው በተንኮል። ከእናንተ የባሱ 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 እጥፍ አራት እጥፍ። እና ውጡልን። ደግሞ እየመጣችሁ ስለ ፖለቲካ አታውሩ፣ ስለ ሃይማኖት አታውሩ። We love each other so much። ማንም ማንም በሃይማኖት ሊለየን የሚችል የለም። የለን የለን። We respect each other, we love each other, that's it። ያ። We are ተጋሩ፣ ተጋሩ ኢና። ተጋሩ ኢና። ትግራይ ክትዕወት እያ፣ ትግራይ ሃገር ክትከውን እያ። ክብርቲ ሓፍተይ ብጣዕሚ እየ ዘመስግነኪ። ክትከውን እያ ማዕረይ። Thank you, thank you so much። ሓራይ። ስለሰጠሽኝ እድል አመሰግናለሁኝ። ዝሓፍተይ እሺ ማዕረይ። እሺ እሺ ሓራይ፣ ቻው ቻው። ሪኢኹሞ ስነ ልቦና ህዝቢ ትግራይ ከምዚ እዩ፣ ፀወታ የለን። ኣነ ከዓ ናይ ህዝቢ እየ፣ ናይ ማንም ኢንተረስት ኣይግድሰንን እዩ። ናይ ውድብ ወላ ናይ ገለ ናይ ፖለቲካ እዚ እቶም ዝሰርሕሉ ይሰርሕሉ። ኣብቲ ሜዳ ዘሎ ህዝቢ ግን እንታይ ይስምዖ፣ እንታይ ይደሊ፣ ንመፃኢ ከመይ ገይሩ እዩ ክኽበር ዝደሊ ክፈልጥ ኣለዎ። እቲ ፀላኢና ንዓና ከዓ ዘለኣለም ፀላኢና ዝነበረ ከዓ ክፈልጥ ኣለዎ ንሕና ተቐይርና ከም ምኳንና። ብልቢ ትግራይ ጥውጥዋይ እሞ ሕጂ ልቢ ኢሳያስ ክንብሎ ኢና፣ ልቢ ኣብይ ኣሕመድ ክንብሎ ኢና ኢልካ ንዓና ሽጣራ ኣይሰርሕን እዩ፣ ኣይሰርሕን እዩ። ክትቕይርዎ ተትደልዩ ቀደም ቀደም ጥንቲ ኣነ እኳ ተወሊደስ ዓብየስ ኣብዚ ዕድመ እዚ በፂሐ እዚ ልቢ ትግራይ ጥውጥዋይ ኣብ ከረን ዘሎ ናብ ኣስመራ ዝወስዶ መንገዲ ኣይተቐየረን። 50 ዓመት እኳ ኮይኑ ንህለ ደይቅየር ዳ ትቅይሮ ትትኾን ዳ ኢሳያስ ዳ ሕጂ ዲኹም ፈሊጥኩሞ? እዚ ኩሉ 20 30 ዓመት ዳ ሽዑ ዳ ዘይትቕይርዎ ዳ ልቢ ኢሳያስ ኢልኩም ዳ ዘይትቕይርዎ ዳ ንኢሳያስ ከማነይሲ ሕማቅ ክለዓል ከሎ ዘይትግራዋይ ኢኹም እኳ ትብሉና። ኢሳያስ እኮ ትግራዋይ ኢኹም እኳ ኢኹም ትብሉና መጨረሽኡ። በጃኹም ኢለኩም ክንገድፎ ተበልና ምግዳፍ ትኸልኡ ህዝቢ ኢኹም። ካልእ ዘይደወልኩልኩም ደውልና ዝበልኩም ተለኹም ኣይተሓዙለይ። ልቢ ትግራይ ጥውጥዋይ ንኢሳያስ ንኣብይ ኣሕመድ ንዓና ዝጠቅም ኣይኮነን። ግን እንታይ እዩ፣ ትግራይ ንመፅእ 100 ዓመት መንግስቲ ኤርትራ ከመሓድራ እዩ። ባሕሪ ምሳና ትጥቀሙ ፊኒቶ እንታይ እዩ ዘሎ? ትግራይ ንመፅእ 100 ዓመት መንግስቲ ኤርትራ ከመሓዳድሮ ሃገር ማሕበር። ኦኬ፣ ትግራይ ፍርቃ ናብ ኣምሓሩ ፍርቃ ናብ ኤርትራ ከይዳ እወ ይመስለካ ኣለዎን እዩ ከምኡ ኢላ ክትፀንሕ ይመስለካ። ሃገር ዲኻ ትብ ዘለኻ? ሃገር ማሕበር ሃገር ረቢ የስእንካ፣ ንዓኻ ሃገር ረቢ የስእንካ። ስለዚ ከምኡ ዝበሃል ነገር የለን። ሃሎ ሃሎ ሃሎ፣ እዚኣቶም ብሎክ ክንብሎም ኣለና ስድታት። መርሓባ። ሰላም ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ወበረካቱ። እዚ እንዲ ይብለካ ኣሎ ን100 ዓመት ሲ ብኤርትራውያን ክትግዛእ ትግራይ። እዚ ማሽኻ እንትን ድዩ? እዚ እኮ ሸዋዳ እኮ እዩ፣ ዋጋ የብሉን እኳ። ትግራይ ኣይኮነን፣ እታ ኤረትርያ እውን ብ100 ዓመት ኣይገዝእዋን። ወላሂ ኣልዓዚም ሰብኣይ ኮይኑ ኣብዚ ኮይኑ ይዛረብ ኣሎ። 30 ዓመት ኢሳያስ ኣውዲቖም ኣብ ሃገር ክሕዙ ዘይከኣሉስ ሕጂ ንትግራይ 100 ዓመት ክገዛ እዩ። ትግራይ እኮ ጀጋኑ ኣለዋ፣ ሰብኡት ኣለዋ። ምሽ ከማኻ ኣብዚ ፌስቡክ ኮይኖም ዝፅሕፉ መሲሉካ? ይዋ ካሽሑ ኣለዉ። ኬድካ ንዖም ተኻሽሓዮም። ምስ እልፊ ሕማቅ ከይንዛረብ በቲ ረመዳን እዩ፣ በቲ ከዓ ኣነ ተዛሪበ ይፈልጥን። እሺ ክቡር ሓወይ ተዛረብ ኣብዚ። እዚኦም እንታይ መስለኪ ኡስታዝ፣ እዚኦም እዚ እታ ኤረትርያ ዝበሃል ይፈልጦም እየ ሓንቲ ብሓንቲ። እወ። ተገነፃፅላ ትነብር ዓዲ እያ፣ ይፈልጦም እየ። ኣነ ባዕለይ ብነይ ትግራዋይ፣ ኣቦይ ዓፋር እየ። እወ። እና እቶም ዕያል እውን ሓቢርና ኣብዚ ነርና ኢና፣ ደቂ ዓሰብ ደቂ ምሰዋዕ ኣብዚ ኣለና ኢና ሓቢርና ማለት እዩ። እወ። እቲ ዋና ደንበር ዝበሃል ማለት እዩ። እና እዛ ኤረትርያ ትበሃል ኣብተፍቲ ትገናነፀለት እያ። እወ። ኣወለን እርሰ በርሶም ዝስማዕምዑ ሰባት ኣይኮኑን። እንተኾነ እቲ ዕድመ ናይ ኢሳያስ ክነውሕ ዝኸኣለ እውን ብዝታት እዩ። እቶም ብሄረ ዓፋር ዝበሃሉ ናይ ባዕለይ ቤተሰብ ኣብኡ ዘለዉ ንባዕለይ ማለት እዩ። ኣብቲ ኤረትርያ ውሽጢ ጅቡቲ ውሽጢ ኣለዉ እዮም ናይ፣ እና ኣነ ትግራዋይ እየ ግን መሰል የብሎምን። ካብ ዝገርመኪ ነገር ትግራዋይ ካብ ዓፋር ሳሆ እንትን ኣለዎም፣ መሰል ኣለዎም። እወ። መሰል ኣለዎም ማለት እዩ። እና እቲ እንትን እቶም ኤሪትሪያዊ ኣብታፍቲ ትገናነፀሉ እዮም። ብዝታት ምኽንያት ኣብ እንትን ብዕድመ ኢሳያስ ነዊሑ ማለት እዩ ኣብዚ ማእኸላት። እወ። ሕዚ ግን ኣንሕና ትግራይ ካብ ምሁርና ዝግባእ ያ። ምንም ነገር የለን። ኣንሕና ኣሕዋት ኢና፣ ኣሕዋት ኣይኮንናን፣ ጎረባብቲ ኢና። ያ። እስላም ኢና፣ ክርስታን ኢና። ብዝታት ያበቅዕ እዩ። ያ። ፅባሕ ድሕሪ ፅባሕ ግን ኣነ ምልክት ዝህቦም ያው ትምህርቲ ዓይነት ማለት እዩ። ፅባሕ ድሕሪ ፅባሕ ኣብ ኣስመራ ወዲ ትግራይ ቃትሉና ኢሎም ሲ መልእኽቲ ናብ ዓለም ከየሕልፉ ሓደራ ይብሎም ኣለኹ ሕዚ ሕዚ ማለት እዩ። እወ። እታ ፀልማት ትሓልፍ እያ። እዚ ሕዚ ንሕና ዓውዚ ንብላ ዘለና ፅባሕ ድሕሪ ፅባሕ ትግራዋይ ናይ ትግራዋይ ልዩ ሓይሊ ኣብ ኣስመራ ኣትዩ ሓደ ሰብ ትሞት ተሎሲ ትግራዋይ ወዲ ኤርትርያ ቃትሉ ኢሎም ሲ ኣብ ዓለም ዓው ከይብሉ ምልክት ትኹኖም ይብል። ያ። ኦኬ። እና ናይ እቲ ዓወትና ኣልሓምዱሊላህ ኣብ ፅቡቕ በፂሕና ኣለና። ያ። ኣልሓምዱሊላህ ረብል ዓለሚን። ኣብይ ኣሕመድ TPLF ዱቄት ሆኗል ዝበሎ ዱቄት ኣየር ከም እንዳውድቕ ይርእዮ ኣሎ ማለት እዩ። ያ፣ ዋላ እሳቶምስ ወያነ ጠፊኣ፣ ህወሓት ጠፊኣ፣ በቃ ዓሪፍና፣ ጁንታ ጠፊኦም ዝብልዎ ዝነበሩ ኣርእዮሞም። እወ፣ እወ። እወ፣ እቲ ቡና መስተይ እዩ ነይሩ። እወ፣ ቡና እንዳሰተና ክነጥፍኦም ኢና ኢሎም ገሊኦም ከማነይ። እቶም ተሪፎም ዘለዉ ቡና እንዳሰተና ክነጥፍኦም ኢና። መን እዩ እዚ ኸዓ ሃይለ ብ ዝብል ዘሎ? ከረን ንዓኺ ትቐርበኪ። ኣበያ ትቐርበኒ ንዓይ ከረን? ከረን፣ እዚ ከረን ንዓኺ ይቐርበኪ፣ ሓሳዊት። ኣበይ ይቐርበኒ? ኣበይ ይፈልጦ ከረን ንዓይ? ንዓይ ኣይቀርበንን እዩ ከረን ንዓይ። ንዓኻትኩም ይቐርበኩም ኤርትራውያን እምበር፣ ኣነ ኤርትራዊት ዘይኮንኩ ንዓይ እንታይ ይቐርበኒ ንዓይ? ያ። እዚ እኮ ዕሽነት እኮ እዩ። እንታይ መስለኪ ኡስታዛ? እዚ ሲ ዕሽነት እዩ። ግን ኣነ ዝብል፣ ኣነ ብእውነት ኣልሓምዱሊላህ ረብል ዓለሚን ኣብ ጾም እየ ዘለኹ ኣነ ንባዕለይ። ያ። ጽባሕ ድሕር ጽባሕ ክኣርግ እየ፣ ዕያለይ ክተርፉ እዮም። ያ። እታ ትግራዋይ ትበሃል ዓዲ ዓድና እያ። ኢላ ዮም ኣልቅያማ ንቕበረላ ዕያል፣ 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 ዕያልና፣ ሚልዮን ዕያልና ልቕበሩላ ልነብሩላ እዮም። እዋ፣ ነዚኣ ኣሕዲጎም ምስ ረኣዮም እሞ እቲ ንዕቐቶም፣ ሕጂ ንሳቶም ገዛእቲ ክኾኑ። ንዝጥር ዕምሮም ንሳቶም ተገዛእቲ እምበር ንሕና ትግራዋይ መዓስ ተገዛኢ ኮይኑ ይፈልጥ? መዓስ ተንበርኪኹ ይፈልጥ? እንኳን ዶ ነዚኦም ኤርትራውያን ሲ ንበዓል ጥልያን ዝኹሉ ሓይሊ ሒዞም ከማን ኣይንንበርክኸን ኢሉ ትግራዋይ። ሕጂ ኣነ ካብ ኤርትራዊ መፂኡ ንትግራዋይ ዘንበርክኾ ሞት ይሓይሽ። ንምንታይ ህዝቢ ኩሉ ኣይጠፍእን ነዚ ቃልሲ እዚ ስጋብ ዝውድእ? ኣይንብርከኸን እዩ። ገና ናብ ቅድሚት ሚልዮን ዓመት ኣለና። ችግር የብሉን፣ ይፈትኑና። ወላሂ ሕዚ ኣለና። ሕዚ እዚ ንባዕልና ኣልሓምዱሊላህ ረብል ዓለሚን። እዚ ዓወት ኣነስር ምን ኣላህ። እወ፣ ረቢ ሓጊዙና። ሰለላሁ ዐለይሂ ወሰለም በድሪ ትወፅእ ተለዉ፣ እዚ ኩሉ ኣሻሕ ዝኾነ እንትን መፂዎም ግን ረብል ዓለሚን ነስር ህብዎ። ምስቲ ሓቅሲ ነስር ኣሎ እዩ። ብእውነት ኣልሓምዱሊላህ ረብል ዓለሚን። ኣነ እዚ ኩሉ ሃልቂ ዘይብሉ ወታደር ዝበሃል ሽሉንትን ለቢሱሲ፣ ኣብይ ኣሕመድ እኮ ካብ ዝገርመኪ ነገር ማለት እዩ። ዱቄት ሆኗል ዝበሎ እኮ ብምንታይ መስለኪ? እቲ ሓይሊ ህዝቢ ብምርኩዝ ዝኸድ ሽማግሌ ሓላይ ዘብዐኛ እኮ ኣየትረፈን፣ ካብ ዝገርመኪ። እወ። እዚ ኩሉ ኣንበጣ ዝመስል ህዝቢ ብረኣዩ ብኡታት ብሕልሙ ስለ ዝኸይድ ማለት እዩ። በቃ ጠፊኣ ኣላ ገለገለ ኢሉ በቃ ተስፋ ቆሪፁ ማለት፣ ካብ ዝገርመኪ ነገር። ግን ረበክ ማ የናም። እወ፣ እሲ እንታይ ደኣ? ፈጣሪስ ረበል ዓለሚን ማ የናም የንሱር ኣዛሊም ኣልመዝሉም። ትክክል። እሳ ተኾይኑ ኣልሓምዱሊላህ ረብል ዓለሚን ኣብዚ በፂሕና ኣለና። ያ፣ ጀጋኑና ብጣዕሚ። ሓቂ ብሓቂ ኣነ ክብል ኣልሓምዱሊላህ ኣጆኹም ጀጋኑ ኢኹም ሓቂ ብሓቂ። ያ። በእውነት እየ ዝብል ትግራዋይ ኣብ ዓለም ትሰርሓ ማንም ኣይሰርሓን በጭራሽ። ኣብ ዓለም ትቆፅሩ ተመፀ ትግራዋይ ዝሰርሓ ሎሚ ኣብዛ 2021 ማንም ኣይሰርሐን በእውነት። ብጣዕሚ። ዘበት እና እቲ ዓወት ክቕፅል ኣለዎ። ኣጆና ኣብዛ ውሽጢ ኣብዛ ላይፍኺ ደቂ ዓፋር እንተ ደኣ ሃልዮም እውን ዓፋር ዳይሎ እወ። ትግራይ ዳይሎ ይብሉኻ ኣለዉ። ረመዳን ምድሪ። ሕማቕ ኣይትዛረቢ፣ ናይ ረቢ ዒባዳ ምግባር ይሓይሽ። ኣላሁመ ተቀበል ስያማ። እወ፣ እንታይ ኢልና እሞ ንኢ? ስለ ጸይምካ እኮ ሕማቕ ኣይተዛረብና። ንሕና ናይ ህዝብና ሽግር ኢና ንዛረብ ዘለና። ኣይተዛረብና። እዚ ግን ዓድና ንመውት፣ ናድመላ ግን ግዴታ። ወላይ፣ እንታይ ሕማቕ ክንዛረብ ሰሚዕኩምና ረመዳን ኮይኑ? እቶም ወታደርኩም ዝቐትሉ ዘለዉ ረመዳን ምድሪ ግደፉ ይትቕተሉ በልዎም ንዖም እምበር። ዋ፣ ኣነ እኮ ደፋራት እዮም። ምስ ናይዚኦም ድፍረት እኮ ዝገርም እኮ እዩ። ከምዚኦም ደፋራት እኮ ረቢ የርእየናን። ኧረ ንፈልጦም ኢና፣ ደቂ ሳሆ እዮም፣ ደቂ ሳሆ እኮ እዮም ኣብኡ ልቃተሉ ዘለዉ። እዎ እሞ? ኣሕመድ ገለገለ ተባሂሎም ይፅዋዑ እዮም፣ ደቂ ሳሆ እዮም። ኣነ ይፈልጦም እየ። ኢሳያስ ዝድፈረሉ ሰለስተ ብሄር ኣለዎ። ኣወላን መጀመርያ ብስላሕ ገይሩ ዝጥቀመሎም ብኒ ዓምር እዮም። ያ። ካልኣይ ሳሆ እዮም። እቲ ዋና ኣሽከርካሪ፣ ኣሎ፣ ኣደ፣ ኣታ ኣደይ፣ ኣቲ ሰበይተይ ከመይ ኣለኺ ኢሉ ድድውል ዘሎ፣ እቲ ጎማ ጎማሙ፣ እወ። ክዳን ዘለዎን ገማሙ ሓዙ ዝብልዎም ዘለዉ እውን ተጋሩ እዮም። ያ። ትግራይ፣ ናይ ኤሪትሪያ ትግራይ ማለት። ትግርኛ ተዛረብቲ፣ እወ። ትግርኛ ተዛረብቲ፣ እቶም ጎማ ኣለካ ድኻ ወይ ዕንፀይቲ ኣለካ ድኻ ኢሎም ልእዝዝዎም ዘለዉ እወ። ትግርኛ ተዛራቢ ትግርያ እዮም። እቲ ቃልሲ፣ እቲ በሪ ገለመለ ልኻፍቱ ዘለዉ፣ ድሕሪት ድሕሪት ላሮዩ ህፃውንቲ ዕያል እንትን ዝብሉ ዘለዉ እውን ደቂ ሳሆ እዮም። ካብ ዝገርመኪ ነገር። እና ኣልሓምዱሊላህ ረብል ዓለሚን፣ ኣነስር መዓና፣ እወ። ረመዳን ኢና ሒዝና ዘለና፣ ረብል ዓለሚን መዓና። እወ፣ ኣልሓምዱሊላህ። ሓቂ ብሓቂ ኣነ ወላሂ ብጣዕሚ ይግረም፣ ይግረም ክብለኪ። እዚ ኩላ ሃልቂ፣ እዚ ኩላ ሃልቂ ዝኾኑ ሰራዊት ቁፅሪ ዘይብሎም ኣትዮም ሲ፣ እሞ እሱ እኮ እዩ ዝገርመካ። ነዚ ጅግንነት እዚ ከማነይ ክዛረብሉ ኣይደልዩን፣ ከመይ ክግረምሉ ከማን ኣይደልዩን። ሓንቲ መዓልቲ ኣትዮም ሲ ብጣዕሚ ዝገርም እዩ። ወታደር ናይ ትግራይ ሲ ከምዚ ገይሩ ወይ ድማ መከላከያ ናይ ትግራይ ሲ ከምዚ ጅግንነት ሰሪሑ ኢሎም ሓንቲ መዓልቲ ኣልዒሎም ኣይፈልጡን እዩ ብኣፋቶም ክነግረካ። እዚ እንታይ እዩ ዘርእየካ? ንጥፍኣት ናይ ህዝቢ ትግራይ ስለ ዝደልዮም እምበር፣ ገሊኦም ስጋብ ሕጂ ወያነ ጠፊኣ ሞይታ ህወሓት የላን እዮም ዝብሉ ዝውዕሉ። ንሰምዖም ንውዕል ኣለና። ምክንያቱ ንሕና ኣይደቀስና፣ ብናይ ዓድና ኣይደቀስና፣ ክንዛረብ ኢና። ይሕመና እዩ፣ በቃ ክንዛረብ ኢና፣ ማንም ኣይክልክለናን እዩ። ገና፣ ገና፣ ያ። ገና፣ ገና ኣለና እንዲና። ኢንሻኣላህ ኣነስር መዓና። ኣሚን፣ ኣሚን። ሓራይ ዝሓወይ። ረብል ዓለሚን። ሽክራን፣ ባረከላ ፊክ። መልእኽቲ ካብ ዝሰሐልኽ ማለት እዩ። እወ። ሓንቲ መልእኽቲ እያ። ያ። ኣብዛ ዘለዉ ሙስሊም፣ ክርስትያን፣ ደቂ ትግራይ ጫፍ ካብ ጫፍ ዘለኹም እና ዑለማ ልእስላም፣ ናይ ክርስትና ቃሾት ኣበይ ኣለኹም? ኣበይ ኣለዉ? መድረክ ኣይወፁን። ኣበይ ኣለኹም? ዓው ትብል ኣለኹም። ኣብ ገዛ ውሽጢ ኮይንኻ ብኽያት ግደፍዎ። ዱዓ ብልብኹም ግበሩ። ንረብኹም ጸልዩ። ግን እንታይ ኮይንኹም ኣብ ዓለም ለይታተሓላልፉ? ህፃውንቲ ዕያል እዮም ኣብ ሰላማዊ ሰልፊ ዓዲ ኣሜሪካ ይወፁ ኣለዉ። ህፃውንቲ ዕያል ማይክሮፎን ሒዞም ይናገሩ ኣለዉ። ምስኦም ትወፁ ኣለኹም ንርኢ ኢና። ግን ማሕበር ፈጢርኩምሲ ንዓለም ለይታተሓላልፉ ምኽንያት እንታይ እዩ እየ። ስማዕ እንዶ ክነግረካ ፍልልይ ከም ዘለዎ። እዚኣ ዲና ሙፍቲ ምስ ተዛረበ ዘረባ ርኢኻዮ ኢኻ። ነፃነቶም መዓልቲ ኣይፈልጡን ምስ ተባሃለ ናይ ዓለም ኤርትራዊ ሓድነት ገይሩ ሽዕኡ ዝመለሰ መልሲ ርኢኻ ኢኻ። ከምኡ ገይሮም ደኣ ናይ ሓድነት ገይሮም ደኣ ሓቂ እንድሕር ኣለዎም ናይ ህዝቢ ትግራይ ደኣ ዘይብልዎ። ስቕ ኢልካ ዘይከውን ዘረባ እዩ በጃኻ ኢለካ። ዝኾነ ኮይኑ ብጣዕሚ እየ ዘመስግነካ፣ ንኻልኦት ዕድል ክህብ እየ። ሽክረን፣ የቐንየለይ። ሓራይ ዝሓወይ። እሺ፣ እሺ፣ ጀና ተበሸር። ሓራይ፣ መዓ ሰላማ። ኦኬ፣ ኣብዚ ኣለኹም ዝደለኻ መን ኢኻ? ሕፀር ሕፀር ኣብሉ እሞ መሲልኒ እዩ ንዓይ ወጊሕኒ። ድሕሪኡ ኣበባ መጠረሽታ ክበኪ እየ ተርኪብና ዓፂና ሽዑ። ኣሎ። ሃሎ። ኣሎ፣ ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ኣህለን ኡስታዝ ስዑድ። ትፈደል። ኩሉ ዓም ወኣንቱም ብኸይር። ወእንተ ብኸይር፣ ወእንተ ብኸይር። ሰላም፣ ደሓን ዲኺ? ከመይ ኣለኺ? ደሓን እየ፣ ጽቡቕ ኣለኹ፣ ኣልሓምዱሊላህ። ንሕና ካብ ኣድነቕትኺ ኢና፣ ኣጆኺ፣ ምሳኺ ኢና። ያ፣ ሽክረን፣ ሽክረን፣ ብጣዕሚ እየ ዘመስግን። ኣጆኺ፣ በስ ኣይትሰኮኒ። ሓደ ሓደ ከምኡታት ተበልኹ፣ ወላ ስላም ኮይኖም እውን ጸረ ክዛረቡ፣ ወላ ክስታብ ኮይኖም እውን መንገዲ ከስሕቱኺ ገለገለታት ዝብሉ ምናምናት ወላ ሓንቲ እዝኒ ከይትብዮም። ፅቡቅ ኢኸ ዘለኺ እንሻላ። ምክንያቱ ንሕና ኣብቲ ኩነታት እዚ ኢድና እንተዘይሓዊስናሉ ኩሉ ግዜ ገለልተኛታት እንድሕር ደኣ ኮይንና መብትና ክነኽብር ኣይንኽእል። መብትና ክነኽብር እንተኮይንና ኢድና ክንሓውስ ኣለና። ኣስላማይ ተጋደል ክበሃል ከሎ ክጋደል ኣለዎ፣ ከምቲ እናተጋደሉ ዝመፅኦም። ተቃለስ ክበሃል ከሎ ክቃለስ ኣለዎ። በብዘለዎ ኩሉ፣ በብዝኸኣሎ ኩሉ እጃሙ ከበርክት ኣለዎ። ከምኡ እንተኮይንና ኢና፣ ከምኡ ኮይንና ኢና ንሕና መብትና ድማ ብኣንፃሩ እቲ ዘድልየና መብትና ድማ እዚ ጎዲሉና፣ እዚ መሊኡልና፣ እዚ ከምዚ ኢሉና ኢልና ክንጥዮ ንኽእል። ትኽክል፣ ትኽክል። ብኣሰባብ ኣሳቢብካ ገለልተኛ እንዳኾንካ ድሓራይ ከዓ እዚኣ ጎዲላትኒ፣ እዚኣ ከምዚኣ ኢላትኒ እናልካ ንሳቶም ኣብ ውሽጦም ዘሎ ድኹም ጎንታት ናትና እናልዓሉ ናይ ባዕሎም ናይ ውሽጦም ከይዕረዩ ንናትና ኣምሲሎም ክገብሩ ዝፅዕሩ ክንቅበሎም የብልናን፣ ቦታ ክንህቦም የብልናን። ኤግዛክት። ኩሉ እንታይ ድዩ ይመስለካ? ኩሉ ዋሕድ ነናቱ ሽግር በባዕሉ እዩ ዝፈልጦ። ገገዙ ኣነ ገዛኻ እንታይ ሽግር ኣላ ንስኻ ኢኻ ትፈልጣ። ኣነ ገዛይ እንታይ ሽግር ኣላትኒ ኣነ እየ ዝፈልጣ። ስለዚ ኣነ ሓግዘኒ እንተኢለካ ኢኻ ትሕግዘኒ እምበር ሓግዘኒ እንተዘይለካ ስቕ ኢልካ መፂኻ ክሕግዘኪ ኣለኒ ኢልካ ኣይትግድደንን ኢኻ። ሕጂ ከዓ ከምኡ እዩ። ንሕና ልክዕ ሓደ ቋንቋ ክህልወና ክእል እዩ፣ ሓደ ሃይማኖት ክህልወና ክእል እዩ፣ ግን ነናይ ባዕልና ሽግር ኣለና፣ ናይ ባዕልና ኢና ንፈትሖ። ድሓር ከዓ ወያነ ኢሎም ፀላእቲ ገይሮም ዘቐምጥዎም ብሕልፊ ብዙሓት ኣስላም ሓደ ሓደ ክትሰምዖም ከለኻ ንዓኣቶም ተቐቢሎም ነቶም ኤርትራውያን ኣስላም ሰሚዖም ስቕ ኢሎም ከም እንታይ እዩ ዝበሃል ከምዚ ፓፒጎያ ስቕ ኢልካ ከይሓሰብካሉ ትዛረቦ ዘረባ ተቐባሊ ኮንካ፣ እዚ ብጣዕሚ እዩ ዘሕዝነካ። ምክንያቱ ናይ ባዕሎም ሽግር ዘይፈትሑ እዞም ሰባት እዚኦም ንዓኣቶም ግን ንስኻትኩም እኮ ከምዚ የብልኩምን ከምዚ ይፍቀደኩምን ገለ እንዳበሉ ብስምዒቶም ይኣትዎም። እወ ወያነ ከምዚ እንድያ ወያነ እሞ ወያነ ከዓ ፅባሕ ንጎ መፅያ ተርእየኩም እያ ስራሓ ከዓ። ወላ ኤርትራውያን ይኹኑ ወላ ኣምሓሩ ይኹኑ ንዓና ፅቡቅ ሓሲቦም ነይቶም ዝገብርዎ ነገር ኣይኮነን ኣምሲሎም። ኣነ መሲሉና ንሕና እውን ምስኣቶም ንጓየ ነርና እኮ ኢና። ወላኪን ኣብ ትግራይ ብናይ ተጋሩ ክርስታን ዝተቃፀለ መስጊድ የለን ክሳብ ሕዚ። የለን፣ የለን። መስጊድ የድልየና ወይ የድልየና ናይ ኣክሱም ጉዳይ ንኩላህና ይሕመና፣ ግን ክንፈትሖ ንኽእል በዓልትና ኢና። ብኸመይ መንገዲ ንባዕልና ግደፍዎ። ያ ኤግዛክት። እና ስለዚ ንሶም ግን እንታይ እዮም ናይ ባዕላቶም ናይ ውሽጦም ችግር ኣለዎ። ደሓር ከዓ ክነግረካ ሎማዓንቲ ሓደ ዓለም ኣብ ትግራይ ተቃፀለን ኣብ ዓዲ ኣምሓራ ንሕና ለይተሰርሐ መስጊድ ይሰርሐልና ኢልና ኢና ክንሓትት። ንሶም ግን ዝተሰርሐ 30 ክንደይን መሳጊድ ኣብ ዓዲ ኣምሓራ ተቃፂሉ ፈሪሱ ኣብ ሞጣ ዝኩሉ ጭፈራ ዝኩሉ ገለ ተገይሩ ተገይሩ ይፈልጥ ኣብ ትግራይ ከምዚ ዓይነት። ኣብ ዘበን ኣብይ ርኢኻ ኣብ ዘበን ኢህኣድግ እዚ ኩሉ መሳጊድ ተሰሪሑ ዘየመስገኑ ኣብ ዘበን ኣብይ ምስ ፈረሰ ግን ርኢኻ ወላ ሓደ ኣፉ ዝኸፈተ የለን። እስኪ ሕራይ ኣብይ እንድሕር ደኣ መስጊድ ናይ ኣክሱም ከስርሕ ልደል እንተ ደኣ ኮይኑ ዘይተሰርሐ ካብ ከስርሕ ተሰሪሑ ዝነበረ ተቃፂሉ ዝኩሉ ነውሪ ክግበር ከሎ ንምንታይ ኢሉ ተዛሪቡ ዶ ክሳብ ሕዚ? ኣይተዛረቡን፣ ኣይተዛረቡን። ኖ ኖ። ነጋሺ ከፍርስ ኣይተዛረቡ። ካልእ ይትረፍ ክነግረካ ንዓይ ደዊሎም ካብ ስዑድያ ዝደወሉሉ ሰባት መጀመርታ ማለት እዩ ኣነ ወፅየ ምስ ተዛረብኩ እንታይ ኢሎም ንመስለካ? ንስኺ ምስ ወያነ ብዛዕባ ወያነ ትዛረቢ ዘለኺ ምስ ወያነ ረቢ ይሕሸረኪ ኢሉኒ። ድሕሪኡ እሞ ኣብይ ኣሕመድ ድዩ ንዓኻ ዝሓሸ ኮይኑ ተሰሚዑካ ኢለ። እወ ኣብይ ኣሕመድ ይሕሸና፣ ኣብይ ኣሕመድ መስጊድ ክሰርሕ እዩ ድማ ኤርትራዊ እዩ ዝገርመካ ኸዓ ንናይ ትግራይ ጉዳይ ሲ ንሱ ተሓላቃይ ኮይኑ ሲ ንዓይ ከምኡ ኢሉኒ። ድሓረ ኢለዮ ኣነ ረቢ ምስ መን እዩ ዝሓሽረኒ ኣይሓሽረኒ ንስኻ እንኳዕ ብኢድካ ኣይኮነ እቲ ጀና ብኢድካ ኣይኮነ ዋላ እቲ ጀሃነም ብኢድካ ኣይኮነ ኢለ ዓፅየዮ። ማዕሮ ከምዚኦም ተረዲእካ ማዕሮ ከምዚ ኣትዮም ሲ ኣብ ናይ ህይወት ወዲ ሰብ ክውስኑ ዝደልዩ ሰባት እዮም። ርኢናዮ ድማ ብተግባር ከዓ ርኢናዮ። እዚ ኩሉ ካልእ ኣብ ሃገሮም ብዙሕ ፀገማት እንዳሃለዉ ብዙሕ ዕላማ ተኣሲሮም እንዳሃለዉ ብዛዕባኦም ዘይተዛረቡ ንዓና ግን ይዋራዘዩልና። እሱ እዩ እቲ ሽግር፣ ይዋራዘዩልና። ወላሂ ኣነ ተጋጊ ክኸውን ይኽእል እየ። ሓደ ግዜ በቃ ናብዞም ኣምሓሩ ብዚ ናይ ጀማል በሽር ዝበሃል ዝተዛረቦ ዘረባ ክሳብ ኣብ ዝኾነ ቦታ ብዛዕባ ናቱ እናደጋገምኩ ዝፅሕፍ ኣነ። ወላ ኣብቶም ዳዕታት ንሕና ዳዕታት ሲ ንፈትወኩም ነርና ንሰምዐኩም ነርና፣ ግን ከም ንበዓል ጀማል በሽር ዝተዛረብዎ ዘረባ ኢና ግን ንክንጠራጠረኩም ኮይና ኣለና። ምክንያቱ ትግራይ ናይ ሕጊ ምኽባር እርምጃ ይወሰድ ኢልኩም ንመከላከያ ደጊፍና ኢልኩም ተኣስሙ ትበሉ ኣብ ትግራይ ዘሎ እስላማይ ሓሲብኩምሉ ናይ እስላማይ ተጣበቕቲ ኣብ ትግራይ ዘሎ እስላማይ ከይመውት የለን፣ ይውቃዕ የለን። ንክመውት ፈሪድኩምሉ? ከመይ ጌርካ በይናይ ዓይነት መመዘኒ? ላነሆ ተኽኢልካ ምስ ፅጉም ኩን፣ ተዘይኽኢልካ ከዓ ሱቕ ምረፅ። ሱቕ ዳ ጥዑም እንድዩ። ሱቕ ዳ ጥዑም እንድዩ። ሱቕ ኢልኩም ተባሂሎም እኮ ዝተነኽኡ ሰባት የለዎም። ሱቕ ኢሎም ዘይተዛረቡ ኣፎም እሳቶም ግን ክንፍቶ ኢና በሃልቲ እዮም። ከምዚ እና ስለዚ ብኣጠቃላይ ኣብ ስዑድያ ዘለና እንዲያም ትግራዋይ ኣስላማይ ኣብ ደሓን ዝኾነ ደረጃ ኣሎ ኢለ ኣነ ዝግምት ብናተይ ሓሳብ። ብጣዕሚ ፅቡቕ። ጣሩ መሲሎም ገለ መሲሎም ምናልባት ንዓኺ ይኹን ንኻሊእ ይኹን ዝፅሕፉን ለናድዱን ሕማቕ ዝዛረቡ ግን ኤርትራውያን እዮም። ምክንያቱም ኤርትራውያን እታ ኣብ ዓዶም ትግበር ናይ እስላማይን ናይ ክስታናይን ምዝርራይ ከምኣ ጌራ ክትዘራረብ እሞ ሰሳትና ከባልዑና ዝደልይዎ ስራሕ። ነቒሕናሎም ኢና። ብጣዕሚ እየ ዘመስግነካ ጀማል ሓፍ። ንስኻትኩም እውን ኣነ ተስፋ ዝገብር ነቲ መንእሰይ ኩሉ ግዜ ክንሓስብ ዘለና። ሎማዓንቲ ይሰምዕ ነይረ ሓደ ናይ ወዲ ሶርያ ብጣዕሚ ንፉዕ ኣናብልሲ ዝበሃል እንታይ ይብል ነይሩ መስለካ? እዚ ኡማ ብምሉእ እቲ ኡማሲ እቲ እስልምና ኣብ መስጊድ ጥራይ ገይርዎ። መስጊድ ኣይኮነን። እስልምና ማለት ኣብ ኩሉ ቦታ ዝኣቱ እዩ። ኣብ ጋና ኢሉካ ካብ ዓራትካ ጀሚሩ ካብ ገዛኻ ስጋብ መንግስቲ ዝኣቱ ጉዳይ እዩ። ኣብ መስጊድ ጥራይ ኣይኮነን። መስጊድ ጥራይ ኣይኮነን ኣገዳሲ። እቲ ቀንዲ እቲ ቀጢሉ እቲ ትኽክል ረቢ ዝፈትዎ ስራሕ ክሰርሕ ዳ እምበር መስጊድ መዓት ኣብ ዓለምና ሲ ክንደይ መስጊድ ኣሎ። እዚ ዘይበሃል መልክዐኛ መስጊዳት ሰብ እንድሕር ዘይብሉ ውሽጥና እንድሕር ዘይፀርዩ ትኽክል እንድሕር ኮይኑ ከም እስላማይ ዘይኮይኑ እንታይ ትርጉም ኣለዎ መስጊድ? እንታይ ትርጉም ኣለዎ? ሰብ ግን ብጣዕሚ ስጋብ ክንደይናይ ንእሽተይ ኣተሓሳስባ ምህላው ሲ መስጊድ ገዛ መስጊድ ኣብ ገዛኻ ክትሰግድ ትኽእል እንታይ ፀገም ኣለዎ እዩ? ቀንዲ ውሽጥኻ ይፅረ ልብኻ ይፅረ እምበር ረብል ዓለሚን ከማን እንታይ ኢሉና? የውመል ቅያማ ክትመፅእ ከሎ ኢነላህ እቲ መልክዕኹም ኣይርኢ ገለ ይርኢ እታ ልብኹም ኣብ ውሽጥኹም ዘላ እዩ ዝሪኣ ፅርየታ እዩ ዝብል። ቁሉብኩም ኣለቲ ፊ ሱዱር እታ ውሽጢ ልቢ ዘላ እምበር መስጊድ ረሱል ሰለላሁ ዐለይሂ ወሰለም እኮ መስጊድ ቅድሚ ምግባሩ 13 ዓመት ኣብ መካ ዳዕዋ ገይሩ ዓቂዳ ኣምሂሩ መስጊድ ዘይሃብኩምኒ ኢሉ መካ ነይሩ እንድዩ። ወላ ክሰግዱ እንከለዉ ከማነይ ጓሓፍ ይጉሕፍሉ፣ ይሃርምዎም፣ ይፀርፍዎም፣ የዋርድዎም እዮም ነይሮም። ንሕና ግን ኣብ ዓድና ኣስላማይ ሲ ትፈልጥ ኢኻ ግደፎሞ ናይቶም መንግስትታት ምስ ህዝቢ ግን ሓንቲ መዓልቲ ትግራዋይ ክርስትያን ነስላማይ ቀቲሉ ኣይፈልጥ፣ ኣስላማይ ንትግራዋይ ክርስትያን ቀቲሉ ኣይፈልጥ። ሓንቲ ሳምፕል ከምፁልና ኣይክእሉን እዮም፣ ኣይረኽቡን እዮም። ንሕና ብጥንቲ ሰሚዕና ኣይንፈልጥን፣ ሰሚዕና ኣይንፈልጥን። ሓደ ዓብና ገለ ኢሎም ኣስላም ገለ ኢሎም ተፀሪፎምና፣ ንሕና ከዓ ክስታን ገለ ኢልና ንፅረፎም ስልካ ግዜያዊ ተሓሒዝና ተሓሒዝና ንኸይድ፣ ብሓደ ንሓብር፣ ብሓደ ንበልዕ፣ ብሓደ ንፃወት፣ ብሓደ ጉርብትና ኣብ ሓዘን ኣብ ገለ እዚ ኢና ንፈልጥ ንሕና። ምንም ንፈልጦ ተኣምር የብልና። ኣብዚ መፂኻ ግን ብዙሕ ነገር እዩ እቲ ግዜ ተቀያይሩ እቲ ዝበሃል። ዝኾነ ኮይኑ ግን እንሻኣላህ ረቢ ከፀበቐና እዩ። ትግራይ ሃገር ክትከውን እያ ብኢዝኒላህ። ኩላ ከይተዘረገ ኣይፀርም። እሱ እዩ፣ እሱ እዩ። እንታይ ደኣ? እወ፣ ባዕዲ ስሪ 20። እወ፣ እሱ እዩ። ሸቅን ፈረጃን ጥቃ ልጥቃ እዩ። እሱ እዩ። እንታይ ደኣ ክመፅእ እዩ ፈረጅ ቀሪብ ብኢዝኒላህ። ክመፅእ ኮይኑ እንሻኣላህ። እወ። ትግራይ እውን ሃገር ክትከውን እያ ብሓይሊ ረቢ። ያ ረቢ እንሻኣላህ። እንሻኣላህ። ሕራይ ዝሓወይ። እሺ፣ የቐንየለይ። ዝሓለፈ ግዜ ብቐዳማይ ሕዚ ኣብዚ ናይ ደብረፅዮን ዝተዛረበ ዘረባ መልክዑ ቀይሮም ገለ ገይሮም ክኸፋፍሉ ብዙሕ መኪሮም ነይሮም። ግን ላ ኣይኮነን። መን እዩ ከምኡ ዝበለ? ኤርትራዊ እዩ። ኩላና ፈሊጥናዮ። ከምኡ ስለ ዝኾነ ንፋስ ክኣትየና የብሉይ። ፅቡቕ ኣለኻ። የብሉን። ኖ ኖ፣ ኣይንፈቅድን ኢና፣ ኣይንፈቅድን። ብሓይሊ ረቢ ስጋብ መጠረሽታ ብሓደ ክንቅፅል ኢና። እሺ ዝሓወይ፣ ሕራይ። የቐንየለይ። እሺ። ወዓለይኩም ሰላም። ወዓለይኩም ሰላም ወረሕመቱላሂ ወበረካቱ። ኣብዚ ኣሎ ክድውለልካ ሕፀር ሕፀር ኣቢልኩም። ድውለልካ ኣለኹ። ኦኬ። ባር ኣበባ 2 ደቂቃ መጠረሽታ ክበኪ። ካብ 2 ደቂቃ ግን ከይትሓልፊ። ኣበባ መጠረሽታ ክነእትወክሞ ንዓፂ ኢና ኣንዊሕና። ሃሎ ሃሎ። ሄሎ። ሰላም ዓለይኩም። ዓለይኩም ሰላም ኡስታዝ፣ ከመይ ዓልኪ? ከመይ ውዒልኪ? ሰሚዕኽኒ ዶ እንታይ ኢለ? 2 ደቂቃ ጥራይ እያ ትፍቀደኪ። በቃ 2 ደቂቃ እያ። ደኽሚና እኮ ኸዚ ጊቭ ኣፕ ኮን ኣይገበርና ኢና። ኦኬ፣ ተዓፅያ። እስከ ሰዓት ከይዱ ስለ ዘሎ። ኦኬ፣ ተቋሪፃ ኣላ ኣብያታ መስለኒ። እምበኣርከስ ጠጠው ክነብል ኢና ኣብዚ። ሰብ ረቢሽና ከይንኸውን ከ ኣብዚ ድምፂ። ኦኬ። ስለዚ وآخر دعوانا الحمد لله رب العالمين وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.